ሕጂ ማዕረይ እንኳዕ ደሓን መፀኺ። ቆልዓ እንዲ ሃሊና ኣነ ከዓ ሕጂ ሚት ገረ እየ ፀኒሐ። ሰላም ድዩ? ድምፀይ ይስማዕ ኣሎ ዶ? እስኪ ጸሓፍለይ። እቲ ጸሓፍ ኣሎ ዶ? ድምፀይ ይስማዕ ኣሎ ዶ? ሶሪ። እግዚኣብሔር ይመስገን። ከመይ ውዒልኩም? ሰላም ንዓኹም። እቶም ሓደሽቲ መፀልኩም ሰላም ዲኹም? ይቕረታ፣ ቆልዓ ድምፂ ገይርለይ ሚት ገረዮ። ደይቡ ገለኹም ሊንክ ሰደልኩም ኣለኹ። ሰላም ንዓኹም ኣብርሸይ። ሰላም ኤፊ፣ እንኳዕ ደሓን መጻኻ። ሰላም ንዓኻ ኩን። እንኳዕ ደሓን መጻኹም ገዛና ኩላትኩም። ተስፋ ሓፍተይ እንኳዕ ደሓን መጻኺ። ሰላም ንዓኺ ይኹን። ይቕረታ ዘይመለስኩልኪ። እንኳዕ ደሓን መጻኺ። ሰላም። ጥዕና ሃበለይ። ሰላም ድዩ? ክብሮም ሓወይ፣ እግዚኣብሔር መስገን። ከመይ ውዒልካ? ከመይ ኣለኹም? እግዚኣብሔር መስገን ጽቡቕ። ወገንካ? ይስማዕ ኣሎ? እወ ይስማዕ ኣሎ ክብሮመይ፣ ይስማዕ ኣሎ። ሰምዓኒ ኣለኻ? ኣይስማዕን? ነይ ይስማዕ ኣሎ፣ ጽቡቕ ኣሎ፣ ይስማዕ ኣሎ። ገረም ገረም። እወ፣ እቲ ድምፂ ቁሩብ ትሕት ኢሉ ነይሩ። ኤፌ፣ እንኳዕ ደሓን መጻኻ። ሰላም ንዓኻ ይኹን። ቴንክ ዩ። ከመይ ኣለኹም ኩልኹም? ደሓን ኣለኻ? ከመይ ኣለኻ? ኮይኑ ተጣፊና። ያ። ከባረኸ ዶችላንድ። ከባረኸ ንሕና ንራኸብ ኢና፣ ንራኸብ ቀና ነርና ለቀነትላ ኣይደየብ ኩሉ ዓለም እምበር። ኤፋ። ዋላ ኬፍ ትራኸቡ ትኾኑ። ቀረባ እንዲ ኣለኹም። ደቂ ዓዲ እንዲኹም። እወ፣ ደቂ ዓዲ ኢና ኸ ኣጋጣሚ። ኣይገርመካ? ኣብዚኣ ንሕና ኢና ዓብሊልናዮም ዘለና ከባሮ ሓወይ። ንበዝሕ መዓት ኢና። በዚሖም እንዲኹም። እንታ ኣለኹም ዶ? ኣይሰምዕን እያ ዘለኻ። ዋይ፣ ኩሉ በይና ንዛረብ ጸኒሕና። እንኳዕ ደሓን መጻኻ ኣብርሽ ሓወይ። ሰላም ንዓኻ። ከመይ ውዒልካ? ኣሜን። ስድራና ከመይ ውዒልኩም? ኣብ ላዕሊ ብታሕቲ ዘለኹም ከመይ ውዒልኩም? ሰላም ሰላም። ጥዕና ሃበለይ። ሰላም ሰላም። ኦ ወደያይ። ከመይ ኣለኹም? ኣታ ወደያይ ኣለኻ ዲኻ ዳ? ኣለና ኣለና። ትማሊ ክኣቲ ኢልካ ማይ ዓብዪ ኩሮብ ኣብኒ፣ ኩሮብ ኣብኒ። ምሲልካና በቃ። እንታይ ማ ገብር ኢልካኒ ኢኻ? ኩሮብ ኣቢና። ኣቢካ ምሽ? ኣቢና፣ እወ። ከመይ ኣለኹም? ከመ ጥዕና ኸ? ጥዓን ዲኹም ከ? ሰናይ ሰናይ። ብኣኹም ወገን? እግዚኣብሔር ይመስገን፣ ክብሪ ይስፋሕ ፈጣሪ። እንኳዕ ደሓን መጻኺ ሄዊ ሓፍተይ። ሰላም ንዓኺ ይኹን። ዕምበባ ገና ክንቀበላ ንሄዊ። ኬፋ። ከባሪ። ከመይ ቀኒኻ? ሰላም እዩ፣ እግዚኣብሔር ይመስገን። ከመይ ከ? ኣለና። ከመይ ኣለኻ? ያው ደሓን ኢና፣ ደሓን ኢና። ወቒዐልካ ነይረ እኮ ኣብ ዝሓለፈ። ብሓቂ? ኣይ፣ መዓስ ማለት እዩ? ብሓቂ። ዋ፣ ዋ፣ ዋ። እንድዒ ቅድሚ ሰሙን ድዩ ገለ ኸውን? ቢዚ ከለኹ ብቐዳማይ ዋላ ምስ ወዳእና። እንድዒ። እወ፣ ከምኢታት እዩ ዝኸውን። ይቅርታ እሞ፣ መቕጻዕቲ ኣለና ማለት እዩ። ጸገም የብሉን። ሶሪ ከባሪ። ኖ፣ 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 ኖ። እንታይ እዮም ዝብሉ እዞም ደቂ ሎሚ? ማሺ ማሺ ይብሉ። ኣይትርስዖምን ኢኻ መቸም። መቸም ደቂ ገዛኻ እዮም ነይሮም መስለኒ። ደቂ ገዛይ ነይሮም፣ ከምዚ ፈጺመ ዘይርስዖም ብጣዕሚ እዮም ጥዑያት ጠባዮም። እንታይ ነይራቶም ባህርያት፣ ብፍኒስተራ ኣትዉ። ብፍኒስተራ እንታይ ገይሩ ኣታ? ሕጂ ከምዚ ካንሸሎ ነይርዎ እንዲ እቲ ዝነበርናዮ ገዛ። ሕጂ ኣብቲ ካንሸሎ ብድሕሪት ገለ ይጸንሑ። ክኣትዉ ከለዉ ሕጂ ኣብ ክንዲ በቲ መእተዊ ዝኣትዉ፣ በዚ ይቐርበልና ኢሎም በቲ ፍኒስተራ ዘዘይሎም ይኣትዉ። ክወፁ ተኾይኖም እውን ብኡ ይኸዱ። ሽዑ ኣነ ይሓርቕ፣ ይቋየቖም ገለ። ክሓፅረሎም ድዩ መገዲ? እወ፣ በቃ ዋላ ብድኳን ነይሮምስ ፍኒስተራ እንድሕር ጋህ ኢሉ ጸኒሕዎም ዘዘይሎም ብኡ ይኣትዉ ኣቋሪጾም። እውን ሃካይ እንዲዮም። ሽዑ ኣነ ይዛረቦም ገለ፣ ኣታ ግደፈና እንዶ እንታይ ገለ ይብሉ። ነውሪ እዩ፣ ከምዚ ብፍኒስተራ ገለ ይትእተዉ፣ ይልመደካ እዩ። ሰብ ዝረኣየስ እንታይ ይብለና ገለ ገለ ይብሎም። ተካብድ መዓት ኢኻ ገለ ይብሉ። ያ። ዳሕራይ ከምኡ ክገብሩ ሓደ ነይሩ ቋንቋ ገለ ዝሕግዘና ዓብዪ ሰብኣይ። እንዳመፀ ኣብኡ ይዛረበና ገለ መለ ነይሩ። ሕጂ ከምዚ ኣለካ ሽልችው ዝብለካ ነገር፣ እቲ ሰብኣይ ሽልችው ኢልዎም፣ ዘረባ የብዝሕ እዩ ዓብዪ ምስ ምዃኑ። ሕጂ ንሱ እንድሕር ኣልዩስ ነንሕድሕድና ክንፃወት ገለመለ ኣይንኽእልን። ዳሕራይ ኣንውሕ ምስ ኣበለ ግዜ እንታይ ገሮም፣ በቲ ፍኒስተራ ዘዘይሎም ከይዶም ክኸዱ ርእይዎም። ካብኡ ንዑ ኢልዎም። እወ፣ ንዑ፣ እዛ ዓዲ እኮ ጀርመን ኢልዎም ሽዑ። ከምኡ ከይትገብሩ ኢልዎም። ኩሉ ካሜራ ኣለዎ፣ ፖሊስ ክመፁኹም እዮም፣ ክትቕፅዑ ኢኹም ገለ ኢልዎም። ሽታ ማይ ኮይኖም ብድሕሪኡ ገዲፎሞ፣ እታ ቅፅዓት መን ይቀበላ ኮይና። ምስቲ መሬት ኮይኑ እቲ ገዛ ሓፂርሎም ድዩ ጥራ? ሓፂር እንዲ እቲ ገዛ ኣብ ታሕቲ እዩ። ኦኬ፣ ከምኡ ኮይኑ። ሕጂ ብዝሕ ዝበልና ኢና ነርና፣ ሓያለ ኢና ነርና ኩላህና። ኣብኡ ተኣኪብና ሓበሻ ጥራይ ኢና ነርና ኣብቲ ገዛ፣ ልዕለን ትሕተን እንዲ፣ ግን ከምዚ ፕሪቫት እንዲ እቲ ገዛ። ልዕለን ትሕተን ኮይኑስ፣ ዳርጋ ናብ ክንደይ ኢና? ዳርጋ ሸሞንተ ዲና ገለ ኢና ነርና። ናይ ካምፕ ድዩ ነይሩ? ከም ናይ ካምፕ ነበረ ናይ ኮይኑ። እወ፣ ከምዚ ናይ ካምፕ ኮይኑስ ፕሪቫት እዮም ግን ኣቢሎምልና፣ ገዛ ተኻርዮምልና። ሓቅኻ ናይ ካምፕ ኩላህና ወረቐት ዘለና እንዲና፣ ግን ገና ሓደሽቲ ስለ ዝነበርና ሽዑ ተወዛዕቲ ኢኹም ነርኩም። በቃ 6 ወርሒ ገለ ኢና ንገብር። ከምኡ ዳ፣ እወ፣ ሓደሽቲ ኢኹም። እወ፣ ሓደሽቲ ኢና ነርና። ፈልጦ እዩ ኣቶ ብርሃለ ኣብዚ ዓዲ ስለ ዘሎ ፈልጦ እዩ ናይታ ዓዲ። ያ፣ ግን ቦታ ናብ ቦታ ይፍለ ይኸውን እዩ፣ ኮሙነ ንኮሙነ። ኤፋረም። ካብ ኮሙነ ንኮሙነ ይፍለ ይኸውን እዩ። ኣብሪሞ። ሓንዲኦም ሰላም ዲ፣ ከመይ ኣለኻ? ኣምላኽ መስገን ደሓን ኢና። ኣየኽፋእ። ናይ ካምፕስ ግደፍ ደኣ በሎ፣ ግደፍ በሎ። ናይ ካምፕ ኣብ ህይወተይ እንታይ ትሕዝነኒ መሲልካ ስጋብ ሕጂ ተጣዕሰኒ? ተጣዕሰካ? ወደያ ይወ ማለት፣ ኩልና ነበርቲ ኮንና እንዲና ኣብዛ ዓለም። ሓደ ኣጋጣሚ ክብላ እንዳበልኩስ ከፋልብ ካልእ ኣስጊሩኩም ማለት ትዝክሮ እንታይ ኣሎ ብዓዲ ወይ እንታይ ይረኣየካ ብዙሕ ኣሎ። ሕጂ እዚ ናይዚ ዓዲ ስለ ዘምፀ በዚ ናይዚ ዓዲ እየ ዛርብ ዘለኹ። ኣይምተና መንግስቲ ሰማይ የዋርሶ ሓደ እስላማይ ሓውና ነይሩ መዕገርገሪ። ሕጂ ኣዝዩ በቃ መስቀል ተረኢልካ ሸጣን እዩ በቃ ምሳኻ ባእሱ ኣለዎ። እወ፣ ሓበሻ ድዩ? ኣስላማይ እዎ፣ ሓበሻ እዩ። ሓበሻ ኣማኒ እስልምና። እወ፣ ሕጂ ኣዝዩ ወዲ ገዝኡ ነይርዎ። ንሕና ከዓ ሰለስተ ሰባት ኢና ነርና። ኣስላማይ ነርና። እቲ እስላማይ ከዓ ብጣዕሚ ጥዑም እዩ። ናይ ኣምና ኣረጋዊ በልዕ፣ ናይ ሚካኤል፣ ናይ ዝኾነ እንዳሃብካ እዩ ድበልዕ። ከምኡ የብሉን። ኣብቲ ሕጂ ፀበል ናይ ኣምና ኣረጋዊ ተኮይኑ ንዓይልካ ተዋፂኻ ገለ ከምዚያ ትፈልጣ እዛ ዓዲ። ሽዑ ካምፕ ኢና ነርና። ተዋፂና ተን ዘለዋና ገንዘብ ነተን በዓል ኢና ንገብረን። ሕጂ መስቀል ተሪኢልካስ በቃ ምሻለ ግድን ድበኣሰካ። ሕጂ እቲ ወዲ ገዝኡ ሕጂ የለን፣ ዓርክና የለን፣ ዓዲ እንግሊዝ ከይዱ ዓመት ምስኡ ተቐሚጦም ተኸራኸር ተባሂሉ ድሓር መወዳእታ መሪርዎ እቲ ወዲ ገዝኡ እቲ ሓበሻ ማለት እዩ። ገዛ ዓፅቅጥቅጥ ኣቢልዎ። መሪርዎ እዩ። ድሓር ባእ ተባኢሶም ገለ መለ ኢልና ነቲ እስላማይ ዝነበረ ንስኪ ተተሳመሙ ኢልና ነቲ ሓበሻ ናባና ኣምፂናዮም። ሕጂ እቲ እስላማይ እቲ ሓደ ጥዑም እዩ፣ ሓንቲ የብሉን። ከምዚ ብዛዕባ ሃይማኖት ኣይዛረበካ፣ እምነትካ እዩ። ዋላ ሓንቲ ይሰግድ ንሱ፣ ሳብተ ሓንሳብ ካትና ክንሰግድ ከምኣ ኢና ነርና። ሕጂ ቀይርናዮም ኣይተሰማምዑን ምስኡ ኸ ሓመድ ተሳትዩ። በቃ ብታይ ኢኻ ብኩርሲ ትበል ብገለይ ትበል በቃ ትቦና ኣብሊዕና በቃ። ሓደ መዓልቲ ምሳይ ተባኢሱ፣ ክወስደካ እንድሕር ድነስ ተዕገርግር ኢኻ ዝኾነ ነገር ከጋጥመካ ተኮይኑ። የዕገርጊሩ ኣብቲ ገዛ ከይዱ ኣብ ካልእ እንዳ ሓበሻ ከይዱ እንዳ ድኳን ነይርዎ ኣብኡ የዕገርጊሩ መወዳእታ ፖሊስ ዝቐተለቶ ናይ ጀርመን፣ 2000 ክንደይ ነይሩ ሕጂ እኳ ክዝክሮ ይክእልኒ ምናልባሽ ግን ኣንበሳ ጎበዝ ዝበልዋ ጀርመን ስለ ዝቐተለቶ ሕጂ ከይተዓረቕና ሞይቱ ክገርመካ። ዳርጋ ተዓረቅካ ሕሰቦ እንታይ ኮይኑ ሞይቱ? ዋ ፖሊስ ቀቲላ ተዕገርጊሩ ሰብ ሃሪሙ ካራ ገይሩ ገለ መለ ንዓ ካርማ ምስ ሓሰበ ካሳ ኩሉ ሓደ ጠጋ ኣቢላቶ። ታሪክ ታሪክ። ኣብ ላይቭ ወዲኦም ኣለዉ። ኣብሩሽ ሓወይ፣ እንኳዕ ደሓን መጻኹም። ኣቢ፣ ተኸፋሊ። ኩሉ ሓደ እዩ ማለት ራኪ፣ እንኳዕ ደሓን መጻኺ። ከምኡታት ኩነታት ስለ ዝነበረስ ዋላ ሓንቲ ትርጉም የብሉን። ዋላ ሓደገልካ ሓደገልካ ሲ ንዓኻ ንቕሳነት እዩ እምበር ካብ ልቢ ሓደገልካ እግረ መንገዲ እዩ። ደስ ኣይብለካን እዩ እምበር፣ ምክንያቱ ማለት ሓደ ሰብ ጥዑይ ተኮይኑ እኳ ከምኡ ትብል እምበር፣ እዚ ሲ ለካም እንኳዕ ለከመኒ ኢኻ ትብል ዘለካ እምበር እንታይ ይቐረ ክብለላ። ንዓይ ደኣ ሓንቲ ሽዑ ንዓይ እኳ ኣብኡ ከሎ ጥራይ ጽልኢ ከርእየካ እዩ ድብለኒ ነይሩ፣ ወይ ኣይረኣየንን ኣጋጣሚ ኮይዱ እምበር። እንተኸሪእኒ እንተኸሪእኒ ግን እቲ ተስሓተካ ንዓኻ እንኳ ሓረስታ እዩ። ሕጂ ሲ እቲ ሰላም እምበር፣ እቲ ሰላም ናይ እግዚኣብሔር ኣምላኽ እዩ። ሰላም ከይተባሃልና መይቱ ምሽክነ። ሰላም እብሎም ይብለኒ ነይሩ። ጸንሓን ከዓ ንጽባሒቱ ከዓ እ? ስትረስ ነይርዎ እዩ ማለት ሲ ክልክም ነይሩ ሰባት እምበር። ከመይ ድመስለካ? ከዕለኩም ሲ ኣርእስቲ ከይህልዋ ዝሓፍትና እምበሪ። ኣርእስቲ ከይህልዋ ብሓን ንኩስዕ ኢልና ኢና። ደሓን መራሰን እንተኾነ ይቕርብ ነታ ኣርእስቲ። እንታይ ይብል ነይረ ኣብ ካምፕ ሲ? ኤፍርቡ። መራሰን መበገሲ። ከምዚ ማለት ኣብ ዓድና ሲ ሽጋራ ብዙሕ ልሙድ ኣይኮነን። ምናልባት ተሃልዮምስ ከየጋነንኩ ሓሙሽተ ሰብ ገለ ክህልዉ ይኽእሉ እዩ። ኣይነበረን ልዕቢ ድሕረይ። ሕጂ ሽጋራስ ከም ነውሪ እዩ ዝፍለጥ ኣብ ኩሉ ዓዲ። ካብ ሙሉእ ዓዲ ድዩ እንደ ነበሩ? በቃ ካብ ሙሉእ ዓዲ። እቲ እውን እቶም ሓሙሽተ እውን ኣብ ኤርትራ ከይዱ ነይሩ ሓደ ሲ ኣብኡ በፂሑ ሳዋ ገለ መለ በፂሑ ምስ መፀስ እታ ሽጋራ ሒዝዋ መፂኡ ማዕቢሉ ማለት እዩ። ማዕቢሉ። ሕጂ ነቶም ኣዕሩኽቱ ኣነ ሓቂ እንታይ ሽሙ እየ ከምዚ ከብል ኢለ የብልን። ሕጂ ካብኣ ሒዝዋ መፂኡ፣ ዋላ ኣብዚ ኣሎ ሕጂ ተዓርከይ ንባዕሉ፣ እቲ ሽጋራ ዝስሕብ ማለት እዩ። ነዞም ኣዕሩኽቱ ሓሙሽተ ኣዕሩኽቱ ኣብዛ ናይ ሽጋራ እትዎም ኣብቲ ዓድና ማለት እዩ። እምበር እቲ ግሩፕ። እዩ። ወቶም ኣዕሩኽቱስ ሓሙሽተ ሰባትስ ንሱ ብሰንኩ ዋላ ወተሃደራት ገለ ነይሮም እንድዮም፣ ግን ከም ነውሪ እዩ። መውስቦ ትኽልከል ኢኻ፣ ብዙሕ ነገር ኢኻ ትኽልከል ከም ትፈልጥዎ ኩሉ ዓዲ ስለ ዘሎ። ሕጂ እንታይ ይብል ነይረ ኣነ ኣብዚ ዓዲ ምስ መጻኹ፣ ኣንታ ኣምላኽ ኣቦይ ይብል ነረ። ንቕድም ሓደ ሶማላዊ ሽጋራ ዝስሕብ በጺሕናስ ተሰኺሩ ይመጽእ ኣብ ካምፕ ከለና። ተሰኺሩ ይመጽእ፣ ሽጋራ የትክኽ፣ ተዛሪብካዮ ይሰምዕ፣ ዓቢ ሰብኣይ። ዳሕራይ እንታይ ይብል ነረ ምስቶም ደቂ ገዛይ፣ ኣንታ ኣምላኽ ኣቦይ ሽጋራ ስሕብ ከይበጽሓኒ ጸሎት ግበሩለይ ገለ እንዳበልኩ ኩሉ ግዜ። ሕጂ እቲ ሓደ እንታይ ይብለኒ ነይሩ፣ ዓዱ በዚ ደረ ማርያም ዝበሃል እዩ ነይሩ ዓዱ። ከባሪ ይብለኒ፣ ክትርኢ ኢኻ ሽጋራ ስሕብ ክበጽሓካ እዩ ወዲ ገዛኻ ይብለኒ ቀጻሊ። ኣታ ግደፈና እንዶ ገለ ይብሎ። ዳሕራይ ትራንስፈር ተባሂልና። በዚ ሃምቦርግ እየ ነረ፣ ትፈልጦ ኢኻ ኣብርሃም። ዳሕራይ እቲ ናይ ትራንስፈር ወረቐት ሒዝናስ ኣብቲ እንዳ ባቡር ጣብያ ከድና። ኣብኡ ምስ ከድና እቶም ሓበሻ፣ ኣብቲ ናይ ባቡር ጣብያ ጠጠው ምስ በልናስ እቶም ሓበሻ ኣብኡ ተራኺብና። ናበይ ዓዲ ደኣ በጺሕካ ገለ መለ ተተባሃልናስ፣ ኣነ ናብዚ ዓዲ እዚ፣ ኣነ ናብዚ ዓዲ እዚ ተባሂልና። ዳሕራይስ ሽጋራ ዝስሕብ ቆልዓ በጺሕኒ ንዓይ። ሓደ ኤርትራዊ ሽጋራ ዝስሕብ ወዲ እምባደርሆ። እንታይ ይብለኒ እቲ ወዲ ገዛይ? ከባሪ ኢልኒ። ርእይዎ ሽጋራ ክስሕብ። እዚ ቆልዓ ትሪኦ ኣለኻ? እወ፣ ሽጋራ ስሕብ እዩ፣ ንሱ ምሳኻ ክበጽሓካ እዩ። እንታይ ትብል ኣለኻ? ኺድ ኢለ ሽዑ፣ ናበይ ዓዲ ዲኻ ኢለዮ። ከምዚ ኢለ ናብ ከምዚ ዓዲ በጺሕኒ። እወ፣ እወ። ኦኬ፣ ተባሂልና። ሽዱሽተ ሰብ ዲና ገለ ኸይድና። ብድሕሪኡ ተቐቢላ እዛ ሾሻል ሒዛሃና ትኸይድ። ኣብቲ ገዛ ንወሃበሉ ቦታ ምስ በጻሕና፣ ኤርትራውያን ኣብኡ ጸኒሖምና። ኣብዚ ኢኹም ትኾኑ፣ መደቀሲኹም፣ ክልተ ሰብ ኣብ ሓንቲ ገዛ፣ ዓዓራትኩም ትብለና። ሕጂ ሽም ሽዑ ክብሮም ሰሚር ኢላ ኣይትጽውዕን፣ ኣብ ሓንቲ ክላስ። እቲ ሽጋራ ዝስሕብ ቆልዓ። ብድሕሪኡ እንታይ እየ ክብለካ፣ እዛ ገዛ ለይቲ ለይትስ እንዳ ጠሓኒት ተቐይራ። ቆጥ፣ ቆጥ፣ ቆጥ ይብል። እዚ ብገለ ስሒቦም ዝመልእዎ ኣሎ፣ ዝምላእ ወረቐት እዩ ዝገዝእ፣ እቲ ሳዕሪ ዝመስል ኣሎ ይመልኦ። ንሱ ክመልእ ከሎ ቆጥ፣ ቆጥ ይብል። ኣነ ሽዑ ስርሐ ኢለ ተታሒዘ እቲ ቆልዓ ብጣዕሚ እዩ ለባም። ሓንቲ ጌጋ ዘላቶ እታ ሽጋራ እያ። ለይትን ቀትርን ለይትን ቀትርን ግደፍ ቅጫኻ ዘይትበልዕ ገለመለ እንዳበልኩ ኣግዲፈዮ። ሽጋራ ገዲፉ። ሕጂ ከምዚ ትብሎ ዘለኻ ብሃይማኖት ብገለ ዋላ ሓንቲ እንታይ ሽሙ ኣይነበሮን። ካልኦት እውን ነይሮም፣ ትግረ ገለ ነይሮም። ኣብ ዛዕባ ሃይማኖት ዝኾነ እንታይ ሽሙ ሕማቕ ዘይነበሮም እዮም ዝበዝሑ። ግን ከም ዝበልካዮ ሓደ ሓደ ኣለዉ፣ ብሽም ሃይማኖት ጥራይ ዘይኮነስ ርኹሳት ሰባት ኣለዉ፣ ብጣዕሚ ርኹሳት። ንኸምዚኦም ከዓ በቃ እንድሕር ዝርብሹኻ ኮይኖም ፍኒስትራ ከፊትካ ኢኻ ሸለው ተብሎ ተእቲካ። እወ ጽቡቕ ኣለኻ እንዲኻ። ሕጂ እንታይ ድዩ፣ ንዓኻ ደስ ኣይብለካን እዩ እምበር፣ እወ ሕጂ ዝሕሰቦ ሞይቱ በቃ ሰላም ከይተባሃልና በቃ ኣነ እኮ ይብለ ነይረ፣ ስለ ዝብለን ነበረ፣ እታ መስቀለይ ስለ ዝሪኣ ነበረ ሸጣን እዩ ዝረኣየ ነይሩ። ኣርክላ ምስ መተ ግን ደንግጸካ። እንታይ መስለካ ወደያይ፣ እዞም ክብረት ዘይህቡኻ ሰባት ክተኽብሮም ግዜኻ ጥራይ ኢኻ ተጥፍእ እምበር ኣኽቢርካዮም እንድሕር ዘይፈልጥዎ ኮይኖም ጉዳይካ ክኸውን የብሉ። ክትብድሎም ገለ ካብ ሞት በቃ ዕገርጊሮ ዕገርጊሮ ቀቲሎሞ በቃ። ምንም ዓይነት ሓገርገር ውዒሉ ንጽባሒቱ እዩ ሞይቱ። እንድሕር ዘዕገርግር ኮይኑ እኮ ኣይስሕቶን። ንሃምቡርግ ክኸይድ ኮይ ተቐቲሉ ካ ገርማ። እወ ሃምቡርግ ኣማሲኡ ብበረድ እውን ክመውት ይነብር ምስ ሰኸረ ኣብቲ ዛሕሊ ወዲቕዎ ጣዕ ኢሉ። ዓርከይ ናይ እንታይ ድሕጒስኒ እታ ፖሊሲ ኣብቲ ትሬንሲ ከይሰሓተቶ ግንባሩ ምህራሙ እኮ እዩ ገሪምኒ ዝኩሉ ህዝቢ ከሎ። ወለካ ወይ ዕገርጊሮ እንታይ ደኣ እሞ ክግበር ኢልካ ሓደ ነይሩ ቆልዓ ከዓ። ኣቢ ኣቢ ተዕገርግር ኣላ ደሓን ዶ ውዒልኩም ከልና። ደይባ ድያ? ምስ ሰብኣያ እምበኣር ደይባ። ኣመይ ደኣስ እየ። ከመይ ውዒልኩሞ? እታ ሰበይተይ ገለ ይረኣኹማ? ብዙሕ ገይረ። ኣንጊሃ መፂኣ ከማን እዛ ብርኽቲ ዘርኢ ኣንጊሃ መፂኣ። ከመይ ውዒልኩም? እግዚኣብሔር ይመስገን ደሓን ዶ ውዒልኩም? እግዚኣብሔር ይመስገን ደሓን ዲኹም? ለማዓንቲ ሲ ሓንቲ ሕፅር ዝበለት ኣርእስቲ ሒዝና መፂና። ብዙሕ እኳ ኣፍልጦ መልእኽቲ የብለይን ዋላ መጀመርያ መልእኽቲ እኒአኒ። መልእኽቲ ሒዘ መፅየ ኣለኹ። መልእኽቲ ተላኢኸ መፅየ። ሓራሽ መልእኽቲ ክጥዓም። ራኪ ረሪኻትኒ ትሕቲ እኒኣ ራኪ ምስ ራኪ ኣጋጣሚ ተደዋዊልና ፀኒሕና ብካሊእ ስራሕና ሲ ኣብ ሕክምና ስለ ዘለኹ እየ ቆልዓ ተፀልይዋ ከይዶም ይቅርታ ሎማዓንቲ። ምሕረት የውርደሉ ንብል ንሕና ምሕረት የውርደሉ። ኣሚለትኪ ዘቢበይ ዘይመፃኹ እንድሕር ዘይሰሪሕለይ እንድሕር ዘይሰሪሕለይ ኣሚልኪ ተናገር ኢላትና ኣጋጣሚ ሳይናሃለይ ትስከይዳ ናብ ሕክምና ከምኡ በለለይ ስለ ኣለኹ ክብረተይ። እወ ሰብኣይን ሰበይትን ደም ደይቦም መሊኦማ ከይትድይቢ። ራእሲ ሙሉእ ምሕረት ግበረሉ ነቲ ቆልዓ። እግዚኣብሔር ኣምላኽ ሙሉእ ምሕረት ግበረሉ ኢና ንብል። ምሕረት ይግበረሉ እስኪ ረኺብክያ። ኮይና ፅሒፈ ኮይና ፅሒፈ። ሰላም ንዓኹም። ሰላም ከማን እንኳዕ ደሓን መጻኻ። ደሓን ዲኹም? እንኳዕ ደሓን ጸናሕኩም። ከመይ ኣቶ ከባሪ ኤፋር ኩልኹም ዋና ገዛ? ከመይ ኣለኻ ጀብጀብ? ሰላም እዩ፣ ሰላም እዩ። ሰላም ኢና፣ እግዚኣብሔር ይመስገን። ኣብሪሽ እንታይ ዳልካ ክትብል ጸኒሕካ? ሰብኣይን ሰበይትን ብሓንሳብ ደይቦም ሲ ናተይ እታ ቦታ ሲኢና እታ ሰበይተይ ኢለ። ኮርድያ ነፀገም የለን። ሰብኣይን ሰበይትን ኣለዉ ድዮም ኣብዚ? ኣለዉ። መነ መን ይበሃል ወደይ? መነ መን ደኣ ኮይኖም ዘይፈለጥናዮም ደቂ ገዛ እንዳበልና። ገርመካ እኮ እዩ። ንስኻ ኸ ሰበይቲ ኣላትካ ድያ? እወ። እንታይ ደኣ ዘየላለኻና ደኣ? ዳይራ ኣብ ታሕቲ ትፅሕፍ ደላ። ወግዓዊ ድዩ? ወግዓዊ ድዩ? ኣነ ምሽ ኣለካ? ከምዚ ናተይ ናይ ኣብን እንተኾይኑ ስቕ ኢልካ እዚ ናይ ጎደና። ናይ ጎደና ድዩ? እንተኾንካ ሓጊኻ ኣይከድን። ዝኹሉ ኢዱ ዶ ሂበዮ? ክትሳለም ሓጊኻሲ። ኣንታ ሰብካ ከይምንጥለካ እማ ኣቦ ከላ። ዋ ፊት ንፊት እኮ ኣይፅቡቅ። ከምኡ ድዩ? መንፈሳዊ ናትና መንፈሳዊ ምሽ ኣለኪ። ዕልካ ጆክ ገለመለ ዕላል ምስ ኣሕዋት ገለ ትገብሮ እዩ። ሕጂ ዋ፣ ከምዚ ዳስ ዝተኽለልና እዩ ዝመስል። ተሓጒሰ እኳ እየ ፀኒሐ። ሕራይ እንተ ኢለ ኣቢ ደኣ እሞ ኣብርሽ እኳ ዳስ ተኺሉ ዘመርዐወና እዩ ዝመስል ዘሎ እሞ ኣብ መን ይረኽቦ ድዩ? መን ይረኽቦ? ፀገም የብሉን። ንዓኹም ዘይኮነ ይኹን። ትስሕቀኩም ኣላ፣ እምበይቱ ትስሕቀኩም ኣላ። እንዳ ከፋሊ ተዋረድኩም፣ ተዋረድኩም። ዋ፣ እንታይ ዘዋርድ ኣለና? እዋ፣ ትስሕቀኩም ኣላ፣ ኣነ ይኹንኩን። መን እያ ትስሕቅ? ማይ? ተስፋ። ኣክሱም። ተስፋ ዞማይ እያ መስለኒ እኮ፣ ዞማይ። ኣንታ ማህያ፣ ማህያ ተስፋ እኮ። ንሳ እኮ። ወለይ፣ እሳ ድያ እታ ኣካውንት ቀያይርኩም እንዳመጻኹም ብሽግር ዝኸውን ዘሎ? ናታ ድዩ ተስፋ ዝብል ከ? ኣክሶ ብተስፋ እንዲያ ዝፈልጣ ክላ ማሂ ኢሎም ብቀዳማይ ስማት በታ ምኻ ከዓ ሒዘያ እምበር። እንታይ እዩ ዘሎ ዘለኪ ኣርእስቲ ሎማዓንቲ? ክብሮም ሓወይ፣ ናይ ሎማዓንቲ ብዙሕ እኳ ክስታይ ከባድ ኣይኮነትን፣ ቀላል እያ። ኣብ መርዓታት ክተርፍ ዘለዎ ክተርፍ ከዘይብሉ፣ ከም ንኣብነት ደሓን ባዕለይ ዋላ ክጅምረልኩም ጓል ገዛ ካብ ኮንኩ፣ ከምዚ ምሻለካ ረኣዩለይ፣ ረኣዩለይ ኣብ ባህልና ብፍላይ ኣብዚ ሕጂ ሰዓት ዘሎስ ዘለዎ ዘይብሉ ነጊፉ ተለቂሒሉ ተመርቂሒሉ መርዓታት ትገብር፣ ዋላ ምሽላም መን ይጸልእ ደቁ ክሽልም ገለመለ ምሻለካ ገፋሕፋሕ የብሎ እሞ ንጽባሕቲ ድራር እለት ዘይብሉ ትብል ሓንቲ ካብ ኣደይ ወላዲት ዝሰማዕክዋ ነይራ ማለት እዩ። ኣብ ዓድና ሲ ከምዚ ገሮም ኢላ ስሒቓትና። ኣቦ ጓል መርዓ ኮይኑስ ጓሉ ዕሰል እየ እንዳበለት ከላሲ ብጣዕሚ ድኻታት እዮም ነሮም። ዘለዎ ዘይብሉ ኩሉ ነጊፉ የመርዕዋ እሞ ብድሕሩ ዕሰል እየ እንዳበለት ከላ እታ ጓሉ ዕሰል እየ ማየ፣ ዕሰል እየ ማየ፣ እታ ዓይኒ ማየ፣ ዕሰል እየ ማየ ኢሉ በዓል ክላር ይሃርም። ንሱ ከዓኒ ኣብቲ ጎኒ ኮይነን መብልዒ ቁርሲ ሒዘን እንዳሰምዖስ ኣነስ እባ ንፅባሕ ንስደተይ እንዳበለ ኢላ ምስላ ነጊራትና። ስለማዓንቲ ሃንደበት እያ እታ ክልታይ መፂኣትለይስ ብጣዕሚ ከመይ ትርእይዎ ንስኻትኩም ከ? ብዓቕምኻ ጌርካ ዶ ምሕላፍ? እቲ መርዓታሲ ገፊሑ ሎምስ ብፍላይስ ብጣዕሚ ገፊሑ ገለመለ ጓል መንገዲ በዚሑስ ከመይ ንስኹም ከ ኣየናይ ክተርፍ ኣለዎ ኣየናይ ከ ክተርፍ የብሉን ትብሉ ኣለኩም? እዋ፣ እዚ ደኣ ስምዒ እስኪ፣ መርዓ ደኣ እሞ እንታይ ሂብካ ዶ ይርከብ እዩ? ሃገርገር ዝበለ ዳስ ጽርግያ ዓጺኻ፣ መካይን ዓጺኻ ክተብሎ ኣለካ እምበር፣ ኣብ ዓዲ እንድሕር ኮይኑ ድማ ከፍቲ ዘይሓልፋ ጎደናታት ዓጺኻ ክትገብር ኣለካ እምበር፣ እዚ ደኣ ስምዒ እስኪ፣ ንወዲ ሓወቦ እንድዩ። ብዝኾነ እቲ ሓሳብ ጽቡቕ እዩ ክብል ኢለ እየ ከምኡ ዝብል ዘለኹ። ብመሰረቱ እቲ ንወዲ ሓወቦ ኢልካ ዝግበር ኣብ ዘይብልካ መርዓ፣ ተስካር ገለ ዝግበር ውራያት፣ ከምኡ ብተደጋጋሚ እውን ማሕበር ገለ መለ መጸዋዕታ ዝክራት እንዳበልካ ዝግበር ወጻኢታት ክተርፍ ኣለዎ። ማለት ነቲ ደቅኻ ጾሞም ኣሕዲርካ ናብ ከባቢኻ ዘሎ ሕብረተሰብ፣ ዓሌተ ዘመድ ክተሐጉስ ኢልካ ተለቂሕኻ እንተ ኣሽሙ ትገብሮ ነገር፣ ጉድኣት እዩ ዝበዝሕ። ካብ ጥቕሙ ጉድኣቱ እዩ ዝበዝሕ። ካብኡ ኸዓ ምስቲ ንሪኦ ዘለና ግዜ ኸዓ ዘይተኣደነ ወጻኢታት ገይሮም ውራይ ይገብሩ። ካብኡ ድማ ሰለስተ ኣርባዕተ ሽማግለ ከይሓወሱ ድማ ፋሕ ይብል ንሪኦ ኣለና ዝበዝሕ ማለት እዩ። ሕጂ ክኹነን ዘለዎ እዩ፣ ክተርፍ ዘለዎ እዩ። ተተኻኢሉ ሰለስተ ሽማግለ ጌርካ፣ ናይ ክልቴኻ ቤተሰብ ቀረባ ዝኾኑ ንምስክር ጸዊዕኻ፣ ኣባት ነብሲ ጌርካ ሓዊስካ ምስ ትገብሮ እቲ መርዓ ማለት እዩ። እቲ ተስካር ድማኒ ብሓፈሻ እቲ ውራይ ኢለ ስለ ዘብሎ ዘለኹ እዩ። ተስካር ድማ በቶም ካህናት ናይቲ ቤተክርስትያን ዝፈቕዶ ሕጊ ተኸቲልካ እታ በጊዕ ጌርካ ክትክንብቶ እዩ ዝሓይሽ እምበር፣ ዋላ ኣብዚ እውን እኮ ይረአ እዩ። ኣብዚ ኣብ ስደት እውን ዋላ ብሌላ ድዩ ብዝተፈላለየ መልክዕ መርዓ ገይሮም ተጠርኒፎም ይጸንሑ ወይ ድማ ዝኾነ ርክባት ጸኒሕዎም እሞ ዳሕራይ ቆልዓ የምጽኡ፣ ጥምቀት ኣምሲሎም ዘይተኣደነ ወጻኢታት ዝገብሩ ኣለዉ። ሕጂ እዚታት ንባዕሉስ ክተርፍ ኣለዎ። እዞም ደረፍቲ ገለመለ ምምጻእ እኮ ተጀሚሩ እዩ ዳርጋ። ዲጀ ዶ ገለመለ ዝበሃል ወዮ መጺኡ ኣሎ። እሱ ንባዕሉ ሕጂ ብዙሕ ገንዘብ ኢኻ ተውጽእ። ንካሜራማን ኢልካ ንገለ ኢልካ መዓት ወፃኢታት። ግን ኣብ ዓዲ ግን ክንደይ ፅጉም ኣሎ። ኣብ ዝተፈላለየ ስደት እውን ክንደይ ፀገማት ዝበፅሖ ሰብ ኣሎ። በቲ ብደገ ክረአ ከሎ በቲ ናይ ስደት ማለት እዩ። ኣብ ዓዲ ምስ ትሕግዘሉ ይምረፅ። እቲ ናይ ዓዲ ግን ብፍላይ ኣብ ኤርትራ ዝግበር እኳ ብዙሕ ኣይወፅእን እዩ። ግን ተመሳሳሊ ስለ ዝኾነ ኣብ ትግራይ ዝግበር ዘሎ ግን ብጣዕሚ ዘሰንብደካ እዩ። በቃ ብጣዕሚ ብጣዕሚ ገዝምታት ብሚልዮናት እዩ ዝፅዋዕ። ዳሳት ሓደ ሓደ ግዜ ትሪኦስ ከመይ እኒሀለ ኢኻ ትብል። ናይ መንግስቲ ውራይ እውን ከምኡ ይግበርን ኣብ ገለገሊኡ። ኣበይ እዩ? ኣብ ዓዲግራት ድዩ በይ እዩ ተገይሩ ነይሩ ዓሚ? ፅርግያ ዓፅዮሞ ካብ ጫፍ ናብ ጫፍሲ ፅርግያ ተዓፅዩ በቃ ብዳስ። ሕጂ እዚታት ክተርፍ ክኽእል ኣለዎ በሃላይ እየ። ኣብ ዝሓለፈ እውን ኣልዒልናዮ ነርና ኢና መስለኒ፣ ዳርጋ ቅድሚ 7 8 ወርሒ ገለ ኸውን እዩ። ፅቡቕ ኣርእስቲ እዩ። ብዝኾነ ዘቱ ኢሉ ስቕ ኢለ ትንክፍ ትንክፍ ኣቢለዮ። ብዕምቀት ከዓ እዞም ብሉፃት ኣሕዋተይ ክትንትንዎ እዮም እሞ የቐንየለይ። የቐንየልና ክብሮም ሓወይ፣ ብጣዕሚ ደስ ዘብል ኣገላልፃ። ያ ንሱ እዩ ከም ዝበልካዮ። ክሳብ ሓደ ግዜ ከማን ኣነ ከማን ርእየ ንርስ ከምዚ እንዳ ኤርፖርት ተዓፂኑ ነሩ ተዘይተጋግየ ኣብ ኣዲስ ኣበባ ከማን ጌጋ ክልኣለይ እምበር ሓቀይ ዶ ሰሚዕኹማ ነርኩም ዲኹም ኣብ ቅሩብ ግዜ? እወ ልክዕ ኣለኺ። ብጣዕሚ ሰንቢደ። እወ። ሕጂ ከዓሲ ኣብ ኣየር ዲብ ገለ ገይሮም ኣብ ኣየር እዩ። ዕልዎ እንዳ ኣየር ተዓፂ ገለ ሰሚዕና ሰንቢድና። ዋላ እዛ ተዋሳኢት ዘሕለፈቶስ ናይ ቀረባ ግዜ እዛ ተዋሳኢት ኣብ ኣዲስ ኣበባ ዝገበረቶ መርዓሲ ሚልዮናት ገንዘብ ኣውፅያ ሃገራት። ግን ኣብ ዓዲ ግን ክንደይ ድኻ ኣሎ። በጣም ክንደይ ድኻ ኣሎ ዓዲ። ኣብ ኣዲስ ኣበባ መፂኦም ክንደይ ለመንቲ ኣለዉ ኣብ ኣዲስ ኣበባ ኣብ ጎረባብታ። ግን ንረኣይለይ ኢልካ ዝግበር ነገር፣ ንካሜራ ኢልካ ዝግበር ነገር ብጣዕሚ የሰንብደካ እዩ። ብጣዕሚ። እንድዒ ዋላ ንድውል ኢና ቤተሰብ መርዓ ይገብሩ ትስንብድ ኢኻ። ዕድመ ናብዚ ይልእኹልና ዘይነርክበሉ መርዓስ ይዕድሙና። ተኣምራት እዩ። እዎ ያ ዋላ ኣነ ከማን እዚኣ ሰሚዐ ኣለኹ። ዋላ ንዓይ እውን መፂኡ ይፈልጥ እዩ ሰንቢደ። ዋላ ኣነስ ዋ ኣብ ኤርትራ ዘሎ እንታይ ኢልካ እዩ ወለዶ ንወለዶ ክስቶ ንክስቶ ወለዶስ ከምዚ ከዓ ዓዲምክዋ ኣበይ ኮይነ ክኸይድ ኣነ ዳ ወሪድኒ። ዕድመ ክትሰድ እኮ እዩ፣ ካልእ እኮ ኣይኮነን። ኣቤት ይገርመካ እዩ። ብዝኾነ ፅቡቕ እዩ። እቲ ክተርፍ ዘለዎስ ሓቂ ዘረባ ነብስኻ ገዲፍካ ፅባሕሲ እንታይ ሒዝካላ ዘይትፈልጥ፣ ብፍላይ ቆልዑ ሒዝካሲ ኣብ ኣፍሪቃ ማለት እዚ ኣብ ዓዲ ዝግበር ማለት እዩ። ዘለካ ዘይብልካ ነጊፍካ ይሕሊፍካስ ንፅባሒቱ ወላ ሓንቲ ነገር ዘይብልካ ዝሓዝካላ ዘይብልካ እሞ ቆልዑ ሒዛስ ብጣዕሚ ይኸቢድ ሓቂ ዘረባ። ኣነ ዋላ ኣብ ኤርትራ ከለኹስ ከምኡ ይርኢ ነረ። ኣብዚ ገለገለ ሰባት ከዓ ለባማት ከዓ ማለት እዩ እንተኽኢሉ ዋላ ማይ ሓፂቦም ዝህቡ ቦታት ከዓ ነይሮም። ማይ ሓፂቦም ማለት እዩ ይህብዎም። ንሕና ዓቕሚ የብልናን ትወስዳ እንድሕር ኮንካ እንዳ ጓል ማለት እዩ ሸሊንካ ውሰዳ፣ ተሃሊካ ሸሊንካ ሰዳ፣ ተዘይሃሊካ ከዓኒ ኣብ ዝመፅእ ዘሎ ናትካ እንድያ ትሽልማ ኢሎም። ኣነ ከምዚ ይሰምዕ ነረ ኣብ ዝቕርብ ግዜ ማለት እዩ። ሕጂ ከዓ ከቢድ እዩ ሓቂ ዘረባ። ኤፋ ሓወይ፣ ኣብርሽ፣ ከፋሊ ኣለኹም? ኣቢየ ናባኹም። ንኣቢ እስኪ ሃብዋ፣ ኣብ ላዕሊ ክትዛረብ ሰሚዐ ኣይፈልጥን እንዴ። እስከ ኣቢየ ንዓኻ እስከ መደበር ሂቦም ኣለዉ። ፈርስት ሌዲስ እንዲኻ፣ ፈርስት ሌዲ እንዲ። እቲ ቀንዲ እቲ መርዓታት ከዓ ብሰንኪ ዋልድ ብሰንኪ ንስቲ እንድዩ ዝገፍሕን ዝሓፅርን። ዝሓፅር መርዓ እኳ የለን ብሰንኪ ሰበይቲ ዝገፍሕ እምበር። ይኸው ኣከባሪ። ክወርድ እየ ፍቐዱለይ እሞ ፀኒሐ ግን ክምለስ እየ። ንእሽተይ ስራሕ ኣለሃኒ። እሺ ክብሮም ሓወይ። እሺ ሕራይ። ደሓን ተንትንዎ እቶም ኣሕዋትና ምስ በልካ እኮ ከም ትሃድም ፈሊጥናካ እንዲና ኺድ። ኖ ኖ ኖ፣ ስራሕ ስለ ዘለሃኒ እምበር ናብ ፅርግያ ስለ ዝወፅእ እየ ድምፂ ክርብሸኩም እዩ ሓሓሊፉ እምበር ዋላ ሓደ ፀገም የብሉ። ኦኬ ኦኬ። ማዕለሽ ማዕለሽ ማዕለሽ። ችግር የብሉን ክብሮም ሓወይ። የቐንየልና ክብሮም ሓወይ። ሓድሽ እዛ ፍቕሪ እዩ ጥዕምቲ ዘላ። እንኳን ደሓን መጻኹም። ሓደሽቲ ትመፁ ዘለኹም ከዓ። ናተይ ናተይ። ዋይ ክብረት ይሃበልና። ያላ ያላ ያላ። በታ ሓንቲ በታ ኦሪጂናለይ። ኣብ እንዲያሞ። ቀሊመካ ኣብርሸይ። ስራሕ። ቀሊመካ። ንዓኹም መጀመርያ ሓሳብ ንዓኹም ብድሕሪኹም። ባ ክትዛረብ ኣለክ ክንደይ መዓልቲ ኣብ ላዕቲ ኮፍ ነብለክ ከይኣኽለክ ሕጂ ደይብክ ከለካ ቀዲምና ክንዛረብ ሲ ማምኑዕ ማምኑዕ ይብሉ ማምኑዕ ማምኑዕ ብቋንቋ ዓድኹም። ኣይኮነን። ኣብርሽ ንስኻ ኣለኻ፣ ኤፋ ብድሕሪኹም ኣነ ኣለኹ። ቅድሚያ ንዓኹም። ሞ ኣብርሽ በልቶ። ደሓን ንኤፋ መሓላልፈ ኣለኹ። ጸባ ሰትይ እንደሆን ኤፋ ናበይ ተርክበና ኢልካ? ደኣ ከባር ክዛረብ ኢኻ ገርመካ ሚት ክኸፍት እየ ሕጂ። ከኽፍቶ ኢለ እንደ ከምኣ ዝገብር ዘለኹ። ኤፋ። ኤፋ ሓወይ ኣለኻ ዶ? ኤፋር እዚ ኣብዚ ብዙሕ ክንዛረብ ከለና ንሕና ሓደ ሓደ ግዜ እሱ ዝጥምቶም ኣንግላት ብጣዕሚ እዮም ዝምስጡኒ። እወ ወላ ኣብታ ናይ ትማሊ ነበረት ዘተኸ ብጣዕሚ። ብጣዕሚ ሓያል። ንዓ ንሱ ዶ ዘይከውን ዶ ኢንጂነር ኮይኑ ንዓ ይሕለፍ። ኢንጂነር ኢንጂነር በልዎ ድሕሪ ሕጂ ኸ ኤፋር ገዲፍና ኢንጂነር። ኣርሒቑ ኣሎ መስለኒ። ደሓን እሞ ግዜ ከይንቐትል። ከፋሊ ኣታ ወሳብ ኣቲና ውይ። ኦኬ፣ ተዛረብ ኤፋ ሓወይ መፂኣ። ናይ ኣይበፂኹም ኣስምዓኩም ኣብ ናይ ከባሪ ፀኒሐ ተዛረቡ። ብዛዕባ መርዓ ክበሃል ፀኒሑ እንተሰሚዕካዮ ትቀፅል። ደሓን ግዜ ይብልካ ንስኻ ድሓር ከዓ ስራሕ መፀካ ገለ መፀካ ሕጂ እቶ። ሕጂ እቶ ላቤላ እቶ ኣነ ደኣ እሞ ዝተፈለየ ሓሳብ ይብለይ ናይ ከባሪ። ኣነ እኳ ካብ ቀዳማይ መርዓ ኣይፈቱን እየ መርዓ ወዲ መርዓ ክበልዕ እንዳ ሰብ ደስ ዝብለኒ እምበር ከብልዕ ደስ ኣይብለኒ። ሕጂ ገሊኦም እንታይ ይብሉካ ኣለዉ? ከምዚ ዘፀሓፍናዮስ ነምልሶ ዝብሉ ሰባት ኣለዉ። ተቃልሎም ዶ? እዎ እዚ ኩሉ ዕድመ ዘፅሓፍናዮ ኣበይ ክምለሰኒ? ግን ሰለስተ ዕፅፊ እዮም ዘጥፍእሉ። ሰለስተ መመኽነይታ እዮም ንዓኣ ዘምፅዋ ነታ ሓሳብ ንሳ እምበር እኮ ዝተፅሓፉ 50 ዋላ 100 ፅሒፎም ኣብ 30 ገዛ ሲ ሕሰበን በብ100 3000 እየን ዝኾና ዘለዋ። 3000 ከዓ ዋጋ ገይሶ ይሽፍና። እንደገና ከዓኒ ደቂ ፅሕፍሎም እውን ክኾኑ ይኽእሉ እዮም። ኮሜንት ክገብሩ ይኽእሉ እዮም። በቲ ሓደ ገፅ ንሶም 50 ዝፀሓፍሎም 25 ክፅሕፍሎም ይኽእሉ። ደቂ ክፅሕፍሎም እውን ይኽእሉ እዮም። ኣብኡ ከዓ ግምት ይትዎ ኩሉ ሰብ እንኳዕ ደሓን መጻእኪ ትኽቲ ሓፍተይ። ሰላም ንዓኺ ይኹን፣ ከመይ ውዒልኪ? ሕጂ ሲ ኣነስ እንታይ ምበልኩ ኩሉ ግዜ ዋላ እቲ ናህና ሰብ ደኣ ኣይገብርን እምበር ከምዚ ቆብዑ ክኸውን ከሎ በቃ ነቲ ሰብ ደሽደሽ ኣቢሎም የጥፍእዎ። ክረምቲ ከዓ ደሓር ከዓ እቶም ቆልዑ ተመርዖ ገለ ገለ ኢሎም ውላድ ምስ መፀ ኣብ ምፍታሕ ከዓ ባዕሎም የፋትሕዎም ነዞም ማፅሎ። ትሕሶ ዘሊካስ ግድን ኢኻ ክትመፅእ እዩ። ግን ፀቢብ ምሓሸ ዋላ ሕጂ ኣብ ስድራኻ ባዕልኻ እንድያ ትገብሮ መንእሰይ እኮ ክቕይሮም ዝኽእል ንዓኻ። እቶም ወለዲ ሲ ንሕና ኢና ክንቅይሮም ንኽእል እምበር ዋላ ሓንቲ ሰብ ክቕይሮ ኣይክእሉን እዮም ንዓኻ። ክቕይሮ ኣይክእሉን እዮም፣ ናቶም ዝፀንሐ እዩ። ሕጂ ከም ዝበሎ ከባሪ ሲ ምፅባብ እንደገና ኣብነታዊ ክትኮን ኣለካ። ድኻ እኮ እዩ ዘግፍሕ እምበር ሃብታም ኣየግፍሕን እዩ ብዙሕ ተሪእኹሞ ከዓ። መብዛሕትኡስ ሃብታም ሃብታም ክብለካ ከለኹ ሲ በቃ ሃብታም ዝበሃል ሕጂ ዋላ ፕረዚደንት ኣመሪዑ ብደገ ሲ ምዕቡላት ሃገራት ተሪእኹሞም ሲ ውሱናት ሰባት እዩ ዝዕድም። ነቶም ኣዕሩኽቱ ወይ እቶም ኣዕሩኽቶም እንታ ሰበይቱን ገለ መለ እንተዘይኮይኖም ብዙሕ ኣይዕድምን እዩ። ኣባና ከዓ ዋላ በቃ ከምዚ ዝደኸየ እዩ። ሃብታም እንድሕር ኣብ ኤርትራ ወይ ንበሎ ድሓን ንኣብነት ወይ ኢትዮጵያ እንተገይሩ እቲ ሃብታም ሃብታም ብገንዘብ እዩ እምበር ብእምርኡ እውን ሃብታም ኣይኮነን እቲ ወዲ። ተረዲኻኒ? ከባር ተረዲእካ ድዩ በሃላይ? ያ ያ ተረዲእካ። ሃብታም ገንዘብ ዘለዎ ኮይኑ ሲ ብተሓሳስቦ ከዓ ሃብታም ዘይኮነ ሰብ ኣሎ። ብትዕድልቱ ናይ ስድርኡ ክኸውን ዝፀንሕ እቲ ሃፍቲ ዋላ ብገለ መፂዎ ክኸውን ይኽእል በዘይገድስ። ግን ኣብቲ ክስታይ ከምኡ ዝገብር እንተኮይኑ ሪያሊቲ ሃብታም ናይ ሓቂ ሃብታም እንተኮይኑ መርዓ ዓብዪ ይገብር እንተሪኢኹሞ። ሸፋጢ ከማን እዩ። ኣብቲ ሓንቲ ጓል ይገብረልኩም እየ፣ ኣብቲ ሓንቲ ጓል ይገብረልኩም እየ እናበለ እዩ ዝሕልፋ እዛ ግዜ። ቢኮዝ እንጀርኡ እንዳወሰኸ ትካላት እንዳወሰኸ እዩ ዝኸይድ። ሓደ ክልተ ኣለዉ ግን ሲሎም በቃ ከምዚ ሃብታማት ተባሂሎም ከምዚ ዮ ዘብል ድኻ ከምዚ ዘሎ ኮይኑ ዘይስምዖም እንተኮይኑ ንሶም ብእምሮኦም ከዓ ዘይዶ ድኻታት ስለ ዝኾኑ እዮም። ንስኻ ሃብታማት ክትብሎም ኣይትኽእልን ኢኻ። ያ ተረዲኤካ። ያ። ሃብታም ደኣ ከፋሊ ደኣ ሓቁን ሊቕ እንዲኻ ስኻ ደኣ ኣንታ ኤፋው ኣንታ ከፋሊ ሓቅኻ እንዲኻ። ናይ ኣስተውዒለሉ ኣለኹ። ዘይትፅበዮም ዘይጠመትካዮም ኣንግላት እዩ ዘምፅእ። ይገርመካ እዩ። ኣብ ዝረኣኽዎም ሕጂ ረኣያ እታ ሰብ ሃብታም ክበሃል ተኮይኑ ሲ ብእምሮ እምበር ብገንዘብ ኣይኮነን። ገንዘብ ብገለ ክነጥበካ ይኽእል እዩ። ውልቃዊ ኣተሓሳስባ ግን ዋላ እውን ንሱ ተውህቦ ክኸውን ይኽእል እንጂ ወይ እውን ብልሒ ኩሉ ተውህቦ እዩ። ግን ከዓ ነቲ ተውህቦ ከዓ ኣበይ ትጥቀመሉ እዩ እምበር ሓደ ሃብታም ገንዘብ እዚ ወዲቑ ይፀንሓካን ርሂፅካ ሰሪሕካ ኢኻ ተምፅኦ። ርሂፅካ ሰሪሕካ ዘምፃእካዮ ከዓ ንሓደ ፀሓይ ኣይትገብሮን ኢኻ። ኣብ ገለገለ ኣጋጣሚታት ዋላ እኽሊ ከም ደቂ ሓረስቶት ኮይንና ሲ ዋላ እቲ ሕሰቦ ምስ ፀሓይ ኢኻ ትቀዳደም። ዓይኒ ምስ ፀሓይ ምርኣይ ምስ ሰኣንካ ኢኻ ትገድፎ። ወዲ ሓረስታይ ኮንካ ስራሕ ንግሆ ከዓ እታ ፀሓይ ክትወፅእ ከላ ኣብኣ ተዳሊኻ ፀኒሕካ ኢኻ ትጅምር። እዚ ጌርካ ዘምፃእካዮ ገንዘብ ሽዑ ረኣዩኒ ረኣዩኒ ጌርካ ብውራይ ዳስ እዚ ኣብ ሳልስቲ ዝፈርስ ዳስ ሰሪሕካ ተጥፍኦ። እቶም ክልተ መፃምድቲ ኸ እንታይ ዓይነት ሓዳር እዮም ክመርሑ ሽዑ? እቶም ስድራ ኣየ ውራይ ክበሃለሎም ኣየ ሓዳር ክበሃል ዝሓስብ ሰብ የለን። ኣየ ውራይ ክበሃል እምበር ዋላ ንሕና ኢና ክንቅይሮም ክትብል ፀኒሕካ ኤፋር ሓወይ። ዋላ ባና ኣሎ። ዋላ ባና እውን ኣነ ከም ብዙሕ ሕማቕን ፅቡቕን ዝረኣና ከም ንግዜ ነንብቦ ከም ምህላውና መጠን ኣሕዋትና ይምርዐዉ ብዓዲ እሞ ባቃ ከምዚ ክንገብር ኢና ከምዚ ዋ እንዳ ክስቶ ገይሮም ኢሎም ኢልናስ እሞ ንሰደሎም። ኖ ኖ ዝብል ሰብ የለን። ኖ ዝብል የለን። ከባሪ ኣወላ እንካን ሃባን ንግበር ምእንታ ክጥዕመና እንታይ ግርማ ኣለኻ ግን ሓደ ክልተ እንድሕር ጎራ ሓንካ ሕጂ ተሪኢኻዮ ሕጂ ኡጋንዳ ወይ ድማ ኢትዮጵያ ከይደ ክምርዖ እየ ኣነ ንበሎ ከፋልኻ ትምርዖ ትኸይድ ኢኻ ተረዲኻኒ። ንስኻ ጌስት ሃውስ ሒዝካ ትኹን ትኽእል ኣለኻ ናይ ፋሚሊ ኣነ ኸዓ ሒዘ ኣለኹ ክንምርዖ ኢና ኣብ ሓደ ቤተክርስትያን ተረዲኻኒ። ሎሚ ከምኡ እዩ ዘሎ 45 40 እዮም ዝምርዓዉ ብሓንቲ ግዜ። ኣነ እንታይ ይመርፅ? ኣነ እንታይ ይመርፅ? ሃብኪ ሂበ ካብ ክዕድም ካሜራማን እየ ዝመርፅ። ኣነ 1000 ዶላር ሂበ ካሜራማን ከምፅእ ኣነ ተረዲኻኒ። ቤተክርስትያን ክንሰኣል ኢና ኣብቲ ናይ መሳኣሊኦም እኳ ሓደ እዩ ኩሉ ናይ ተመርዓዊ ተሪኢኹሞ ኣብ ቲክቶክ ሰብ ክበሎ ሲ ኣብቲ ናይ መዛወሪ ክንሰኣል ኢና ምስ ፋሚሊ ኩሉ ኣብ ዝኾነ ቦታ ክልተ መዓልትስ ክስእለካ እዩ ትወዲ ተረዲኻኒ። ሕጂ መን ከሲቡ ኣሎ? ንስኻ ሕጂ እቲ መርዓኻ እታ ካሜራማን ዝስእላ ዘሎ ንሳ እያ። ካልእ እኮ የላን ተወሳኺ። እታ ትሕዝቶ እኮ ንሳ እያ። ኣብኣ እኮ እያ ዘላ። እንድሕር ነፊዕኻ ካሜራማን ጥራይ ክትሕዝ ኣለካ ሎሚ። 1000 ዶላር ሂብካ ድያ ዋላ 700 ድያ ብዘይገድስ ተዋዒልካ ምስኡ ካሜራማን ተሒዝካ ንዓኻ ትተርፍ ስእሊ ኢኻ ትግድፍ ዘለኻ። ኣብቲ ጉዳይ ግን እንታይ መስል ነይሩ ኣበይ ነይሩ እኮ ወላ ሓንቲ ዝሓተካ የብሉን። እንታይ ወረ እዚ ዓድኻ ምስ መን ኢኻ ትገብሮ? ስደት ምስ መን ኢኻ ትገብሮ? ኣሎ ኣሎ ዝጥፍኡ ኣለዉ ኸ እንዲሞም ዝጠፍኡ ኣይትስእንኮ ካብ ክንደይ እንድዮ ከማኻ ክመፅእ ዝኽእል ሰብ በለ ኣለዉ ደሓን ነው ኣሎ ኣብ ኣዲስ ኣበባ ከይዶም ዝብራዑ ብዙሕ ነገር ዘጥፍኡ ኣለዉ እንድዮም። ሕጂ እታ ዓዲ እንታይ ደኣ ኩሉ ሰብ ኣብኡ እንድዩ ዘሎ ግን ንመን ኢኻ ትዕድሞ ግን ንምንታይ እሞ ምስኡ ትዕድም በርዎ እታ ዓዲ እንታይ ደኣ ኩሉ ዘይፍርቂ ዓዲ ኩሉ ግዒዙ ዘሎ። ያ ሕጂ ግን ተሪዲኻኒ እታ ካሜራ እንድሕር ሒዝካ ኣብ ቤተክርስትያን ኣለካ ኣብቲ መዘወሪ ኣለካ ኣብቲ ኣለካ ካብቲ ማንም በቃ እታ ፍናን ምሽ ዝዓበየ ሕሊፋ እዛ ፍናን ገለ ትበሃል ሕድሩ ተዋሳኢ ልዕሊኣ ክሳብ ዝሓለፍካ እዩ። ቢኮዝ ናትካ ካሜራማን ማዕረ ክንደይ ወፃእታት ስለዝገበርካሉ ካብቲ ናትካ ከም ክሳይ ክገብረልካ ይኽእል እዩ። ረዲኻኒ ካብኡ ዝዓቢ የለን። ንደቅኻ መዘከርታ ኣለካ ንዓኻ ተሪኦም ኢኻ። ሰነድ እያ ንሳ ሰነድ እያ። ያ ሳብ እታ ተገድስ ሓማትካን ዲያታትካን ስድራኻ ተልዮም በቃ ኣምላኽ ትልዮም ተሰኣኢልኩማ ኣለኻ በቃ ደስ በለካ ቦታ እውን ከይድካ ኣለኻ። ብዓብዩ እቶም ዘለዉ ወዳት ከማን ተሰኣኢሎም ምሳኻ ክኸዱ እዮም። ምሳሕ ኣይትብሎም ናይ ኮኳይ ትሓስብ ዋላ ናይ ማይ ትሓስብ ኒኻ ከይዶም እኮ እዮም ተሰኣኢሎም ምሳኻ ኣበይ ነይሮም ዶ ትብሎም። ካብኡ መፂኻ ናብ እቲ ሆቴል ሒዝካ ገለ ጌርካ ገለ ድኻም ዘለዎ ወፃእታት ዘለዎ ወለዶ ንሕና ክንቅይሮ ዝኽእል ብኸምዚ ኢና። እቶም ስድራና እዚ ኣግፍሕዎ ክብሉኻ ይኽእሉ እንድዮም። ካልኣይ ግዜ መፂአ ክምርዖ ይኽእል እየ ፀገም የብሉን ዕረፍቲ የብለይን ኢልካዮም ሓንቲ ግዜ ብኸምኡ ኢኻ ተደቅሶም። እንታይ ደኣ ክትገብሮም ደሊኻ? ቢዚ ኮይኑ እዩ ክመፅእ እንዳበለ ቆልዓ ክመፅእ እዩ፣ ፀገም የብሉ። በቃ እዎ እንተበሊሕካ ንስኻ ክትዕርዮ ትኽእል ኢኻ ንኩሉ ነገር። ተዘይበሊሕካ ንስኻ ግን ክዕረ ይክእል እንዲ። ብድሌት ናይ ወለዲ ተኸይድካ ፋሕ ኢላ ኣላ ኩላ እንድዩ ሓሳበይ። ካብ ዝኸይድካ እንታይ ዓቕምኻ ንስኻ ጥራሕ ኢኻ፣ ንዓኻ ንስኻ ጥራሕ ኢኻ ንነብስኻ ትፈልጣ። እተን ሒዝካየን ዝኸድካ ወለድኻ ኣለዉ፣ ክዳኖም ትቕይረሎም፣ ከምታ ዝበልካያ ኣባ ትነፍስ ኣለካ። ኣንታ ወለዲ ኢትዮጵያ ተኸይድካ ኣለዉ፣ ኣብ ገዛ እዮም ቃል ኪዳን ዝእስርዎ፣ ኣብ ቤተክርስትያን ኣይኮን፣ ኣብ ስቱድዮ ከይዶም እዮም ዝሰኣሉ፣ ስእሊ ዘትርፍዎ። ካባ ተለቂሖም እምበር ኣብ ገዛ እዩ ኮይኑ እቲ ቃል ኪዳን። ዝብጻሕ ምስ በጻሕካ እዩ። እንታይ ዝኸውን እንድሕር ኮይኑ እንታይ ጸገም ኣለዎ? ሕጂ ናይዞም በዚ ዝኸዱ እኳ ገለገለ ቁጠባኦም ክሕዞም ይኽእል እዩ፣ ገለገለ ከዓ እቲ ባይታ ምስ ከልኦም ኣጋጣሚታት ከይፈተው ኣውሒዶም መፂኦም። ናይቲ ኣብኡ ዝግበር ግን ንኣብነት ክትጠቕስዎ ዝጸናሕኩም ኣብ ትግራይ ንሪኦ ኢና ብቪድዮ፣ ኣብ ዓድና ንሪኦ፣ ሳላ ዕድልና። ኣብ ኢትዮጵያ ግን ኣብ ትግራይ ግን ሕልፍ ሓሊፎምስ ትብጻሕኩም፣ ቀደም ትብጻሕኩም ሲ ብሕቡእ እዩ ነይሩ፣ ሰብ ከይሰምዕ። ኣብ ዕድመ ጥራሕ ኢኻ ትፈልጥ። ኣቦ ሓዉ ሒዙ ድዩ ገለ ወይ ኣኮ ሒዙ እታ ጓል ሂባ፣ እቲ ከዓ ሓዉ ሒዙ ድዩ ኣቦ ጓል ከዓ ሙሉቕ ኢልካ እዩ ነይሩ። በቃ ስነ ስርዓት ነይርዎ፣ ሰክሪቲ ነይርዎ። ሎሚ ግን ኣብ ትብጻሕኩም መካይና ኣፍሪሕካ ኣብ ውራይ ከይበጽሐ ከዓ ይብተን ገሊኡ። ሓደ ርእዩ። እሱ እሞ ይትረፍ ደሓን ናይቲ ውራይ ክንዛረብ፣ እቲ ውራይ እዚ ክሳብ ክንድኡ ሽሻይ የማን። ኣብ ከተማ መቐለ ለንቀነ ቪድዮ ይዝርጋሕ ነይሩ። ደኹም ርእሲ ከተማ ትግራይ እዚ ሰብ ኣብ ጎደና ምስ ጓሓፍ ድቅስ። ሰብ ዝብላዕ ድራር ስእነት ስኢኑስ ነዛ ድራር ብሎትስ ኣብ ጎደና ወይ ኣብ ቤተክርስትያን ከይዱ ይልምን። እቲ ሓደ ከዓ ረኣዩለይ፣ ረኣዩለይ፣ በፂሑኒ የጥፍኦ ኣለኹ ዝዓይነቱ ማለት እዩ። ህይወት የውህበና ዶ ኣይህበና? ነዞም ሰሪቖም ወይ ከቲሮም ንብሎም ዘለና የሕዋት፣ ሕጂ ጸቢብዎ እኳ እቲ ሰብ ናብ ስርቅን ናብ ክስታይን ኣትዩ፣ ጸቢብዎ እኳ እቲ መንእሰይ እምበር፣ ዕድል ናይ ስራሕ ቀደም ንምንታይ ከምኡ ዘይነበረ? ስርቂ ምክታር ገለገለ ሰሪሑ ይኣቱ ነይሩ ሰብ፣ በስመ ኣብ ኢሉ ተመስገን ዝብለላ መኣዲ ይረክብ ነይሩ። ሕጂ ከምዚ እንዳሃለወ ከሎ ኣብ ጎደና ተደርቢዮም ከለዉ፣ ንስኻ ከዓ ነቲ ንዕኦም ሰጒግካ ካብቲ ጎደና ኣብ ጎደና ፈረስ ዘጋልብ ዳስ ጌርካ ክትገብር፣ ብውልቃዊ ዘይኮነሲ ብሕብረተሰብ መልክዕ ክሪኦ ከለኹ፣ ከምዚ ብውልቀ ሰብ ዘይኮነ ወይ ብዓይኒ ስድራሲ በቲ ዓይኒ ሕብረተሰብ እቲ ዋላ ከም ሰብ መራሒ ሃይማኖትስ ዓገብ ክብል ዘይትሪኦ፣ መራሒ ሃይማኖት ሲ ዓገብ ክትብል ዘይትሪኦ ጥራሕ ንዕኡ ከማን መራሒ ሃይማኖት ከዓ ምስቲ ውራይ ዕብየት ርእዩ ኣከዳድኡ ጸቢቑ ይኸይድ፣ ቶባ ኢኻ ትብል። ከይዱ ባሪኹ መሪቑ ይኸይድ። ዓገብ ኣይብሉን እዮም። ከመይ ክኸውን ኣለዎ መርዓ? መልክዕ ቃል ኪዳን ድዩ ዘድሊ ዋላ መልክዕ ሓዳር? ብጣዕሚ ክተርፍ ዘለዎ ጥራሕ ሓጎስ ይትረፍ ኣይኮንኩን ዝብል። መርዓ ሰብ ብዓቕሙ ኣገባብ ስነ ስርዓት ዘለዎ ኩሉ ስርዓት ኣለዎ። ብስነ ስርዓት ዘለዎ ሰብ በቃ ዓቕሙ ገይሩ ምስ ቤተሰብካ፣ ምክንያቱ መራኸቢ እዩ፣ መላለዪ እዩ፣ ከምቲ ቀደም ማለት እዩ። ቀደም እዚ ካብ ርሑቕ ዘሎ ቤተሰብ መጽእ፣ ገለ መጽእ፣ ሓቢርካ ውራይ ትሕልፍ፣ ትላለየሉ፣ ተብለሉ፣ በቃ ከም መራኸቢ ባይታ እዩ እውን ነይሩ፣ መልክዕ ነይርዎ። ኣግዚምካ እንተ ጥሪት ኣግዚምካ ዲኻ ገለ ኣግዚምካ ሰብ ትሰዶ በቃ ይውዳእ ነይሩ። ከምዚ ውድድር ኣይነበረን፣ ደሓን እዩ ነይሩ። ሎሚ ግን ውድድር ይበዝሕ። ጠቦ ኣብ ጥንቋይ ኢለን ክዳን ይኽደና ኣንስቲ። ኣብ ምስንካት ኢለን ክዳን ይኽደና። ሸቦ ሽፎን ናይ ሓባር ናይ ዕቁብ ዶ ናይ ማሕበር ዶ እንዳበልካ። ምስኪናይ ሰብኣይ ወይ ውሉድካ ኣብ ስደት ዘሎ ውሉድካ ዓጽመ ስግኡ ደሙ ኢኻ ትሰቲ ዘለኻ። ኣመጻጽኣ ገንዘብ ንሪኦ ኣለና። ኣብቲ ውራይ ገዝሙ ዶ ገለ መለ ዶ ጓልና ባዕልና ኢና ክንሽልማ ዶ ገለ እንዳበልካ ገለ በቃ እዚ ነቲ ድኻስ ከምዘይ ይምርዖ ኢኻ ትገብሮ እቲ ሃብታም። እቲ ድኻ ከዓ ከም መን ሓሚቐ ኢሉ ከዓ ረእዮ ድኻ መደኽደኽ ስርሑ ከይዓዪ ኣብ ውድድር ይኣቱ። ከምቲ ዓንተወይ ክትብሎ ዝጸንሐ ሰብ እዩ። ጽባሕ ኣነስ እባ ጽባሕ ንስደተይ እየ ይኸውን እታ ነገር። ሰቦ እሞ ናይ ካሜራ ይመጸካ ሓደ ናይ ገለ ይመጸካ ሎሚ ብፍጹም ኢኻ ዘይትኽእሎ ዋጢጥ ዘለዎ ባንድ መጸካ ካሜራ መጸካ ካልእ ኣሎ ውራይ ናይ ዳስ መሳርሒታት ኣለካ ኩሉ ማእለያ ዘይብሉ እዚ ኩሉ መልክዕ እንድሕር ሓሲብካዮ ሲ ኣይንገብሮን እምበር ነቶም ክልተ ሰብ ቃል ኪዳን የዕርፍቲ ትገብረሎም እተን ናይ መሓዙትን ናይ ገለን ዝበሃላ ባህላውያን ቤተክርስትያን ተሳኢሎም ገለ ተሳኢሎም ኣብታ ፓርክ ተሳኢሎም ወዲኦም ገዝኦም ኣትዮም ካብኡ ከዓ ባድልኦም ቀይሮም ከዓ በቃ በተን ባድላ ገይሮም ከዓ ተሳኢሎም ገለ መለ ከምታ ዝበልካያ ሰነድ ገይሮም እንተዝመፁ እሞ እቲ ኣብቲ ውራይ ዝጠፍእ ገንዘብ መውፅኢ ሓዳር ሃብዎም ንደቅኹም ኢልካዮም ኣይህቡን ወለድና። ከምኡ እንተዝልመድ ግን፣ ከምኡ እንተዝልመድ ነይሩ ግን እቶም ክልተ መፃምድቲ ሙሉእ ንብረትን ሙሉእ ገዛን እንተዝወሃቡ ነይሮም ንሓዳር ብሓጎስ ምተቐበልዎ፣ ብሞራል ምኣተውዎ። ሽዑ ንዝመፅእ ብድሆታት ከዓ ክስዕርዎስ ምኽኣሉ። ምክንያቱ ብቁጠባ ዝመፅእ ፀገም ኣሎ። ነቲ ብቁጠባ ዝመፅእ ፀገምስ ኦረዲ እንተትኪልካዮምሲ ቀደምሲ ሓዳር ኣብቲ ሎም ግዳይ ገንዘብ ይሕዘብ ኣብ ጥራሕ ካብ ወዲ 18 ዓመት ኮይንካ ኢሎም ኣመርዕው ኣቢሎም እንዳ ጓል ክልተ ከብቲ እንዳ ወዲ ክልተ ከብቲ ሂቦም በታ ፀግዒ ነፀላ መንደቕ ስብስብ ኣቢሎም ኣብ መጎጎ ከም ተኣጉድ ገብርዋ ነታ ሰበይቲ። በቃ ቆልዑ ትፈርዩ እንዳዓበዩ ገዝኡ እንዳሰርሐ እንዳሰርሐ ይዓቢ። መትከል ነይርዎ እቲ ሰብ። ሓዳር ክገብር ቆልዑ ክወልድ በቃ ገዝኡ ሰሪሑ ገለ ሽዑ ገዝኡ ዓዲ ይህብዎ መሬቱ ሒዙ ገለ ሒዙ ንፍዕ ተኮይኑ በቃ ሓዳሩ ተክል ነይሩ። ከምስታት ነይሩ በቲ መልክዕ ቀደም ዝነበረ ማለት እዩ። ሕጂ ከዓ ከምኡ ምስቲ ዘሎ ህሉው ኩነታት መዓት ዋጢጥ እዩ ዘድልየካ ሎሚ ገዛ ክትፈልጥ ተኾንካ ዓራት ዶ ኣርማድዮ ዶ መጎጎ ዶ ገለገለ መዓት ዋጢጥ እዩ ዘለዎ ዓድና። ከምኡ ዕንፀይቲ ትወርድ ሰበይቲ የላን ሎሚ የለን እውን ዕንፀይቲ። ሕጂ ከምዚ እንተዝቕየር ነይሩ ኣዚና ምዓበና፣ ኣዚና ተወዳደርቲ ምኾንና፣ ሰብ ርእሲ ከዓ ምኾንና። ከምቲ ዝበልካዮ ብገንዘብ ስለ ዝሃብተምካ ኣብ ርእሲ እንድሕሪ ዘይሃብቲሙ ገንዘብ ንሓደ ፀሓይ ኣጥፊእካዮ ፅባሕ ንግሆ ክቕፅል ይቕፅል እንተ ሓዳር ዘይፈለጥካ ዝኾነ ነገር እንተጋጢሙ ከዓ እቶም መማፃእቲ ከዓ ናብ ምፍታሕ እዮም ዝጓየዩ። ፈኸራ ከዓ ኣለካ ወረ ኣነ እኮ ከምዚ እየ ዝገብር ኣነ እኮ ከምዚ እየ ኪድ እታ ጓለይ ንዓኻ እታ ጓለይ ከመን ንስኻ ኢልካ ርእዮ። ሎሚ ቀደም ክደን ክደን ነይሩ። ዋ ሰብኣይ ክንዲ እንተሃረመ ክደሓን እዛ ጓለይ ኢላ ኣደ ግንሕ ኣቢላ ኣቦ ግንሕ ኣቢሉ ሓዳር የግብርዎም ነይሮም። ግደፉ ኣባት ነፍሲ ሕውሱ ገለ ሕውሱ ነይሮም። ሎሚ ግን ኣባት ነፍሲ ንቃል ኪዳን ትፅውዖ ኣብ ምፍታሕ ግን ኣይትፅውዖን ኢኻ። ኣባት ነፍሲ እውን ከመይ ኣለዉ እቶም ቆልዑ ሓዳርኩም ከመይ ኢሉ እውን ኣይመፅእን ኢሎም። ኩሉ ተቐይሩ፣ ኩሉ ተቐያይሩ። ስለዚ ከም ሕብረተሰብ ባህልና ናብቲ ኔጋቲቭ ነገር ወሲድናዮ። ዝነበረ ፅፉፍ ነገር ማለት መልክዕ ፅቡቅ ኣለዎ እንዲ ኩሉ ሕማቅ ኣይኮንኩን ዝብል ዘለኹ። ባዕልና ግን ብሰንኪ ወፃኢታት ብሰንኪ ንገብሮ ተግባራት ግን ኩሉ ናብ ኔጋቲቭ ወሲድናዮ። ሕልፍ ሓሊፎም ኣብ ቀብሪ ካሜራ ዝገብሩ ወለዶ እኳ ኢና መፂና ዘለና። ኣብ ቀብሪ ካሜራ፣ ኣብ ተስካር ካሜራ ዶ ገለ። ኣነ ኣይድግፎን ኩሉ ምሻሎ ከምዚ ማዕቢልና ወይ ፈሊጥና ኢልናስ ናብ መንገዲ ትኽኣል ኢና ንኸይድ። ጸዓዱ እንተሪኢኻ ኣብዚ ሓደ ሓላፊ ይምርዖ እሞ ናይ ትካልካ ሓላፊ እንድሕር ይምርዖ እንድሕር ሃልዩ ኣይሰምዕን ኢኻ እኮ። ክልተ ሰብ ወይ ከምኡ ካብቲ ካብኡ ሓደ ወይ ክልተ ወሲዱ እታ እንዳ ኣሚ ትብሎ እዚ ናይዚ ዓድና ሕጂ ኣብቲ መዘጋጃ ቤት ከይዱ በቃ ሪንጎም ገይሮም ተሳኢሎም ሰለስተ ኣርባዕተ ሰባት ኮይኖም ፍላወር ሒዞም ተወሃሂቦም በቃ ሓዳሮም ይቕጽሉ። እንዳማዕበሉ ንሶም እንዳወሓዱ ወፃኢታት እንዳወሓዱ መልክዕ ህይወቶም ገብሩ። ንሕና ከዓ እንዳማዕበልና ወይ ግዜ እንዳበላዕና ክንከይድ ከለና ወፃኢታት እንዳብዛሕና ኣገባብን ስርዓትን እንዳቀየርና ናብ ዘይንቡር እንዳወሰድና እንዳጠፋእና ንኸይድ ኣለና ኮይኑ ይስምዓኒ። ኣብዚ ሓደ ግዜ እዞም ዝፅዕኖ ዘለኹ ኣቦሲ ይምህሩ ነይሮም ብዛዕባ መርዓ ገለ ኢሎም። 3 ዓመት 4 ዓመት ዕርክነት ሒዞም ይምርዓዉ እሞ ኢሎም ብዕርክነት ዝፀንሑ ሽዑ ይምርዓዉ። ኦረዲ ኣይኣኽለካን እዩ፣ ምክንያቱ ወጣጢ ብዙሕ ኣለና፣ ኣይኣኽለካን እዩ እቲ ገንዘብ። መርዓ ምስ ሓለፈ መዓት ወፃኢታት ምስ ገበርዎ መርዓ ምስ ሓለፈ ክሕፀኑ ዝግብኦም ብክብረት እታ ጓል ሕሰቦ ናይ ጓል ክብረት ኣብ ዓድና መርዓት ተባሂላ ገለ ተባሂላ ዘሎ መዓት ነገር እዩ። መርዓዊ እውን ክብሪ ኣለዎ። በቃ መርዓዊ ተባሂሉ ዝሕፈረሉ፣ መርዓዊ ተባሂሉ ዝኸብረሉ ናፅነቱ በቃ ግቡኡስ ኣለዎ መሰል። ኣብዚ ግን ዕረፍቲ ከማን የብልካን። ፅባሕ መርዓ ሕሰቦ፣ ፅባሕ መርዓ ኣዳራሽካ ኮሳቲርካ ዕዳ ምስ በዝሐካ ኣብ ክንዲ መርዓትካ ምጥማት በቃ ሽዑ ናብ ተወሳኺ ስራሕን ናብ ገለን ብዘይ ዕረፍቲ 4 5 ዓመት ሃልየካ ሽዑ ከዓ ዕዳ ክትከፍል ጉያ ጉያ። እታ መርዓት ከዓ በቃ መርዓት እያ ትበሃል እምበር ቀዳመ ሰንበት ኣብ ቬሎን ኣብ ሽፎንን ኣብ ዙርያን ትፀንሕ ሽዑ ከዓ ናብዛ ኮምፕላሴና ትኣቱ ማለት እዩ። ተሰቦ ክሳብ ክንድዚ ዓይነት ትርኢት እንዳረኣና ከለና ኢና ዘይንበልሕ ዘይንዕረ። ኣብ ከምኡ እንድሕር ጸኒሕካሲ ብፍላይ ገሊኦምስ ውላድ ወሊዶምስ በቃ ናብ ውራይ እናገለን እያ። እንታይ ኣምጽኦ? እስኪ ኣብታ ቤተክርስትያን ከይድካ ቃል ኪዳን እስር ኣቢልካ ውድእ ኣቢልካ ዕረፍትኻ ወሲድካ እታ ጓል ወርሒ ድዩ ክልተ ወርሒ ዘለዎ ዕረፍታ ወሲዳ ትወዲ ኣብ ባሊ ዝጠፍእ ሽሕ ዶ ኣብ ካሜራ ዝጠፍእ ሽሕ ዶ? ካሜራ ራይ ግበር ክተርፍ የብሉን እቲ ካሜራ ስደሓን ግን መጠኑ ዝገበሮ ዘለዎ ዘይትኸይድ ኣፍሪቃ ኢልካ ተዘናጊዕካ ትመፅእ ነፍስኻ ሲ ነታ ነፍስኻ ዕረፍቲ ሂብካ ኣስተማቒርካ ሕፅኖትካ ገለመለ መሰል ናይታ ጓል መሰልካ ሲ በቃ ሕሉ ይርዳእካ ሽዑ ከም ተመርዓኻ ከም ተሓፀንካ ድሕሪኡ ኣብ መት ስራኻ ትገብር ኣብ መት ሓዳርካ ማለት። ስለዚ እዞም ኣብዚ ዘለና ከማን ጌና ጌና ኣይበላሕናን። እዚ ኩሉ ሓዊ ርኢና፣ እዚ ኩሉ ኣመፃፅኣ ገንዘብ ሽግር ስደት ኣብ ኤውሮጳ ዘሎ ሽግር ርኢና ከነብቅዕ ብርእዮም ብዓይንና ሲ በቃ ንሪኦም ኢና ንሶም እቶም ፃዕዳ ከመይ ገይሮም ምርዓው። ግን ዋላ ንሶም ከማን ኣብ ዓዶም ከለዉ ልዕሌና ኣታዊ እንዳሃለዎም ልዕሌና ህይወት እንዳሃለዎም ከሎ ከምኡ እንዳገበሩ ንሕና ግን ጌና ኣይተቀየርናን ኣለና። እዚ ክተርፍ ኣለዎ፣ ብመጠን ክኸውን ኣለዎ። ኣብ ዓድና እንተኮይኑ ብመጠን መርዓ ይትረፍ ኣይብልን እየ፣ ሓጎስ እዩ፣ መተኣኻኸቢ ኣበ ውሉድ እዩ። ኣብዚ ስደት ግን ኣነ ይድግፎን ቶታል ክተርፍ ኣለዎ ማለት እዩ። ኣብዚ ስደት በቃ ተን ግቡእካ ጌርካ እቲ ክትገብሮ ዘለካ ዘይተርፍ ኣገባባት ናይ ቃል ኪዳን ስነ ስርዓት ቤተክርስትያንካ ከይድካ ቁሩብ የዕሩኽካ ሕውስ ኣቢልካ ድሕሪ ሽዑ ዘሎ ገንዘብ ዋላ ኣብ ጀርመን ተልየ ስዊስ ከይደ ዘይሕልፎ፣ ኣብ ሆላንድ ተልየ ኖርወይ ከይድካ ወይ ስወደን ከይድካ ቅይር ኣቢልካ ዓዲ በቃ እቲ ዝጠፍእ ገንዘብ ኣብኡ ከይድካ ተዘናጊዕካ ተዛዊርካ እንተመፂኻ ነታ ህይወትካስ ቁሩብ ህይወት ከም ዘለዋ ተፍልጣ ክብል ስለ ዝደለኹ እየ። ይኣኽለኒ፣ የቐንየለይ። ኣቶም ሰባት ስቕ ኢሎም ኣንታ ሰሚዖምኒ ዘቋርፁንስ። ዋ፣ ገለ ዓይነት መግለፂ እንዳሃብካ ደኣ ስቕ ክንብል ኢና እምበር ተሓሰብካ ኢኻ ካብ ዝዓቢ። ክብረት ይሃበልና ክፋል ሓወይ፣ ብጣዕሚ ደስ ዘብል። ሰቲ ሓወይ፣ እንኳዕ ደሓን መጻኻ። ሰላም ንዓኻ ይኹን። ቃለ ህይወት የስምዓና ከፋሊ። ያ፣ ኣታ ቃለ ህይወት ቦታ ኣለዋ። ኣታ ግደፍ እባ ሰተ። ወላ ሓደ ኣምላኽ ዘይፈልጦ የለን በጃኻ ኢለካ። ደሓን በለራይ። ኣብሪሽ ከይሰምዐካ፣ ኣብሪሽ ከይኩር እምበር ኣነ እኳ ደሓን እየ። እንታይ ሞኒተር ድዩ? ሞኒተር ድዩ? ዋ። ኣባት ነፍስና እንዲ። ወይ፣ ኣንታ እዮብ ኣጥዒምካ ዘለካ እዮ ከፋሊ። እ? እንታይ ኢኻ ትብል ዘለኻ? ናይ ጥሙያት ጥራይ ኣኺልካ ከተዕልል መዋእልካ? ናይ ጥሙያት ዋላ ናይ ለባማት ዋላስ ናይ ምሁራት? ናይ ጥሙያት፣ ናይ ጥሙያት እምበር፣ ናይ ጥሙያት ሲልካ ምሻሎ። ሰብ ደኣ ባህልና ክበልዕ ኣለዎ፣ ክስዕስዕ ኣለዎ፣ እንታይ ደኣ እሞ ደኣ መዓስ ተመርዒ ደኣ ክትብል? ያ፣ ኣብ ቦታኻ፣ እዎ፣ ኣብ ኣፍሪቃ ስለ ዘለኻ ንስኻ ያ ጽቡቅ ኣለኻ። ኣብ ቦታኻ ጽቡቅ ስለ ዘለኻ ቅበለካ እየ። እዎ፣ ኣነ እውን ይሕሰን ሰብ ኣይሳዕስዕ እኮ ኣይበልኩን። ኦኬ፣ ኣብዚኣ ንተሓሓዝ። ድሕሪ ሕጂ ዲስካስ ክንገብር ከለና ናይ ጀርመን፣ ናይ ኤውሮጳን ናይ ኣፍሪቃን ኢልና ክንፈላልዮ ኢና ማለት ድዩ? እዚኣ ረድኡና። ኣይኮነን። ሓፈሻ። ንሓፈሻ ዋላ ኣብዚ ሳለ እንደ ገፋሕፋሕ። ኣብዚ ዋላ ኣብዚ ኤውሮጳ እኮ ገፋሕፋሕ እኮ ኣሎ፣ በቃ ዘየድሊ። ስምዓኒ እንዳ ዘቢብ፣ ኣብ ገዛ ኸይና ዘለና ሕጂ። ዋዕዋዕ ኣይትበሉ እሞ ምስታ ጥዕምቲ ለባም ሓፍተይ ከይተባኣሱና ኣላ ድያ ብላዕሊ? ኣነ ዋዕዋዕ ኣይኮንኩን ድብል ዘለኹ፣ በቲ ኩነታት እየ ዝዛረብ ዘለኹ። ዕድል ተተዋሂብኒ ኸዓ ዕድል ክወሃበኒ ኣለዎ። እሱ ክወሃበካ እሺ። ኣብ መንጎ ዳኣተወ ዕግርግር ዝብል ሰብ ኣይደልን እየ ኣነ። ዋ። ቀጽል ህራይ ገዲፈ ኣለኹ። ጸረይቲ ሓሳብ ሕጂ ከረዳድኣና ይኽእል እዩ። ኣነ ዝብል ዘለኹ ከም ከሰተ ውራይ እንድዩ። ሓቂ ዶ? መርዓ ትገብር፣ ስዋ ትጸሙቕ፣ ሰብ ተሳዕስዕ፣ ሓጎስካ ይምርቐልካ። ካብ ገንዘብ ላዕሊ እቲ ምርቓትከ። ፈረይትን ጸገይትን ይግበርኩም። እ? እስከ ኣይትፈላለዩ፣ ብሓንሳእ ብለዩ፣ ንበሩ ገለና። እዚ ኩሉ ምስላ ምርቓታት ሲ መዓዝ ኢኻ ክትምረቖ? ሲልካ ብሓንቲ ክሽነ ተመሪቕካ፣ እቶም ሰለስተ ኣርባዕተ መሪቖምኻ፣ ሰሙን ተበጺሖም እዮም ናቶም። ካብዚ 1000 ሰብ እኮ ናይ 10 ሰብ ተበጺሑ እኮ ንስኻ ዕድለኛ ኢኻ። ሕጂ ሲ ምርቓ ይዓቢ ካብ ገንዘብ ሓደ። ካልኣይ፣ ሽግር እንዳዓለልኩም እኳ ሽግር ዝመጸና ዘሎ እምበር፣ ስድራ ኣንስታይ ድሕሪ ሒዞም እዮም መርዓ ዝገብሩ ነይሮም። ሲልካ ሰቲ ዕንጨይቲ ግብር ግብር ኣቢልካ፣ ቆፅሊ ኣምፂኻ ቀላሚጦስ፣ ወዲ ቀላሚጦስ፣ ማይ ከይሃርም ጸሎት እናገበርካ፣ ርሑሳት እዮም ነይሮም፣ ማይ ኣይሃርምኒ። ከምዚ ከማና ሕጂ መስከረም ዝምርዖ ኣይነበረን ሽዑ፣ ኣብ መስከረም ኣይትምርዖን ኢኻ፣ እዚ በዓል ሓምለ ነሓሰ ኣይትምርዖን ኢኻ። በርኪ ናይ እግዚኣብሔር ስራሕ እዩ ሽዑ። ናይ ሰብ ስራሕ ኣይኮነን። እግዚኣብሔር ስራሕ ድዩ ክሰርሕ ወላ ዳስ ኢኻ ክትሕሉ? ብከተማ ጥራይ ኢና ከምኡ ንገብር። እሶም ጥዑማት እዮም፣ ኣይምርዓውን እዮም። እዛ ዳስካ ግብር ኣቢልካ ብቆፅሊ ኣብ እምኒ ጉንዲ ክንዲ ገለ ኣምፂኻ ኮፍ ተብሎ። ጣውላ የድልየካ፣ ወንበር የድልየካ። ቢያቲ ዕድል ዕድል ኣቢልካ፣ እዛ መኣዲ ግብር ኣቢልካ፣ እዋይ። እዚ ሲ፣ እዛ ተወሊድና፣ ሸውዓተ ሸሞንተ ቆልዑ ተወሊድና ዓቢና። ብኸምኡ ተመሪዖም ስድራና። ንሕና ኸ ገንዘብ ክንሕዝ ክንብል ኣነ እኮ ትገርመኒ። ሒዝኩሞ ኣብ ባንክ ተቐሚጡ ወረቐት እዩ። ተጠቂምኩምሉ ጽቡቕ እዩ። ኣነ እኮ እቲ ገንዘብ ሲ ንሓደ ከተኣምርዎ ጽባሕ ዝመጽእ እንዲ። ኖ፣ ኖ፣ ኣነ እባ ሽግር ከይመጸኒ ጽባሕ እባ ከምዚ ከይከውን ይመጸካ ሽግር ተጸዊዕካ እያ። ተመስገን ኣምላኽ ኣቦይ መዓር። ብዛዕባ ምንታይ ኢኻ ትዛረብ ዘለኻ ሰተ? ሰተ ብዛዕባ ምንታይ ኢኻ ትዛረብ ዘለኻ እሞ? ብዛዕባ ገንዘብ ኣጠፋፍኣ ናይ ሓደ ናይ መርዓ። ብዛዕባ ገንዘብ እሞ ንሕና ንዛረብ ዘለና እቲ ውራይሲ ከመይ ክኸውን ኣለዎ ኢና ንብል ዘለና እምበር መርዓ ክተርፍ የብሉን ኣይኮነን። ገንዘብ ክጠፍእ ኣለዎ እብል ኣለኹ፣ ክጠፍእ ኣለዎ። ኦኬ፣ ራይ በል ቀጽል። ራይ። እንታይ ደኣ እሞ ደኣ? ዘይሓስካና ከይትኸውን። ከመይ ኢሉ ዘይሓስካና ከይትኸውን እዩ። እ? ዘይሓስካና ከይትኸውን ኢለ፣ እታ ርእስቲ ዝሓስካያ ከይትኸውን ኢለ እሞ ይቕሬታ፣ ቀጽል፣ ቀጽል። ኣይ፣ እቲ ናተይ ዘረባ እንድሕር ዘይተረዳእካ እምበር ኣነ ጽቡቅ ገይረ ሒዘካ ዘለኹ። ኦኬ፣ ራይ ቀጽል በል። ድሕር ዘይተረዳእካ ግን ገንዘብ ክጠፍእ የብሉን ኣብ መርዓ እንዲኻ ትብል ዘለኻ ከፋላ ዓርከይ። ኣሕጽር ኣቢልና ተገበርናዮ ሲ፣ ወላ ኣብ ሓንቲ ንእሽተይ ካፌ ጌርና ቃል ኪዳን ኣሲርና ነቶም ኣብኡ ዘለዉ ቀሺ ግብር ግብር ኣቢልና ሲ ኣፋኑ ተበናዮ፣ እቲ ገንዘብ ከኣ ሲ ነቶም መርዓውቲ እንተሃብናዮም ዶ ኣይሓይሽን ኢሉ። እዚ ናትካ ዘረባ ሰሚዐዮ እየ ኣነ። ሕጂ ኣነ ከኣ እንታይ ይብለካ ኣለኹ፣ ሓዳር ክትገብር ከለኻ ንውራይ ትሓስብ ኢኻ፣ ንደቅኻ እውን ትሓስብ ኢኻ። ረዲኻኒ? ንክልቲኡ ከይሓሰብካ መቸም ሓዳር ኣይትገብርን። ሓዳር ክገብር ተኾይነ ኣነ በዚ ሎሚ ከኣ እሞ ተፈልዩ እዩ። ከሰተ ሓዳር ክገብር ተኾይነ ኣነ ሓዳር ክገብር ደልየ ኣለኹ። ጓል ሰብ ኣምፅኡለይ ነብሰይ ክኽእል ደልየ ኣለኹ። ነብሰይ ባዕለይ ክኽእል እየ። እምበር ሓዳር ክገብር እየ እሞ ሓዳረይ ኣውፅኡኒ ዝበሃል ነገር የለን። የለን፣ ተሪፉ እዩ። ከም ስድራና ኸዓ ኣነ ከም ባዕለይ ወላ ሕጂ ወደይ ኬፍ ዘለዎ መርዓ ገይረ እየ ከመርዕዎ ዝደሊ። ዓቢ ኣዳራሽ ገይረ። እግዚኣብሔር ጥራይ ይሃበኒ። ተዘይሃበኒ ግን ንእሽተይ ገይረ ከመርዕዎ እየ። ኣነ ዝብል ዘለኹ ኣብ ምሃብን ምህላውን ዘይምህላውን እዩ ዝውስኖ ደኣ እምበር፣ ከለካ ጠመይመይ ተበልካስ ትርጉም የብሉን እየ ዝብል ዘለኹ። ተዘይብልካ ኸዓ ከም ዓቕምኻ ኢኻ ትሕልፎ። ዘይብሉ ኸዓ ከም ዓቕሙ እዩ ዝሕልፎ። ተረዲኻኒ? ሕጂ ሲ ኣብ ኤሮጳ ዘለና ገዲድና ገለ ትብል ዘለኻ፣ ኣብ ኤሮጳ ደኣ ስኢልኩም ወረቐት ሒዝኩም ኮፍ ኢልኩም ኣለኹም። ተነጸፍዎ፣ እንታይ ገዲሽና እዩ? ወዲኤ ኣለኹ። ስለዚ ሰተ ሓወይ ከም ዓቕምና ንግበር ኢኻ ትብል ዘለኻ። እወ፣ ከም ዓቕምና ንግበር። ልዕሊ ዓቕሙ ዝኸይድ ሰብ እኮ የለን። ኣነ ኣበሃላይ ዘይንሕና ከምኡ ዝበልና፣ ሰብስ ዓቕሙ ክገብር ኣለዎ እምበር ተለቂሕካ ተመርቂሕካ ኣይበልካን። እዚ ባህሊ እዚ ክተርፍ ኣለዎ ኢኻ ኢልካ። ሃልይዎ ኣይሃልይዎ ሰብ፣ ሃልይዎ ኣይሃልይዎ ሰብ ክገብር ኣለዎ ኢኻ ኢልካ። ክገብር የብሉን። ጭራሽ። እንታይ ኢልካ ኣለካ? ሰብሲ ብርእሱ ተኽኢልካ ከማን ብርእሱ ተኽኢሉ ኣለካ ይብለካ ኣሎ። ተስክሮ ኣለካ፣ ተስትዮ ኣለካ፣ ተብልዖ ኣለካ፣ ትምረቕ ኢኻ ይብል ኣሎ። ኣነ ኣታ ብላዕ እንዶ ሞተር ይኸደ ይብል። ኣነ ግን ሕቶ ኣለኒ። ኣነ ዝብል ተረዲኤ ኣሎ። እወ፣ ፋር ዓርከይ። ያ፣ ያ። ተለካሲ ትገብረሉ፣ ትገብሮ፣ መርዓ ትገብሮ እምበር ኣጸቢቕካ እታ ወደይ። ካልኣይ ግዜ ዶ ክምርዖ እየ ኣነ? ከሰተ። ኣቐሚጠዮ ገዲፈዮ ክኸይድ ተኾንኩ እቲ ቅርሺ ገለ እዩ። ባ። ዋ፣ ኣለዎ ዶ ተርፉ ደቅኻ? ስዳ እሞ ሒዝካ ክትከይድ ኮንካ ዲሃላ እንድያ። ስማዕ እንዶ። ናይ ከሰተ ዘሎ ተሰሪሓ ተባሪ፣ ተሊክ። ተባሪ። ከሰተ በቃ ተለካ። ተወከፍ ትብልካ ትሰከፍ እዩ ዘሎ። ተሊካ ግን ትገብረሎም ኣለካ። ክትምረቕ እዩ ዘሎ እሞ ኣነ ሕቶ ኣነ ኤፋር፣ ኤፋር፣ ኤፋር ዝብል ዘለኹ ኣነ ዝብል ዘለኹ እዚ ግዜ ተቐይሩ እዩ፣ ተቐይሩ እዩ። ከም ቀደም ኣይኮነን። ወድኻ ምሳኻ ኣብ ጓስነትን ኣብ ማሕረስን ምሳኻ ነይሩ፣ ግዴታ ኣለካ ሓዳሩ ክተውፅኦ። ተረዲእካ ኣለኻ? ግዴታ እዩ ነይሩ ሽዑ። በርከ ንስድሩ እዩ ዘሎ፣ ማሕረስ ንስድሩ እዩ ዝሕግዝ፣ ጥሪት ንስድሩ እዩ። ናተይ ዝብሎ ነገር የብሉን። ኣብ ከተማ እንተኾነ ኮይኑ ንወድኻሲ እታ ጓል ሰብ ኣምፂኻ ንምንታይ ንጉራይ ተጥፍኦ ዘለኻ ሕሩድ ክልተ ብዕራይ ተጥፍኦ ዘለኻ ሲ ፅምዲ ብዕራይ ዘይኮነሉ ዘይሓርሶም ብእግሩ ዘይወፅእ ንምንታይ ተጥፍኦ ዘለኻ? ኣለኒ ተለኒ እኮ ከምኡ ትገብር ተለኒ እየ ዝብለኩም ዘለኹ። ተዘይብለይ ደኣ የብለይን እኮ ጀምዓ ንረዳዳእ እባ። ከሲት ዋላ ከለካሲ ቀውዒ እኮ ኩሉ ሰብ ኣለዎ። ቀውዒ እኮ ኩሉ ሰብ ኣለዎ። ቀውዒ ኩሉ ሰብ ኣለዎ። ዋላ እዘን እንስሳ ከማን ኣለዎ። ኣነ እምበር ብለይ ብዕራይ ከዓ ንወደይ ኣየውፅኦን እየ። ብዕራይ ከይገዛእኹ በርከ ምሳይ መዋዕሉ ነይሩ ወደይ ናይ ግድን እዩ መሕረሲ ዝኸውን ክቦ እየ እምበር ካበይ ደኣ ክሰርቕ ዶ ኮይነ? ክሰርቕ ድዩ ደኣ? ስምዓኒ ከሲት ንወድኻ ኢልካ እኮ መስዋእቲ ትገብሮ ዘለካ እኮ ብዙሕ እዩ ዘለዎ። ፅቡቅ ይርዳእና ኣሎ ግን ተጥፍኦ ዘለካ ንሰብ ክምረቐለይ ኢልካ ሲ ዓዲ ምርቆ ኢልካ ከምኣ እኮ ኢልካ። ሕጂ ሰባት ዓበይቲ ዓዲ ክልተ ሰለስተ ጌርካ ዋላ 4 መዓልቲ ዋላ መሪዕኻ 400 ሰብ ጌርካ ሓደ እዩ ንዓይ። ክተብልዓና ተስትየና ፅቡቅ ንዓና። ሽዑ ኣመስጊንና ክንከይድና፣ ሸይናልካ ክንከይድና፣ ኣብቲ ገዛኻ እውን ደጎልካ እውን ኣፍሪስናልካ ክንከይድና ምስ ፀገብና። ፅቡቅ ግን ብድሕሪ ዘሎ ወፃእታት ግን ንስኻ ክትፀዋፀዎ ምስ ሰበይትኻ። ንሕና ዋላ ጉዳይና እዩ። የስንኻ ሕፆ ቆርጥሞ እወ። ዋላ ሓንቲ ዋላ ስጋ እሞ እንታይ ሽግር ኣምፅኡ? እንታይ ሽግር ኣምፂኡ ዘሎ? እንታይ ሽግር ኣምፅኡ እዚ? ሽግር ባር ኣምፅኡ። ሽግር ኣምፅኡ። እንታይ ኣምፅኡ? እንታይ ኣምፅኡ? ንዓረካ ንስኻ ማለት እዩ። ከለማ ክትጥፍእ ተኾንካ፣ ንሰባት ትጥፍእ ተኾንካ፣ ክንደይ ከለማ ይጥፊኻ ኣለኻ? ክንደይ ኩንታል ኣጥፊኻ ኣለኻ? መርዓ ኢልካ። ክንደይ ኣብ ዓመት 100,000 ኣጥፊአ ኣለኹ። ሕርሻ? ሕራይ፣ ኣብ ሕርሻ፣ ኣብ ዓመት ክንደይ ትጥፍወኒ ንስኻ ሓሪስካ? ትጥፍአኒ ንስኻ። ኣነ ወላ ኣብ 8 ዓመት ኣኪበ ንወደይ ኣመርዕዮ ኣለኹ ንበል። እሺ፣ ሕራይ። እሞ እዚ እኮ ጽላለ እኮ እዩ። እዚ እኮ ከምዚ ዓተርሲ ከይትጠጥሐን ክትብል ጸሊኻ ኣይኮነን ጽላለ፣ ኣይኮነን ጽላለ። ኣነ ሓጎስ እዩ ዝስምዓኒ እንተ ደኣ ኮይኑ ደቂ ሰባት ንዕግበትና ኢና ንነብር። ኣነ ንዕግበተይ እየ ዝነብር። ድሕሪ ዕግበኒ ኮይኑ በቃ ይገብሮ፣ ተወዲኣ። ከሲት ሓጎስኩም ሓጎስ ነረካ እንዶ ግድና ግፊሕካ ጥኢኻ ይኮነ ሓጎስ ዘሎ። ሓጎስኮ እቲ ውላድ ምስ መፀ ፅቡቅ ናብራ ናይ ወድኻ እውን ከሐጉሰካ ኣለዎ። እዚ ኩሉ እኽለ ማይ ኣጥፊእካሉ ግን ኣብ ናብራ እውን ክፃበብ ይኽእል እዩ። እንዳማቱ ዝቕጦ እኳ ከተቕምጦ ኣብ ፀቢብ ከም ተቕምጦ እዩ ዝፈልጥ 100 ካብ 100። ኣብ ንእሽትለይ ገዛ ስጋብ ዝወፅእ ወፈራ ጌርካ ለሚንካ ምፅእ ክትብሎ ኢኻ። ክንዲ ንበጣሕ ኣምፅእ ኢኻ፣ እተን መርዓ ዝሓሰብካዮ እኮ ሰለስተ በጣሕ ከምፅኣሉ ይኽእል እዩ ንገዛ መስርሒ። ኣይሓሰብካዮን ዘለካ እኮ፣ ካልኩሌት ኣይገበርካዮን ዘለካ። እዚ ንስኻ እኮ ሓጎስ ጥራሕ ትብል ዘለካ። ኣይኮነን፣ በዚ ዕግበና ኢና ኣንሕና እኮ ንብል ዘለና። እንታይ ድዩ ሽግርኩም? እንታይ ዲኹም ሽግርኩም? ኤፈር ኣብዚ ሓዘኒ። ንሕና በቲ ንነብረሉ ህይወት ኢና ካልኩሌሽን ንገብር። እሞ እቲ ንነብረሉ ወፈራ ህይወት እኮ ማለት ሕማቕ እዩ። ንዓና ሲኖትራክ እዩ ኣብ እዋን። ሕማቕ ከረዳእካ እሞ፣ ከረዳእካ። ንሕና ንነብሮ ነበርና ሲ በቃ ኣለዎ፣ ሮንግ እዩ፣ በቃ ጌጋ እዩ። ሕጂ እስኪ እዞም ዓዲ እስካ ይብሉኻ፣ ኣብ ዓድኹም መርዓ ከመይ እንተኢሎም ንዓይ እንታይ ይብሎም? ኣብታ ከተማስ ኩሉ ሰብ እያ ትዕድሞ ትብሎም፣ እታ ዓዲ ይብሎ። ዋ፣ እሞ ትጽልዩ ትኾኑ ንእሽተይ ዓዲ ክትህሉ፣ ንእሽተይ ሰባት ዘለዋ ከተማ ክትህልወና ኢልኩም ትጽልዩ ትኾኑ ይብለካ። ንምንታይ ተባሂሉ እንታይ? እቲ ወጻእታት እዩ። ተረዲኻና? ንሕና እኮ እንታይ እያ ዘለኻ ከሰተ? ከሰተ። ኩሉ ሰብ ወጻእታት ሲ ሓደ በኹሪ ወድኻ እንድሕር ከምኡ ጌርካ መርዒኻዮ ሲ፣ እቶም ድሕሪ ዘለዉ ዝውለዱ ደቅኻ ንዕኡን ይሓሰብካሉ። ይርዳእኒ ኩሉ፣ ናትካ እኮ ጽቡቕ ኣለኻ። ሰብ ክሕጉስ እንታይ ኮይኑ ዘይሓስበሉ? ኣየናይ ወላዲ ተሃስየ ርኢና? እንታይ ኮይንና? ኣነ ነቲ ወደይ ተመርዕዮ፣ ነቲ ሓደ ወደይ ከዓ ናቱ ኣለዎ። ነቲ ሓደ ወደይ ከዓ ናቱ ኣለዎ። ካልኩሌሽን ልዕሊ ስድራና ካልኩሌሽን ዝገብር የለን። ወላ ኣይምሃሩ። ስሪየስ ኮይና ንዕልል። ሕጂ ኣለካ፣ ኣነ ሓበን ናይ ኣፍሪቃ። ሽዑ ግዜ ወላ ኣፍሪቃ ሕጉስ ይኾንኩ ብኣፍሪቃ፣ ግን ሕጉስ ኣይኮንኩን። ከረዳእካ። ሓደ ሰብ ሽዑ ግዜ ዋላ ጉዳይ ይሕልፍ እምበር ኣብ መርዓ መሐከሚ ዘይብሉ ሰብ እዩ ዘሎ። ክንደይ ሕማም ዘምፅእ ዘሎ ሰብ እንታይ ድዩ? ዋ፣ ንዓባ ንፅባሓይ ንግሆ ሕክምና ዘይብሉ እኮ እዩ። ነታ ጎኒ ተሸቂጡ ከሎ፣ ዑዕ እናበለ መሰንገሉ ተሲሩ ከሎ እኮ ከይፀገነ እኮ እዩ መርዓ ዝሕልፍ። ኣባና ንፈልጥ። ከሲት ንዓባ ግደፍ። ንሕና ፅቡቅ ገርና እኮ ንፈልጥ። ጎረቤትና ከመይ ገይሮም የመርዑ ነይሮም፣ ስድራና ከመይ ገይሮም የመርዑ፣ እንተዘይመርዓው ብኹር ተዘይእኸሉ ገዛና ሲ ንርኢና፣ እንዳ ሓቡና፣ እንዳ ጎረቤት ንርኢና። ግን እቲ ሽግራት ኣብ ሎሚ ኮይና ክሪኦ ከለኹ ማለት እዩ። ዋላ ኣባናስ ኣብ ኤርትራ ትፈልጥ ኢኻ፣ መንግስቲ ከልኪልዎ እዩ። ዓብዪ ተስካር ንኸይትገብር ሲ ተኸልኪሉ ብሕጊ። ንሕና ግን እንታይ ንብል ነርና? ንኸይንበልዕ ድዩ ከልኪልና ሰብኣይ? ዋላ ገለ ንብል ነርና። ግን ክሓስቦ ከለኹ፣ ዋ፣ ብመንግስቲ ዝኣክል ተኸልኪሉ እዩ። ኣብ ኤርትራ ከለኹ ኣነስ ተኸልኪሎም ነይሮም እዮም። ተሓቢኦም እዮም ዝገብሩ ነይሮም። ኣፍቂድካ ገለ መለ ተኸልኪሉ እዩ። በቃ ሕሩድ ዝበሃል የለ፣ ዝሕላ ዝበሃል የለ። እንታይ ይስምዓካ ነይሩ? ኣብ ኤርትራ ከለኻ እንታይ ኢልካ ሽዑ እስኻ? ዋ፣ እንታይ ይበሃል? ኣነ ደኣ እሞ ኣብ ኤርትራ ከለኹ ደኣ እሞ ዚሮ ስለ ዘይሓስብ ነበርኩ ሲ፣ ዋ፣ እንታይ ኮይኑ እዩ ሰብኣይ ከምኡ ዝብለና ዘሎ ከይንበልዕ ኢልና ቆልዓ እንዲ ነይረ ክበልዕ ጥራይ ኣብዚኣ ሕጂ ከሰተስ ኣፍሪቃ ስለ ዘለኻ ኢኻ ኣሲርካ ዘይትሓስብ ዘለኻ ዲኻ ትብለኒ ዘለኻ? ንዓኻ ኮንኩ ዝብለካ ዘለኹ። ግደፍ ኤፋር፣ ግደፍ፣ ግደፍ ኤፋር። ከሰተ፣ ከሰተ ኣብኡ ኮይኖም እንዲዮም ብዙሕ ዝሓስቡ ዘለዉ። ንዓባ ኣብኡ ኮይኖም ብዙሕ ይሓስቡ ኣለዉ። ኣብኡ ኮይኖም እወ፣ ኣነ ምስኡ ኣለኹ። ከስት ከምኡ ኢለ ማለት ኣይኮንኩን እኮ። ንስኻ እኮ ትሓስብ፣ ንስኻ እኮ ኣብኡ ኮንካ ትሓስብ ኣለኻ። ናብዚ ልዕሊ ማንም ኣብዚ ዝነብሩ እኮ ንስኻ ትሓስብ ኣለኻ። ነጊርካ እኮ እዩ። ጥራይ ባኻ እኮ ኣይኮነን ዝብለካ ዘለኹ ኣነ። እቲ ትውልዲ ናይ ሓበሻ ድሓን ንዛረብ፣ ብኣፍሪቃ ኢና ክንዛረብ ተኮይንና፣ ብኣፍሪቃ ሙሉእ ዘይኮነሲ ብሓበሻ ኢና ንዛረብ ዘለና። ኣብ ሓበሻ፣ ሕብረተ ሓበሻ ንኺድ ዶ? ሕብረተ ሓበሻ ሲ ንኺድ ዶ? ሪያሊቲ ንዛረብ። ብሪያሊቲ ሓጎስ መርዓ ኣነ መሪዐ ተመሪቐ ማለት እዩ። ዘምፃለይ ነገር የብለይን። ምርቓ ፅቡቕ እንዲኻ ትብለኒ። እወ፣ መርገም ከ ሕማቕ ድዩ? እወ፣ ሕራይ ፅቡቕ። ዝርገም ተኮይና ንትሮም ርጎምልና ዳ። ንትሮምስ ንርጎምልና ኩላ። ዋላ ጎፋንድሚ ምኸፈትና። ንትሮምስ ርጎምዎ። ዝርገም ተኮይኑ። ረጊምካ ተውድቕ ተኮይንካ ሲ ነቶም በዓል ትሮምስ ርጎምልና ወደይ። መሪካ ድሕሪ ረጊምካ ተብፅሕ ዝኮይኑ ሰብ ህዝቢ ንሃና ሲ ማይ ከማን ኣየውቃዕናን። ግደፈና በቃ። ከመይ ጌርና ኢና ሰብ፣ ኩሉ ሰብ ካንሰር እኮ እዩ ዘለዎ። ሳን ሕክምና ዘርእዮ እምበር ብዙሕ ሕማም ኣለዎ። ኣብ ሕክምና ከይጥራይ ኣብዚ ልብኻ ከምዚ ረኺቡካ ይብሉኻ፣ ናይ ክስታይ ተረኺቡካ ይብሉኻ፣ ናይ ብልሃርዝያ ተረኺቡካ ይብሉኻ፣ ናይ ክስታይ ተረኺቡካ ይብሉኻ። ብዙሕ ነገር ሽግራት ኣለና። ንሕና ንነብር ኣብ ሃገርና ሲ እቲ ዝነበረ ሰብኣይ ማለት እዩ፣ ኣቦሓጎታትና ክንደይ ሞይቶም? 72፣ 70 ዝለዓለ። ንሱ ከማን ዕድል ገይሮም እዮም። ኣብዚ ከ 105፣ 120 ገይሮም ሲ እንዳሰምዑ እንዳበሉ እዮም ዝሞቱ ዘለዉ። ስለምንታይ መስሊካ? መግዛእቲ። መግዛእቲ እንደገና ኣብ ዘይብልካ ዘይብልካ ንሰብ ከይብለኒ ኢልካ ተራቒቕካ ትገብሮ ሽግራት መሐከሚ የብልካ፣ ዋላ ሳይክል መግዝኢ የብልካ። ዋ ንዓባ ስረ ዘይብሉ ወድኻ ንኣብነት ሲ ከፋሊ ኣብ መርዓ ዝረኣኹ ሲ ሕጂ ንኣብነት ወዲ ሓውኻ መርዓ ናሃለወስ ጠልጠል እናበለ ወዲ ኮይኑስ ክስትሞ ዘይብሉ ይመፀካ ጥልጥል እናበለ ናይ ላዕሊ ጥራይ ገይሩ ስጋ እንዳሓየኸ ይመፅእ ንበሎ። እቲ መርዓ ይብል ይሓልፍ ኣሎ። እቲ ቆልዓ ዝኽደኖ ከመን ኣይሓሰብሉ። ኣይሓስቦ ኢና ንሕና። እንታይ ደኣ እቲ ሰብ ዝስዕስዖ ዋላ ሕሉፍ ሓሊፍካስ ብደንጎላ ፀጊቦም ኣብ ገዛ ከም ቆልዓ ጭፋ ኣቢሎምልካ ክኸዱ ይኽእሉ እዮም። እዚ ከም ኣይሓስብዎን እዮም። ስለ ዘፅገብካ ስለ ዝሰኸሩ። ኣነ ዝክሮ ናይ ኣኮይሲ ኣስናኖም ተሰባበሩ ኣለዉ ክልተ ኣሕዋት ከለዉ ነንባዕሉ። ስፈርዋት ስለምንታይ? ንዓና እስኪ መሪቕካ ሰብ እንታይ ገይርሎም? 20፣ 16 ስዋ ዳጉሻ ጌርካ ሲ ኣርግኻ ከመይ ገፀብ ስጋብ ዘውፅእ ምፂኻ ማይ ዕንጨቲ ቆልዑኻ ስጋብ ዝትግሩ። ከሲ ፀላኢና ኣነ ዝሓለፍናዮ ኣፍሪቃ ሲ ኣነ ብዝክሪኦም ከለኹ ሲ ሕሉፍ ሓሊፎም ክሰርሑ ከለዉ እንታይ ይብሉኻ? ዋይ ጓለይ ከይርብሻ ድምፂ ሲ ሰዓት ክንደዚ ይምፃእኒ ስራሕ ጀምረኒ ይብሉኻ። እሄ ጓለይ ደቂሳ ኣላ። ንዓባ እዋ እታ ንዓባ ኣጊዳ ሕሉፍ ሓሊፎም መደቀሲኻ ኣብ ሓንቲ መረባዕ እኳ ትነብር ኩላ ሰብ ተጨፋጭፋ ኣቦኻን ኣዴኻን ክድቅሱ ከለዉ ምሳኻ ተጨፋጭፎም ይድቅሱ ሰብኣይን ሰበይትን። እዚ ሕጂ ናብራ ድዩ? እቲ መርዓ ትገብሮ ዘለኻስ ገዛ ዘይተጎስዐኒ ምስ ሓሙሽተ ሽዱሽተ። ንሕና ሕማቕን ፅቡቕን ከይፈለጥና እሱ ፅቡቕ እዩ ኢልና ከዓ ሓሊፍናዮ ተመስገን ኢልና ዶ? ከሲ ተመስገን ምባል ብዙሕ እዩ። ባህሊ ናህናሲ ግድን ፀቒጥና እኮ ነይሩ እዩ። ግን ይብለካ ኣለኹ እኮ ኣነ እኮ እንታይ ይመስለካ ኣብ ዘለኻዮ ኩሉ ግዜ ፅቡቕ ዘለኻ ኮይኑ ክስምዓካ ይኽእል ዝኾነ ነገራት ምስ ወፃእኻ ተመራሚርካ ካብ ክስታይ ኢኻ ትመሃር፣ ካብቲ ሓሸ ዘይሓሸ፣ ካብቲ ሓደ ናይቲ ሓደ ኢኻ ትመሃር እኮ። ኣነ እኮ ካብ ሰብ ኮነ ሰብ ኢኻ ትመሃር፣ ተረዳእኒ። ኣነስ ይብለካ ኣለኹ ካብ ኤርትራ ምስ ወፃእኹ ኣብ ኢትዮጵያ ብዙሕ ነገር ተማሃርኩ ኣሎ። ኣባና ስለ ዘርእና ዘይንፈልጥ ማለት እዩ። ብዙሕ ብዙሕ ነገር ኣብ ጎረቤትካ ትመሃር ኣለኻ። ርኣይ ሓደ ከይበልካ ሱዳን ተመፂኻ ከዓኒ ሕማቕን ክትመሃር ትኽእል ኢኻ። ሊብያ ተኸድካ ከዓ ዝገደደ ትመሃር። ኢታሊ ተመፂኻ ካልእ ትመሃር። ኣብ ዘለኻዮ ዓድኻ ካልእ ትመሃር። ስለዚ ኣብ ሓደ ካምፕ ስለ ዘለና ኢና ኣብቲ ሃገር ዘለናዮ ዝተምሃርናሉ እምበር ኣነ ይብለካ ኣለኹ ንስለ ሰብ ደቂ ዓደይ ክምርቑ ዩኒቨርሲቲ ሳንቲም ኣየውፅእን። ንምንታይ እዩ ኣብ ሰዓት እዚ ክሪኦ ከለኹ? ንምንታይ እሞ ንስኻ ከም ዝበለካ እኮ ፅጉማት እኮ ኣለዉ ስድራ ዘይብሎም ንዖም እኮ ከተብል እኮ ይሕሸካ። ግን እንታይ ይብሉኻ ገሊኦም ሕጂ ክላእ ኣታ እዚኻ ጥሙይ መዓስ ከመርዑ እዚ ኩሉ ዳጉሻ እንዳእተወስ እዚ ጥሙይ ሕጂ ከይብለኒ ኢና ንሰብ ከይብለኒ ኢና ዕዳ ከም ዕዳ ኢና ንመልሶ ዘለና ነቲ መርዓ እምበር ሓጎስ ኣይኮነን ዝገዝኣልና። ሓጎስ ብሓንቲ ረቂ ሂብካዮ ሰብኣይ ሎሚ ኤርትራ ሰብኣይ ረቂቑ እዩ ዘሎ ኣብ ሃገርና። ክልተ ረቂ ዳብል ሃቦ ጥራይ ሸገግ ክትብል እያ ኩላ። ንሱ ሓጎስ ፈጥረላ። ሙዚቃ ንወላዓሉ ናይ ወትኹን ዋዕ ሓጎስ ትብለና። ሓጎስ እንታይ ሰብ ሓጎስ ከመይ ሓጎስ ዕድመ ይውስኸልካ ዋላ ይብለልካ ኣይከውንኒ። ከይተረድኦም እዩ። ሕጂ ክሓስቦ ከለዉ ዋይ ጉልበተይ እንድዮም ዝብሉ። ኣብ ሆላንድ ዝመፁ ስድራ እስኪ እንታይ ይብሉኻ? ዋይ ጉልበትና፣ ዋይ ጉልበትና፣ ዋይ ጉልበትና ይብሉ። ዋይ እሞ ንዓባ ንስኻስ እኳ ፈሊጥካዮ፣ እቶም ዘይፈለጡ ስድራና እንታይ ደኣ ንስኻስ ፈሊጥካዮ ከመይ ትመውት ኣለኻ? ሕጂ ተረዲእካ ከሲ ፅቡቅ ኣለኻ እኮ ክተመርዑ ክትሕጎስ ትኽእል። ንስኻ ብሓጎስ ብዙሕ ነገር ሓጎስ እኮ ስድራኻ ክሕጎስ ተኾይኖም ማለት እዩ። ንኣብነት ሕጂ ከምዚ ምሻሎ ብዙሓት ነገር ኣለዉ ታሪክ ዝገበሩ ሓጎስ ትፈጥረሎም ይኽእል ይወዶም ካብ መርዓ ንላዕሊ። ንስድራኻ ሓጎስ ብዙሕ ነገር ዝፈጥረሎም ብዙሕ ነገር ብናትካ ኣካይዳ ዋላ ተወዳዲርካ እንዶ ንዓንዲ ዋላ ፀወታ ኩዕሶ እግሪ ክኾነሎም ሓጎስ ፈጥረሎም እንዲ ባዕሉ። ስለዚ እንታይ እሞ I don't know። እቲ ናብራ ንሕና ብዙሕ ኢና ንሓልፎ፣ ግን ኣብ ዘይ መዓልቲ ከዓ ሰብ ይመውት ኣለባና። ዕድመ ሰብ እኮ ስድራና ደቂ 50 60 ክኾኑ ከለዉ እንዲዮም ሸረፍረፍ ዝብሉ። ዋ፣ ንዓባ ኣብ ስእሊ እባ ስደለይ በሎም እዞም ዓዲ ዘለዉ። ዋ፣ ትስንብድ እኮ ኢኻ። ኩላ እኮ ኣዒንታ ውሽጢ ኣትያ። እንታይ ስለ ዝኾኑ እዮም እዚኦም? ሸውዓተ ደቆም ወሊዶም ከዕብዩ ሕሊፎምስ ሸውዓተ እዮም ከመርዕዎም። 14 ዝወለዱ ሕሰቦ። ከይበልዑ ንዕኦም። So እዚ ሲ ምድግጋፍ የብሉን፣ ምድግጋፍ የብሉን። ከዚ ሕጂ ከም ጽቡቅ ሳይት እዚ በቀሮም እዩ። ዋላ በቶም ዓይኒ ዝፈልጥዎ ዋላ ተኸድካ ሲ ጉጉይ መገዲ እዩ። ንሕና ባህሊ እንታይ እዩ ዘለና ጽቡቅ ሶሻል ምዃኑ። ወርቂ ንሕና እንታይ ደስ ዝብለካ ሶሻል ሰብ ምዕላል። እሱ ብገንዘብ ዘይርከብ እዩ። ኮፍ ኢልካ ምስ ጎረቤትካ ተዕልል። ኣብዚ ሕጂ ናይዚ ዓዲ እንታይ ጸገም ዘለዎ ምስ ገንዘቡ እንከሎስ ነንባዕሎም ሰላም ዘይበሃሉ። እሳ እታ ጸገም ዘላ ሶሻል ናብራ ዘይብሎም እምበር ብካልእ ምዕቡላት እዮም። ደቆም ኣብ ከመይ እዮም ነብሩሎም ኣለዉ ትሪኦም ኣለካ። ከመይ የምህርዎም ባዕሎም ፈልጡ ኤክስትራ ገይሮም። እንጂ ከሰተይ ነቶም ኣብ ዘለኻዮ ዓዲ ኮንካ ማለት እዩ። መርዓታት ካብ ትገብር ትካል ተክል ሕሸካ ንዓኻ። እታ ጓል ሰብ ጽባሕ ንግሆ እኮ ትባእሰካ ትኽእል እያ፣ ኣምላኽ ይበሎ እምበር። ክልተ ክሳራ እኮ እዮም እቶም ገዛ። ኣይ ክነምጻልካ ኢና ሓንቲ ከመይ ዝበለት ርእየ ኣለኹ፣ ሕጂ ክትምርዖ ሕረስ ጥራይ ይብሉኻ። እቶም ኣብዑር ጉልበት ሓጋግዙ ዘለዉ ጎንኻ መን ይሓስበልካ? ዘርእኻ መሬት ዳጉሻ መሬት ደሪእኻ መን ይሓስበልካ? ያ። ከሲት እዚ ብጣዕሚ ጌጋ እዩ፣ ጌጋ። ንዝኾነ ከሲት ደሓን ቀጽሉ ካልእ ወስኸለይ ኣረዳእኒ ንዓይ ከዓ። ተመሳሳሊ ሓሳብ ዘለዎ ሰብ እንተሎ በጠቃላይ ማእታን ክምልስ ኣነ ሚት ኣለኹ። ግን ምስ ናይ ኤፋር ሓደ ዓይነት ሓሳብ ዘለዎ ይቐጽል። ኣብርሽ ሓወይ ካስከ ገለ በለና ኣለኻ ዶ? ኣነ እኳ ምስ ናይ ከፋሪ ዳርጋ ተመሳሳሊ እዩ ዘለና። ናይ ጀርመን ዲኻ ክትብለና ዲኻ ንስኻ ግዳ? ኣለኹ። ዓቢተይ ማለት ኩሉ ተዛሪቦሞ እንዲዮም። እንታይ ዝተፈለየ ሓሳብ እኳ የብለይን፣ ግን እንታይ ምበልኩ ኣነ ጽቡቅ ኣይኮነን። ነገር ግን እንታይ ክብል ይደሊ፣ እቶም ሰብኣይን ሰበይትን ክረዳድኡ ኣለዎም ጥራይ ድብል ሓሳብ እዩ ዘለኒ። ማለት ሲ ንእሽተይ ውራይ ገርካን ዓቢ ውራይ ገርካን ውራይ ምዃኑ ኣይተርፎን እዩ። እቲ ካልእ ኩሉ ሰሚዐ እየ እንዳበለ ሓንቲ ትርጉም ክደግሞ ኣይደልን እየ። ንኸሰተ ትድግፎ ዶ ኣይትድግፎን? ንኸሰተ ትድግፎ ዶ ኣይትድግፎን? ናይ ከሰተ ሓሳብ ማለት እዩ። ናይ ከሰተ ሓሳብ ትድግፎ ዶ? ኣይድግፎን እየ። ቀጽል እንጂ። ምስ ናትካን ምስ ክብሮምን እየ ዘለኹ። ስለዚ ቀጽል። ኤፋር፣ ምስ ኤፋር። ምስ ኤፋርን። ምክንያቱ ገንዘብ ኣጥፍኤ ኣነሲ ኣነ ዝሕመሎ። ኣብዚ ንኣፍሪቃ ከይደ እንድሕር ተመሪዐሲ ክንምንታይ ገንዘብ እየ ኣጥፊኤ ድመጽእ? መን እዩ ዘጥፍኦ ዘለኹ? ኣነ። መን እዩ ዝኸስር ዘለኹ? ኣነ። ሓቀይ? ዋላ ክትብሎ ውዒልካ ኢኻ። ንዓዲ ዘለዉ መን ይጽይቖም እንተኢልካዮም ንሕና ኢና ንጽይቖም። ከመይ ገይረ የምጽእ ኣለኹ ኣነ ባዕለ ዝፈልጦ ገንዘብ። ኣብ ዓዲ ዘለዉ ግን ኣይፈልጥዎን እዮም። ክትብሎ ጸኒሕካ ናይ ኣዲስ ኣበባ ገለ ማንኪና ኣብ ሕጸ ኣብ እንታይ ዝበሃል ኣብ ጓልኩም ሃምና ማንኪና ኣሎ ድዩ? ነቲ ዝገበሮ ኣብ ድኻታት ወይ ከዓኒ ንዓዊሮም ዘለዉ ንዓለም ዘይረኣይዋ ብርሃን ዓለም ኣብ ሕክምና ሓሚሞም ዘለዉ ረዲካ ንምሕከም ዘይብዎም ጽድቂ ክረኽቡ ማለት እዩ። ሰብ ኣብሊዕኻ ጸርፈካ እዩ። ኣየናይ እሞ ዝንእደካ ኣሎ ሰብ ኣብሊዕኻ? በቲ ምስ ከደ እንድኽላ ሳክት እዚ ከምዚ ገይሩ ድሕልፎ ነበረ ሃፍታም ከሎ። መጀመርያ ሃፍታም ሓንቲ ሳንቲም ወዲቓቶ ከይደቀሰ ዝሓድር እዩ። መን ሃፍታም እዩ ክንድኡ ገይሩ መርዓ ዘመርዑ? እቲ ሃፍታም ክብለካ ከለኹ እቲ ጎራሕ ሃፍታም ኣየመርዑን እዩ ክንድኡ። እቲ ዕሽው ዝበለ ሃፍታም ግን ንኽረኣየሉ ይጎይ። እቲ ሓደ ሃፍታም ግን ክልተ ሃፍታም እየ ኣነ ዝሰርዖም። እቲ ሓደ ሃፍታም ገንዘቡ ከውፅእ ጠቕላላ ኣይደልን እዩ። ከምታ ናይ ድኻ ጎር ክሕልፍ ይደሊ፣ ምክንያቱ ሳንቲም ከመይ ገይሩ ኣምፂኡ ከይትወድቀ እዩ ዝሓስብ። እቲ ሓደ ድማ ርእዩለይ ርእዩለይ ይብል። ኣብ ክልተ ዝመቕሎም እዚ ናተይ ኣተሓሳስባ እዩ። ስለዚ እቲ መርዓ ይትረፍ ኣይኮነሲ ብዓቕምኻ። ከም ኣነ ኣርባዕተ 10 ሰብኡት ዓበይቲ ሒዘ ከይደ ብሰናይ ነገር ገይረ ድሕር ተመሪቐ ካብኡ ንላዕሊ የለን። ምክንያቱ እቲ ዘገድሰኒ ፅባሕ ንግሆ እንታይ እዩ ዝመፀኒ ዘሎ ንዓይ? ሓዳር እዩ ዝመፀኒ ዘሎ። 10,000 ዶላር ዩሮ ኣጥፊኤ እንድሕር መፅየ ኣብ ኣዲስ ኣበባ ሲ ካብኡ ንላዕሊ ዝፅበየኒ ዘሎ ሓዳር፣ ካብኡ ንላዕሊ እዩ ዝፅበየኒ ዘሎ ህይወት። እቲ 10,000 ዶላር ብኸመይ ኣምፅዮ? ንፋለጥ ኢና ኩልና ዘለና ከመይ ነምፅኦ። ነታ ጓል ግን ከረድኣ፣ ንኣብነት ኤግዛምፕል ሲ ሓደ ሓውና ሲ ካብ ኤውሮጳ ከይዱ፣ እቲኣ ጓል እንታይ ኢልዋ? ኣነ ብቅዱስ ቁርባን እየ ዝምርዖ፣ መርዓ ድበሃል ኣየድልየንን እዩ። ኣዴኺ ከምፃልኪ እየ፣ ካሜራ ትደሊ፣ ካሜራ ከምፃልኪ እየ፣ ኣብታ ቃል ኪዳንናን ኣብቲኣ መናፈሻ ከይድናን ተሳኢልና ንመፅእ። ስድራኺ ሒዝኪ፣ ስድራ ሒዘ። እንተ ደሊኺ ከኣ 10 መዛሙራን ኣብታ ሒዘያ ዘለኹ ሃለ ኣብቲኣ ገዛ ማለት እዩ። ኣብኣ ከይደ እዚኣ ክገብረልኪ ኢልዋ። እዚኣ ጓል ዋ ዓዲ ብሊዕ ኣነስ እንታይ ክገብረለይ ድዩ ሰብ ፀዊዕ ዝገብረለይ እንታይ ገድስኒ ከም ፈቓድካ ይኹን ኢላ ከይዶም ኣብኣ ተመሪዖም ቃል ኪዳን ኣሲሮም ቅዱስ ቁርባን ወሲዶም ተረዲእካ እታ ዝበላ ገይሩ ተሓፂኑ ተመሊሱ ፅቡቕ ሓዳር ገይሮም ከዓ ስጋብ ሕጂ ይነብሩ ኣለዉ። ምስኡ ዝተመርዓዉ ገፋሕፋሕ ዝገበርዎ ከዓኒ ነዴኹም ኣይውረድላ ኮይኑ። ሕጂ እንታይ ክብል ደለ ጠቓሊለ እቲ መርዓ ክተርፍ ዘይኮነስ ዓቕምኻ ጌርካ ነቲ መርዓዊ ዲሃሲ እታ መርዓት ከዓ ቀንዲ ክትርድኣሉ ከም ዘለዋ እየ ዝኣምን። ብፍላይ ብፍላይ ደቂ ኣንስትዮ ናብ ዝኾነ ነገር ዘእትዋኻ፣ ምክንያቱ ንዓ ከተፍቱ ክትብል ኣብ ዘይተደልየ ነገርካ ትኣቱ። እዚኣ ዝኾነት ጓል ኣንስተይቲ ክትክሕደኒ ኢለ ኣይሓስብን እየ። ሪሊ ንሳ እንድሕር ለባም ኮይና ግን ፅባሕ ንግሆ ንሕና ክመፀና እንዲ ሓዳር ኣሎ ውላድ ኣሎ ፅባሕ ንግሆስ እንታይ ሒዝና ኢና ክንተክል ብርኪ እንድሕር ኢላትካ ድማ ለባም ሰበይቲ ካብ እግዚኣብሔር ኣምላኽ እያ። ኣጠቓሊላ ኣቢለ ግን ለባም ኣንስቲ ይብፅሓና ወይ ከዓ ይግበረልኩም ተዘይተመርዓኹም እየ ዝብል። ከም ተመርዓኹም ከዓኒ ኣንስትኹም እግዚኣብሔር ኣምላኽ ይባርከን። እዚ ክብል እየ ደሊ። ምክንያቱ ኣብቲ ናይ ዓዲ ብዙሕ ትጠቕሶ ነርካ። ኣፍኮርስ ኣብ ዓዲ ዋላ ወዲ 10 ገለመለ ዓመት የመርዕውካ እሞ እግሪ ከይተኸሉ ግን ኣይብኻን እዩ። ዓዲ እኽሊ ኣቢልካ በቲ እኽሊ ከማን ይምለስ። ትደውፃኻዮ ብኮረንሾ ድዩ ብገለመለ ድዩ ይምለስ እዩ። ካብዚ ኣፍሪቃ ከድካ ተመሪዕካ ግን ኣይምለስን። ጥፍኣት ጥራይ። ተብ ዓዲ ለለ ኣዲስ ኣበባ ዝነበረ ዝረኣኻዮ ከዓኒ ጠፊኡ። እቶም በቲ ጎደና ነበሩ ከዓ ርኢኻዮም ጠምዮም ትብል ነርካ። ፅድቂ ድዩ ዝረኽበሉ ዘሎ ሕጂ እዚስ ዋላ ጥፍኣት? ዋላ እቲ በቲ ዓይኒ መንፈሳዊ ህይወቱን ዋላ በቲ ዓይኒ ባህሊ፣ ካብ ባህሊ ዝወፀ እዩ። ግደፎ እቲ መንፈሳዊ ህይወት ካብ ባህሊ ዝወፀ እዩ። ብዙሕ ትጠቕስዎ ነርኩም። ኣጠቓሊለ ግን ለባም ሰበይቲ ትፍጠረልካ ትርድኣካ ኣብቲ ግዜ መርዓኻ ኣብ ኩሉ ነገር ኣካይዳ ክብል ጥራይ ዝደሊ እዚ ይመስል። ክብረት ይሃበልና። ኣብ ቆልዓ ሃልየን እኮ ድምፂ ሚት ገይረ ናባኻ ክስት ሓወይ ኣቢየ ኣለኺ? ገለ በልና። ኣቢተይ እንኳዕ ሰላም መጻኺ። እንኳዕ ሰላም መጻኺ። ጋሻ ኣላትኪ ጋሻ። እወ ወሪዳ ጸኒሓ ተመሊሳ ካልኣይ ተመሊሳ። እየባ ወሪዳ ጸኒሓ እወ። እንኳዕ ሰላም መጻኻ። እንኳዕ ሰላም ጸናሕካ። ከመይ ውዒልካ እሞ? ድምፀይ ይስማዕ ኣሎ ድዩ ግን? እወ እወ ኣቢየ ይስማዕ ኣሎ። እሺ። ኣይ ኣነ እኳ ንእሽተን ንእሽተን ክህብ ሓሳብ ከይሃብኩ ከይወርድ እምበር እንኳን ብዙሕ ዝሮ ዝሮ ንእሽተን ክምክር ስማዕ ኣለኻ ተኮይነ ማለት እየ። የለኹን ይመስለኒ። ኣለኺ ትስምዕ ኣለኺ ዓውይ። ወይ ኣለኹ። መስመረይ ሕማቕ እዩ ዘሎ። ኣቢየ ኣለኹ እኮ ኢልናኪ ኣለኺ። ይስማዕ ኣሎ ድምፅኺ። እሺ እሺ እሺ። ንዓይ ይስምዐኒ ጸኒሑ። መፂአ ሕዚ። ኦይ ወፂኣ በል መሊሳ። ደጊምኩ እተው ስደድለይ። እሞ ሲ ወዲ ባሕሪ ነጋሲ ኣነ ዝብሎ ሲ ምስ ሰለስቲኦም እንደ ደይሰማማዕ ፈፂመ ኣነ ደይሰማማዓሉ ምስ ሰለስቲኦም እዩ ማለት ኣባሃላይ ግን ኣይሰማማዕን ክብለኩም ከለኹ ከዓ ከምዚ ዘይሰማማዓኒ ምኽንያት ኣለኒ። ምኽንያቱ ከዓ ና ማለተይ እቲ ባህልና፣ እቲ ልምድና፣ ሰሓቕና፣ እቲ ፀወታና፣ እቲ ኩሉ ነገር ይትረፍ ኢኹም ትብሉ ዘለኹም ማለት እዩ። ድሕሪ ኣብ ሓንቲ ቤት ቁርሲ ከይድካ ሃፍታም ኮንካ ድኻ፣ ኣብ ሓንቲ ቤት ቁርሲ ከይድካ መርዓ ግበር ኮይኑ ሲ እግዚኣብሔር ናይ ቤት ቁርሲ ጥራይ ይልበና። ድሕሪ ዓብ ነገር ጌርና ኸ ዓብ ነገር በና ኢለ ድሓስብ ኣነ። ስለዚ እግዚኣብሔር ስለ ዝሃበና ኢና ዓቢና ንገብር። እግዚኣብሔር ድሕር ደኣ ብዙሕ ጸጋ ዘይሃበና ኸ ኣነስ ኣቢልና ንገብር። ስለዚ እቲ በሊዑ ሰትዩ ሓሚሙ ዝኸይድ ከሲት ጽባሕ ንግሆ መርዕዎ ክገብር ከሎ ኸዓ ከም ናትካ እዩ ዝገብር። ዓቢ ኣይሃበናን፣ ዓቢ ኣይሃበናን። መዓስ ሂብና? ዓቢ ንገብር ኢና ግን ኣይሃበናን። ባዕልና ንዓና እኮ ዓቢ ክበካ እኮ እቲ ዓቢ ምግቢ፣ እቲ ዓቢ ትሕዞ ዘለኻ ባዕልኻ እኮ ኣጥፍኦ ዘለኻ። ዋ ከመይ ጌርና መዓስ ዝሃበና እኮ ዘየቐመጥና ከመይ ጌርና ሂበና እኮ ለጥፊና ኢና ከመይ ጌርና ዓቢ ክበካ ተኮይኑ ሲ ዝሃበካ እኮ ተጥፍኦ ዘለኻ። ዓቢ ክበና መዓስ ይህበና? ኣበይ ለውጢ ኣለና? ኣብ ዓለም ኣበይ ኣላ ባርያ? ሳዋ ዝደረባ ምስ ካልኦት ከሲት ሓወይ። ቀዳሚ ነገር እንታይ እዩ? መርዓ ናይ ብዙሕ ሰብ ዘይኮነሲ እቶም ዝዓደምካዮም ርግእ ኢሎም ምሳኻ ዝዓበየን ዝነኣሰን ሰላም ኢልካ ተረጋጊእካ ጽቡቕ ዋላ መግቢ ጌርካ ውሑዳት ኮይኖም ድምፅኻ እንዳተሰማማዕካ እዚ ይበልጽ። ዝመፀ እንደመፀ እንኮ ትርእየን ኢኻ ትዳ ኣሽሓት መፁ ገሊኦም ዕዳ ትምህርቲ እዮም ዝኸዱ። ምኒልክ ኣፍሪስካ እንደገና በዓል ኩሉ እኽልኻ መኺኑ እዩ ሓንቲ ግዜ ተሰንኪቱ እዩ። ዓብዪ ይኽበካ፣ ዓብዪ ስለ ዝገበርካስ ዓብዪ ይኽበካ። መዓስ ይኽበካ? ኣበይ እሞ ለውጢ እኮ የለን። ኣበይ ኣባና የለ ድዩ ዓብዪ? የለን። ንእሽቶ ጥራይ እዩ ዘሎ ኩሉ ግዜ። እሞ ለውጢ እኮ የለን። ኣባና እኮ ለውጢ የለን። ከሰለ ኣበይ ኣሎ ዓብዪ? ኣበይ ኣሎ ዓብዪ? መን እዩ ዓብዪ? ኣበይ ኣሎ እቲ ዓብዪ ዝሃበና? እስኪ ምንታይ እታ ዓባይ እያ? እታ ትሕዝቶ ዘላ ባና ድሕር ኣብ ትግራይን ኣብ ኤርትራን ዘላ ዓባይስ ነገር ስታይ መንእሰይ ገዛ ገዛ ከድካ ዓባይ ነገር ስለ ዝገብሩ ዓቢ ነገር ዘለዎም ስታይ ኣበይ ኣሎ? የለውን። እዞም ንኣሽቱ ዝገብሩ ዘለዉ ጉዳይ ግን ኣብ ጅቦም ኣሎ ንብል ኣለና። እቲ ናይ ቀደም ዝገበርዎ እኮ ከሲት ተሓዊስካ ምስ ሰብ ምስሓቅ እኮ ጽቡቅ እንዳካ ኣለና። ምስ ዓድኻ ተኸባቢርካ ሬስፔክትካ ምኻድ እኮ ዝበለጸ እዩ። ጽጉማት እንተኽሕር ዋላ ኣድግኻ ሃሊካ እኮ ንዝለመነካ ክትህቦ ግዴታ እዩ። ብዕራይካ እውን ንዝለመነካ ክትህቦ ባዕልኻ ደስ ዝብለካ ንስታይ ክትህብ ትኽእል ኢኻ። ዋላ እንተኸዳ ዋላ ገሊኦም እውን ኣለዉ እኮ ሰበይትኻን ብዕራይን ንሰብ ኣይወሃብን ይብሉኻ። ሰበይትኻ ንስኻ ኣይትበን ትኽእል ኢኻ ንሓደ መዓልቲ ኣይትበንን ኢኻ። ብዕራይካ እውን እንተሕሊፍካን እንተጎዲእካ እውን ጽባሕ ንግሆ ንስኻ ጥራይካ ክትተርፍ ኢኻ። ኤክስትራ ተሊካ ጥራይካ ትበን ዘለካ ትሓስቦ ዘለካ እዚ ተረዲኣኒ። ኣብ ጉዳይ ከዓኒ ዓቢ ነገር ጌርካ ተመሪቅካ ሲ ተምጾ ነገር ኣሎ ድዩ? የለን። ባህሊ ጸኒሑና እዩ። ሶ እቲ ባህሊ ዝፀናሓና ከዓኒ ካልኩሌት ክገብርዎ ኣይከኣሉን ንሶም። ከመይ ገይሮም ንሶም ኮይኖም ከማን ንሶም ባይታ የፅንሑልካ፣ ንስኻ ከዓ መሰረት ትገብር። ብድሕሪኻ ትመፅእ ዘለኻ ከዓኒ ልዕል የብለካ፣ መወዳእታ ትመፅእ ዘለኻ ልዕል የብለካ። ከምኡ እናበልካ ትቕየር ህይወትኩም። እዞም ኣብዚ ዘለዉ እኮ ካባና ዝጎደሉ እዮም ነይሮም። ካብ ዝገርመካ መፅሓፍ ጠራሲኖም ሲ ኣብ ከውሒ እዮም ዝፅሕፉ ነይሮም። እዞም ዓዲ እዚኦም ዘለኽዎ ጀርመናውያን መፂኦም ኣብዚ ኣብ ከውሒ እዮም ዝፅሕፉ ነይሮም። ብስታይ ገይሮም ማርቴሎ ገይሮም እናሃረሙ። ተረዲኻኒ? ግን ምስ ግዜ ምስ ግዜ ምስ ግዜ እንታይ ይቕየር ኣሎ? ክሓተካ ዶ ከለኻ ተስፋረይ? እዋ። እግዚኣብሔር ኣምላኽ ሲ እንዳ ኣምላኽ ስለ ዝበለኒ ምናልባሽ ካልእ ከይትኸውን ግን ከነቋርፃ። ደሓን በለ በለኒ ምርዳና እንታ። እወ እግዚኣብሔር ኣምላኽ ሲ ብምንታይ ተሓጎስ ኢሉ? ኣብ ንኣምላኽ ተመፂና ማለት እዩ። ሕራይ ተሓጎስ ዝበለካ እሱ እኮ በቲ ዘለካ ተሓጎስ ኢልካ እምበር ሓጎስ ግበር ባዕልካ ፈጢርካ ከምዚ ግበር ኣይበለካን። እወ ሕጂ እግዚኣብሔር ኣምላኽ ተሓጎስ ክብል ከሎ ተረዲእካ ብምንታይ ሓጎስ እዩ ግለፅ ኢሉ። ሕጂ እቲ ናይ ኣቦታትና ጠፊእና ኣይኮና ንዛረብ ዘለና። እቲ ናይ ቀደም ባህልና እኮ ተረዲእካ ኣሎ እኮ። እንታይ ትብል ነርና ዓንተ እንታይ ንብል ነርና እንድሕር ተረዲእካ ሲ ቀደም መርዓ ይግበር ነይሩ ድዩ? ይግበር ነይሩ እኮ እዩ። ዋላ ቀደም ሰብ ተወዲቑ ወይ ተደቂሲ ስድራና ማዕረ ዓቕሞም እዮም ዝገብሩ ነይሮም ቀደም። ማዕረ ዓቕሞም ይገብሩ ነይሮም? እወ ምክንያቱ ጠር ቢሎም ይገብሩ ነይሮም። ብዓቕሞም ገይሮም ዓዲ ክፅውዑ ከለዉ ተረዲእካ በቲ ዓዲ ኣታዊ ድማ እንታይ ሒዘን ከዳ ነይረን ኣዴታትና? እኽሊ ሒዘን ከዳ ነይረን። ንዑስ ምጥኖ ነይሩ እያ ትብለና። እወ ሕጂ ሒዘን ከዳ ምስ እቲ ደጥፋእካዮ ግን እንታይ ትካእ ነይሩ? እንዳኣከለ ክንዚ ዕትሮ ወፊና ኣለና ይብሉ ዶ ይብሉ? ስዋ ሕራይ ገኔሊ ገለ ዝበሃል። ኣብ ግዜ ግን ሕራይ ኣብዚ ካብ 2000 ዓመተ ምህረት፣ ካብ 2000 ዓመተ ምህረት 26 ዓመት ዘሎ ማለት እዩ። ካብ 2000 ዓመተ ምህረት ዘሎ ቶታል ተቐይሩ። እወ ደሓን ኣሎ። መሊእና ኮይና እኮ መሊእና። ሕጂ ግን ሕዘን ንቕድም ኤፋሬ ከምኡ ነይሩ ዶ ይነበረ? ሓገዝ ነይሩ ዶ? ኧረ ነይሩ። ንኣብነት ጎረቤትኩም እንድሕር ንስኹም ተመርዕዉ ከለኹም ሲ ሓወቦታትካ የወፊ፣ እንዳ እሞኻ የወፍዩ፣ እቶም ቤተሰብካ ጎረባብትኻ ይወፍዩ። ዕዳ እኮ እዩ ደሓን፣ ዕዳ እኮ እዩ። ሳንኩስ መልሶ እኮ ኣብ መርዓ ንዓባ። እወ ሕጂ ደሓን ግን ተሓጋገዝ ኢኻ። እወ። ተረዲእካ? ድሕሪኡ ተመሪዕኻ ከዓኒ ስድራኻ እንታይ ይገብሩ ንብል ነርና? ክልተ ንዓኻስ ብርኪ ይቡኻ። ኣረ መውፅእ ሓዳርካ ገዛ ፍልይ ኣቢሎም ዝሰርሑልካ ከማን። ሎሚ ግን እንታይ ዝኸውን ዘሎ ተልካኒ ገፊሑ እዩ። የለን ግደፎ፣ እቲ ናይ ስድራና ሲ ካብቲ ሃይማኖት ግደፎ፣ ብሃይማኖት የለና። በቲ ናይ ስድራና ድሕሪ መፂና ግን ኣመና ኣመና ከማን ሲ ገፊሑ ከማን ዛ ልዕሊ ዓቐን ወርጢፁ እነበሎ ወርጢፁ። እዎ ለባም ለባም ኢና ንፃወት ዘለና ብሓፂሩ እቶም ናይ ሎሚ ወለዶ። ብጣዕሚ ኩሉ ምሉ እኮ እዩ ወፃኢ እኮ እሱ እኮ እዩ ውዒልና ሓዲርና ናብኡ እኮ ኢና ንመፅእ ዘለና። ወፃኢ እኮ እዩ። እዎ ኣብ ጥቓ ክትምርዖ ከላ ንዓዲ ሲ ከምዚ ክንገብር ኢና ከምዚ ክንገብር ኢና ይብሉኻ ዶ? እዎ መን ጅባኻ እዮም ኩሉኻ እኮ ይብለካ ኣለኹ። እዎ ሕጂ ኣብ ክንዲ ዝርድኡልካ ብዓቕሞም ክንዲ ከመርዑ ዝፍትኑ ኣብ ደገ እንዲ ዘሎ ተባሂልካ ክንዲ ምንታይ ዕዳ ይመፀካ? ሓደ ወላ እንታ ሓፍትኻ እኮ ገንዘብ ኣለዋ ናይ ደገ እዮም ዝወስድዋ ዘሎ በለኒ እሞ በቃ በቃ ሕሱም ሲ ንዓኻ ኣሚኖም እዮም ዝበሎ። እወ ሓንቲ ዝክትፈልጥዎ ዘለኩ ግን ንእግረ መገድኹም ኣብ ኣፍሪቃ ዘሎ ሰብ ንኣፍሪቃ ዘሎ ደኣ እምበር ንኤውሮጳ ዘሎ ክሰማማዕ ኣይክእልን፣ ብሓሳብ ከማን ክሰማማዕ ኣይክእልን። ስለምንታይ ኣነ ንስኻ ኣይሰማዕካን፣ ምክንያቱ በታ ዝስደድ ኣይትኸይድ ዋላ የብለይን ኢልካ ኣይሰማዕካን እዩ ከማን። ናይ ኣብርሂሞ ኣብርሂሞ ሕጂ ሓደ ነገር ነጥቢ ሕጂ እዚኣ ተካታዕና ዘለኹም እዚኣ እኮ እያ። ኣይ ሕጂ ናተይ ይራዱ ኢልካ ትሓስብ። ኣይራዱን ኣይራዳዱን እዮም፣ ፍጹም ኣይራዱኻን እዮም። ሓሳብ ከማን ኣይራዳዱኻን እዮም። ስለምንታይ መሲልካ ኣብርሂሞ ዘይነግረካ ባዕለይ ስለተዓፀውና እኮ ኢና፣ ስለተዓፀና ስለዝፈልጦ ጉዳይ ዘይብልና እኮ እዩ። ኣመሓዳድራና ዘይንፈልጦ እኮ እዩ። ኣይ ጥራይ ኣብ ኤርትራ ኣይኮነን፣ ብሓፈሻ ኣፍሪቃ ዶ ዝዛረብ ዘለኹ ኣነ። ኣንታ እሞ ኣፍሪቃ ንዓባህረካ ንዓረካ ኩሉ ኣፍሪቃ ኣይኮነን ከምኡ። ኣብ በዓል ሴኔጋል እንዳኸይድ ኩሉ ሴኔጋል ከም ናህና ኣይኮነን ዝገብርዎ። ኣብ ካልእ ሃገር እንዳኸይድ በዓል ሩዋንዳ ስከይድ ክንዲ ኣመርዒ እንዲ በዓል በሶበንስ ኣመርዒ እንዲ ወዲ ከመይ ገይረ መሪዕዋ ነይሩ ፕሬዚደንት እንዲ። ኣንታ ነቶም ትግርኛ ንዛረብ እየ ዝብለካ ዘለኹ። እሞ ኣፍሪቃ ዶ እንኳን ኢልካኒ ኣፍሪቃ ዋላ እኮ ኢልካኒ። እዎ እቶም ኣፍሪቃ ዘለና እቶም ንሓና ኣፍሪቃ ንሃና ኣለካ ዘለኹ እኮ እቶም ትግርኛ ንዛረብ እሞ ኣብርሂሞ እሞ ኣብ ኤርትራ ከለና እኮ ይብለካ ኣለኹ። ኣነ እውን ከለኹ እኮ ከምኡ እየ ነይረ እቲ ሓሳብ ንሱ ዝብለካ ኣለኹ። ንምንታይ መሲልካ? ስለ ዘይረኣኹ። ሓንቲ ግዜ ስማዕ ስማዕ እንተላ። ፋልባታ ዳ ስእልካ። ሰብ ዲመፂካ ይፋረ ሰብ መፂኦም ከይኮኑ። ወሳ እምበር ኣትዩኒሲ ኣጣንጢሮም ናብቲ ኢርፎን ኢካ። ዘቢዞ ደሓን ብሓፈሻስ ምሳይ ዲኻ ደለኻ? ኣነ ምሳኻ እኮ ዘለኹ እቲ ምክንያት በቃ በቃ በቃ። ኣብ ስድራና ወዲና። ዘይረድኡና ዘሎ ዘይረድኦም ዘሎ ሲ ኣብዚ በፂሖም ኣብዚ በፂሕካ ንምለሶም ይብለካ ኣለኹ። ኣብርሂም ተረዲእካ እንዲኻ ባህላይ ኣብዚ በፂሖም ይመለሱ። እዞም ደቂ ዘለዎም ኣታ ደቅና ሰሜልና ኢና ዓቢናዮም ወይ ደቂ ወለድናስ ከመይ ኢሎም የዕብዩና ምበሉ። ተረዲእካኒ ባህላይ? ንሱ ይኮነን እሱ ይኮነን ኣብዚ ሕዘካ ይፋር ሓወይ ንሱ ይኮነን። ንኣብነት ኣብ ስድራና ደይርድኡ ኢልካ ኣይኮነን ትፈልጦ ዘለካ። ሳምዲ ረቢሽና ኣብርሂም። እንታይ ደኣኒ ጽናሕ። ኣንጢረ ኣለኹ። እዚ እውን ካብ ናይ ኣፍሪቃ ፍሉጥ እዩ ዝወሳብ ዝርብሽ ዘለና እሱ እኮ እዩ። እንታይ መሲልካ ኣብዚ ክትርዳኣሎም ዘለካ ንስድራና ኤፋር ዘይፈልጥዎ ኣይኮነን። ነገር ግን እቲ ውድድር ስለ ዘሎ እዩ። ትንሽ እምበሪ ኤፋር ጀርመን ማንም ኣዴኻ ኤፋር ጀርመን እዩ ዘሎ ማለት እዩ ኣንፀርፂሩ። ደምስያ ተወሳ ደምስያ ቶታል ደምስያ ተወሳ ከይድ ሕጂ ደሊት ኢለ። እንታይ ብለካ ኣለኹ ኤፋር ስድራና ሲ ዘይርድእልና ኣይኮኑን። እንታይ ደኣ እንተኢልካኒ እቲ ውድድር ይካየድ ስለ ዘሎ እዩ። እሞ ተረዲእካ? ሕጂ መን እዩ መን እዩ ገበኛ ካብዚ ሕጂ እቶም ስድራና ዋላ እቶም ኣብ ኣነ ንስኻ ናብ ዘለና? እሞ ኣተሓሳስባ እኮ እዩ ደረጃኦም ተሓስቦ እኮ እዩ እሱ እኮ ኮይኑ ደረጃኦም እንታይ መጎሩ ክነግረካ እንደ ብርሂም ሓወይ ኣብ ዓድኹም ምሽ መምሃራን ኣለዉ ካደ ጎረቤትካ? እወ። እቲ መምህር ዝሓስቦን ኣቦኻ ዝሓስቦን ሓደ ኢልካ ትሓስብ? ኣይኮነን። እሞ ዋላ ይሃልዎ እቲ መምህር እምበር ደሞዝ ዋፅእ ትኹን እምበር እቲ ተሓሳስባ ግን መምህር ግን ቶታሊ ሰበል እየ ሰበል ጎይታና ፈገር። ያ ስለዚ ኣብ ታሕቲ ኮይኑ የራስና ኣሎ ደሓን ግደፎ። ግን ባሕሪ ኢና ዘለና ብሪሞ። ናይ ስምዖ ሓንሳእ ኣባ ብሓንሳእ ዘለኹም ብሓንሳእ ኣለና በሉ። እንታይ እዩ ዋጭዋጭ ኢልኩም ክልቲኦም ወይ ብሓንሳእ ዲኹም ዘለኹም ወይ ነንበይንኹም ኢኹም ዘለኹም ኣረድኡና ኣሎ። ብሓንሳእ ዘለኹም ብሓንሳእ ኣለና ኢልኩም ኣርባዕተ ነጥቢ ግበሩ። ድሕሪ ኣደይ ኣለኹም ዘካትዓኩም ዘሎ ነገር ሲኢንናዮ ሲኢንናዮ ሲኢንናዮ። እሞ ድሕሪ ብሓንሳእ ኣለኹም እንታይ ትካትዑ ኣለኹም ክልቲኦም? እንታይ ደባእሰኩም ደሎ እሞ ንገሩና ቀድም። ሓደ ከይዱ። ኣብርሂሞ ሸላሽለሎም ኣሎ። ኣነ ሸላሽለሎም ዘለኹ እምበር ኩሉ እሱ እዩ። ንስኻ ደኣ ደቂካ ኣለኹ እንዶ ካብ ኣፍሪቃ ደዊሎም ኢልካ ደሊ ትገብር ገለ መለ ገለ መለ ትሽንድሖም ገለ እንዲኻ። ከምኡ ኢለ ከምኡ ኢለ ዘይኮንኩ። ሰክት ሰክት። ናዊት ጥወያ ከማይ መርዓ ዝፈቱ የለን ጓይላ። ሰማዕከና ጥንያ ቀላሊያ ካብ ኣፍሪቃ እያ ደዊላ ትብል ደሊተያ ኣለኹ ቀፅል ገለ ትብል እስኻስ ካብ ኣፍሪቃ ኣነስ ኣነስ እንኳ ኣብኡ ትፈሪ በዓል እስኻ ኣብኡ ተፈሪሽ እንታይ ምደገምኩምና? ኣብዚ እዋን ኣበየናይ ዕድልና መረኺብናዮ እዚ ደኣ። እሞ እዚ ኣብኡ ከይፈረኹምሲ እግዚኣብሔር ጸጋ በረከቱን ዓዲልኩም ካብ ኣፍሪቃ እዚኣ ከዓ ደልታ ክድልታ ገለ ትብሉ ኣለኹም። ናይ ክስታይ እኮ እቲ ዝውፃዕ ዘሎ ሰብ ኢና ንርኢ ዘለና። ንስኻ ደሓን ሰላም ይምፃእ ናብቲ ዓዲ በዚ ኮይኑ በቲ ከሲት ኩሎም ክምርዓዉ እዮም ሽዑ ስድራኻ ትውልድካ እዮም። ኣነ ጸጋ ተሂብኒ ጸገም ዝበሃል የብለይን። ተለቂሐ ዋላ ሰድሎም እየ። ጥራይ ምርዓው ጥራይ ንመርዓ ኣብቅዓዮ ኩሉ ሰብ። ያ ያ ሓጎስ ሓጎስ ኢልካዮ እንድያ ስድራ ቤላ እዩ። ግን ኣነ ኣብዚኣ ዘይሰማማዓላ ነጥቢ ኣላ ኤፋር ሓወይ እንታይ ደኣ ዘይሰማማዓላ ኣነ ዘይሰማማዓላ ዘለኹ ነገር ሓንቲ ነገር እያ። እሳ ከዓ እንታይ እያ መሲላትካ? ኩላትኩም ኤውሮጳ ምስ ኣተኹም ወይ ከዓ ካብ ኣፍሪቃ ምስ ወፃኹም እዩ ተረዲእኩም ዘሎ። ስጋዕ ድወፅእ ዕድል ሃቡና። ብሕጂ ግን ኣይተረዳእናን ዘሎ። ኣነ እኮ ኢለካ እየ ኣነ ሓቂ ዘይዛረብኩ ኣነ እኮ ኢለካ እየ ኣይሓዝኩምን እምበር ኣብ ሽረ ምስ ወፃእኩ ዋላስ ለውጢ ዘረኣኽዎ ነገር ዝተማሃርክዎ ነገርስ ኣሎ ኢለካ ኣይሓዝካንን እኮ ዓንተ። ሒዘካ እኮ ስለ ዝሓዝኳ እኮ እየ ዝነግረካ ዘለኹ። ንዓይሲ ሕጂ ክትካትዑኒ ተኮንኩም ድካትዓኒ ሰብ ተሎ ኣብ ኣፍሪቃ ዘሎ መፂ ይካትዓኒ ንዓይ። ኣብ ኤሮጳ ዘለኹም ብፍላይ ጀርመን ዘለኹም ከሲት ከሲት ርእሰ ከይትሕሙኒ። ሓረስታይ ኮይኑ ብዙሕ ነገር ሃላኽ ጉልበት ነጥፎ ነበርና ኣብዚ ዓዲ ብቴክኒክ ከሪኦ ከለዉ ዝኾነ ነገር ንሓረስታይ ብዙሕ ነገር ኢኻ ትርኢ። ኣነስ ወሪደ ክድይብ እየ ዘይብስሓብ። ኣንታ ኣነስ ቴሌፎን እንድሕር ኣቲኒ ሕራይ ኤፋ ሓወይ። ድምፅኹም ይጠፍኣኒ። ክምለስ እዩ። ደጊመ እንደገና ክድይብ ጉድ ረኺበ። በቃ ኣነስ ብናይ ጀርመን ኤፋር ተወሪዱ ኣኺልኒ። ኢደ ሂበ ኢደ ሂበ ሰለስተ ናይ ጀርመን ተሪፎም ኢደ ሂበ ኣነ እውን ክወርደ ዘይብ። ሃየ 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 መልስ። ክልተ ተሪፎም። ክብረ ብርሃን ከይድካ። ክልተ ተሪፎም። ኤዋ ክልተ ተሪፎም። ኣነስ ኣብ ክልተ ናይ ኣብ ሰለስተ ናይ ጀርመን። ቅርቅር ኣቢልናካ ከማና ንገብር። ኣነ ወላ 1000 ናይ ጀርመን ወላ ብጋንታ መፂኹም ምንም ኣይመስለንን እዩ። ግንሲ ኩላትክን ኣብ ደገ ምስ ኣተኽንሲ ቁጠባ ሽንጫር ዶ ምስ ተሓተትክን ገለ ሓላፍነት ምስ ተሰከምክን ሓላፍነት ነምስ ተሰከመ ሰብ ክፈርሕ ቦጅባጃት ሓላፍነት ተሰከሙ። ከሰተ ዓሻ ስታይ ዝበሃል ኣሎ። ምጥንቃቕሲ ንዓሻስ ፈሪሓ ይመስሎ ኢሎሞ። ከምዚ ከማኻ እኮ እዩ። ኣንታ ሓጉዙኒ እባ ከመይ ውዒልካ እሞ? ከባሪ። ከሰተ ሓወይ ከም ቤትካ እምበር ከም ጎረቤትካ ኣይንኸይድ ኢና ንብል ዘለና። ሕፅር ዝበለ። ንሕና ከማን እኮ ከም ቤትና ንኸይድ እብል ዘለኹ። ኣነስ ከም ቤትና ንኸይድ፣ ከም ቤትና ንኸይድ፣ ከም ጎረቤትና ኣይንኸይድ፣ ከም ቤትና ንኸይድ። እስኽን ግን ከም ጎረቤትክን ኢኽን ትኸዳ ዘለኽን። መን ድዩ ከም ጎረቤት ዝኸይድ ዘሎ? እስኹም ኢኹም ከም ጎረቤትኩም። ኣንዳ ከም ዓደይ፣ ከም ሰበይ ዝኸይድ ዘሎ። እንታይ ድመስልኩም ኣሕዋት? ክላ ክብሮም ከዓ ሕጂ ኣነ ስኢለ ክሰምዓካ እሺ እምበር ክብሮም ንዓ ምሳኹም እንዲ ዝሰማማዕ ኦረዲ ምሳይ ከመይ ገይሩ ክብሮም እሞ ከዓ ዝገደደ እዩ ካባኹም። ቀፅል ክብሮም። ሕራይ እንታይ ድዩ ሓንቲ ግን ክትሕግዙኒ ዝደሊ ኣብ ዩቱብ ክኣቱ ከለኹሲ እንድሕር ተደዊልኒ ብዋትሳፕ ብዝኾነ እንድሕር ተደዊልንስ ድምፅኹም ይጠፍእ። ብምንታይ እየ ከዕርዮ? እሱ እኮ እየ ዝወርድ ዘለኹ። ናይ ደምስሶ ዋትሳፕ፣ ዋትሳፕ እኮ ደምስሰ ሕጂ ኣነ የዕሪፈ። ዋ ከፋሊ ከባሪ ሕጂ እኮ ዋትሳፕ ደምስሰ ቶታሊ። ካብ ኣፍሪቃ ድውለኒ ነይሩ። እንታይ ናይ ኣፍሪቃ ድዩ ወላ ናይ ምንታይ እዩ? 200 ገለን ዝጅምር። ዋላ ኣቱም ሰባት ስምዑኒ እንዶ ኣብ ኣፍሪቃ ኮይና ክልተ ስልኪ ኣለና። ዋትሳፕ የብሉ ስልኪ ንዩቱብ ጥራይ ዘይትጥቀሙ። ሓደ ስልክኩም ከዓ ናይ ዋትሳፕ፣ ናይ ቴሌግራም፣ ናይ ፌስቡክ ገለ ትገብርዎ። ኣታ ሓቅኻ ከምኣ ከምኡ ዘይኮነ መን ክስከሞ፣ መን ክስከሞ፣ መን ክስከሞ በሎ። ብዝኾነ ኣብቲ ሓሳብኩም እንታይ ኣሎ መስለኩም? ከምዚ ህበይሲ ህበይ እዩ ዝወልድ። ሕጂ ንሕና ድማ እቲ ኣመፃፅኣና እቶም ወለድና ዝገበርዎ ኢና ንገብር። ብኡ ተኸቲልና ስለ ንኸይድ ዋላ ሓደ ሓደ ሰባት እኳ እቲ ባህሊ ክተርፍ፣ እቲ ጎዳኢ ዝኾነ ባህሊ ክተርፍ ንደልዮ እኳ እንተኾንና፣ ከምዚ ብሓደ ኢድካ ክተጣቕዕ ዘይትኽእል ኣጣቒዕኻ ወይ ተብሎ ተዐምሮ ነገር ስለ ዘየለ፣ ከምኡ ልክዕ ማለት እዩ። ሓደ ሓደ ሰብ ደሊናዮ ክቕየር ኣይክእልን እዩ። ግን ብመሰረቱ ብክልተ ነገር ይዕረ ኢለ ይሓስብ እየ። እቲ ግጉይ እንተኣሽሙ ክጠፍእ ተኾይኑ፣ ኣትዩ በሎ ሕጂ ዋትሳፕ ማለት እዩ። ከባሪ። ጎነይ፣ ጎነይ፣ ጎነይ ሓላል፣ ጎነይ እኮ ሓላል ኢኻ። ኣታ እዚኦም ናይ ጀርመን ጥሙያት እንድዮም። ሕጂ ርእዮ፣ ስልኪ ኣትይዎ፣ ሚት ኣትዩ። ጎነይ ዓርከይ። ከምዚኦም ዝጠመ ኣብ ህይወተይ ሙሉእ ኣጓኒፉኒ ስማዕ፣ ይፈልጥ። ስማዕ፣ ሰፈ፣ እዞም ናይ ሆላንድ ከዓ ንፈልጦም ኢና። ኔዘርላንድ ንፈልጣ ስለ ዝኾነ ከማኹም እዮም። ከምዚ ናይ ኣፍሪቃ እዮም ዝሕልፉ። ከምኡ ኢሉ እዩ ጎንኻ ዘሎ። ተመስገን። ንገረለይ ባኻ። ተመስገን፣ ተመስገን። ብደይ ምኽንያት ኣይፈትዎን እየ ንጎነይ። ብደይ ምኽንያት ኣይኮንኩን ዝፈትዎ። ብዘይ ምኽንያት ንጎነይ ሲ ብደይ ምኽንያት ኣይኮንኩን ዝፈትዎ። ምኽንያት ኣይኮነን፣ ናባኻ ተጸጊዑ። ብምኽንያት እየ ዝፈትዎ። መን እዩ? መን? ጎነይ ሓላል ብደይ ምኽንያት ኣይፈትዎን እየ ኣነ። ዝመራሕ መንገዲ። ምርኩሰይ። ደሓን በዓል ከፋሊ በዓል ከባሪ ኣለዉ እንዶ ናይ ሆላንድ ከምዚ ናትኩም እዩ። ስለዚስ ሓቂ ጎንኻ ክኸውን፣ ምሳኻ ክኸውን። ይቕሬታ፣ ቢልኒ እንዲ እንደገና። ያ፣ ተረዲኒ እንዲ። ከፋሊ፣ ከባሪ። ብዝኾነ ብምንታይ ዝተኻኸል ኢለ ይሓስብ፣ ከምዚ ብክልተ ነገር መተዓረየ ነሩ። ሓደ ብቁኑዕ ዝኾነ መንግስቲ ምስ ዝህልዎ ሓደ ህዝቢ ክስተኻኸል ይኽእል እዩ። እቲ ጎዳኢ ነገር ክጠፍእ ትገብሮ ኢኻ። ካልኣይ ከዓ ሓደ ብሉፅ ዝኾነ ሕብረተሰብ ክህልወካ እንድሕር ኮይኑ ኣብ ቤት ትምህርቲ ኢኻ ትሃንፆ። ሓድሽ ወለዶ ትፈጥር። እቲ ካልእ ዘሎ ድማኒ እንዳዓበየ እውን ስለ ዝኸይድ በቲ ንእሽተይ ወለዶ እንዳተማእዘዘ ናብቲ ናይ ንእሽተይ ወለዶ ኣካይዳ ናብኡ ትጎቶ ኢኻ። ምክንያቱ ኣብ ቤት ትምህርቲ ብሉፅ ሕብረተሰብ ክተፍሪ ትኽእል ኢኻ። ካልኣይ ከዓ ምዕሩይ ዝኾነ መንግስቲ፣ ነቲ ህዝቢ ዝሓሊ መንግስቲ ምስ ዝህሉ ብክልቲኦም እዩ ጥራይ ጎዳኢ ነገር ክተወግዶ ትኽእል፣ ክትስዕሮ ትኽእል እምበር እዚ ናህና ህዝቢ እዚ ይጎድኣካ እዩ ኢልካዮ ክሰምዓካ ዘይሕሰብ እዩ። ካብ መርዓ ግደፍ፣ ተስካር ግደፍ ክትብሎ፣ ኩናት መፂኡ ጓይላ ግበር ክትብሎ፣ ኣብ ናህና ህዝቢ ኣብ ቀብርን ኣብ ኩናትን ዝስዕስዕ ህዝቢ እኮ እዩ ዘለና። ኣብ ቀብሪ ቀብሪ የዳምቕ፣ ጠይ ክብል ይውዕል፣ ንምሸቱ ከዓ ፋሕ ኢሉ ጓይላ ይገብር። ሕጂ መጻኹ ነዚኣ መልሲ ክበልካ እያ ክብሮም። እስኪያ ጽናሕ መልሲ ኣላትኒ። እወ፣ ሕጂ ሲ እቲ ህዝብስ ኣይሰምዕን እዩ። ሓደ ሓደ ስለ ዝደለይዎ ዘይኮነስ፣ ዋላ በቃ ብክልተ ነገር መንግስቲ ኮነ ኢሉ ነቲ ጎዳኢ ነገር ብዕቱብ ሕጊ ኣፅዲቑ ቅፅዓት ከም ዘለዎ፣ ሓንቲ እንታይ ጀሚሩ ነይሩ መስለኩም? እዛ ትሕቲ ዕድመ መርዓ ቅፅዓት ኣለዋ ኢሉ ገለ ከይዳ፣ ፅቡቕ ከይዳ ነራ፣ እቲ ህዝቢ ነታ ቅፅዓት ፈሪሑ ቁሩብ ኣመሓይሹ ነይሩ። ሕጂ ከምኡ ኣሎ ዶ የለን ኣይፈልጥን እየ። ዋ፣ ሕጂ ደኣ መን ክቐርበካ? ኣየንቲ ጓል እምበር ክትመርዓወልካ ነቲ ዶ ኢለ? በዓላት ንባዕሉ ክተርፍ ክኽእል ኣለዎ። እቲ ህዝቢ ክርባሕ እንድሕር ኮይኑ ጥራይ መርዓ ስለ ዘወገድካ ኣይኮነን። ኣብ ሓንቲ ዓድስ ንኣብነት ክነግረኩም፣ እቶም ትፈልጥዋ ትፈልጥዋ ኢኹም፣ እቶም ዘይትፈልጥዋ ግን፣ ኣብርሃ ወኣጽብሃ ትበሃል ኣላ ኣብ ትግራይ። ኣብርሃ ወኣጽብሃ ትበሃል ቦታ ኣላ። ካብ ኢትዮጵያ ድያ ዋላ ካብ ኣፍሪቃ ይመስለኒ ተሸሊማ እታ ዓዲ። ናይ ምንታይ? መስለኒ እንዳበልኩም ኣይዛረቡ ወይ ኣረድኡና ጽቡቅ ጌርኩም ወይ ዘይትፈልጥዎ ይንገሩና። ሰክት ተኸሰተ። እሞ እንታይ ይብለካ ኣለኹ፣ እቲ ይመስለኒ ካብ ኣፍሪቃ ድያ ዋላ ካብ ኢትዮጵያ ተሸላሚት ኮይና ብልምዓት። እንታይ ገይረ እሞ ንገረና ኣቦ ሓዊ ዝበሃል ኣመሓዳሪ ነይርዎም። እቲ ኣመሓዳሪ እንታይ ገይሩ? ምስቶም ህዝቢ ኮይኑ ብምሉእ በዓላት ገዲፎሞ፣ መርዓ ገዲፎሞ፣ ተስካር ገዲፎሞ፣ ኩሉ ውራይ ዝበሃል ብምሉእ ኣታ ሰብኣይ ገዲፎሞ። ስማዕ እንዶ፣ በዓል ተስካር ገለገለ እኮ ብጀካ ኣብ ኢትዮጵያን ኣብ ኤርትራን ካልእ እኮ ኣብ ካልእ እኮ ይፍለጥኒ። ካብ ሓደን ሓደን እንደበለና እንታይ ኣፍሪቃ ትብል? ኣፍሪቃ ትብል ስኢልካ? ኣበየናይ በዓል ኣሎ ብጀካ ኣብ ኣስመራ፣ ኣብ ኤርትራ፣ ኣብ ኢትዮጵያ? ኖ፣ ኖ፣ እሞ እንታይ ድየ ዝፅውየካ ዘለኹ? ኣንታ ውራይ ብምንታይ ይፀውየካ ኣለኹ መስለካ? እቲ ንፍዕነቶም እኮ እየ ዝነግረካ ዘለኹ። ተሸለምቲ ኮይኖም በቲ ዝነፍዕዎ፣ በቲ ልምዓት ጎቦታት እቲ ቦታ ገዲቦም ተኽልታት ገይሮምሉ፣ ሃገረሰብ እዩ። በቲ ንፍዕነቶም መብራህቲ ክኣትዎም ተገይሩ፣ ከም ዝፈልጥዎም ብቀረባ ከባቢ ተዘይተጋግየ ኣብዚ ከባቢ ውቕሮ ድዩ ገለ እዩ። ብሉፃት ሕብረተሰብ ኣለዉ። ምክንያቱ ከም ዓዲ ኦኬ፣ ኣይትሓዘለይ ደኣ እምበር ኣፍሪቃ ትብል ዘለኻስ ኢትዮጵያ ክትብል ኢኻ ክብሎም ሓወይ ምሽ ዶ? ወተረዲእካ ኣላ እንደ ሓንቲ ከደፈና። ሕጂ ተረዲእና፣ ቀጽል ክብሮም ሓወይ። ክብሮም ሓወይ፣ ሕጂ ተረዲእካ፣ ሕጂ ተረዲእኒ፣ ተረዲእኒ፣ ቀጽል፣ ቀጽል። እዎ እሞ እንታይ ክብለካ ደልየ መሲልካ? ሓደ በዓል ገዲፎም፣ ውራይ እውን ገዲፎም፣ ኣብ ልምዓት ተሳቲፎም። ኣብ ኣፍሪቃ እኮ ልሙዕ መሬት ኣለዎም። ኩሎም ይሰርሑ ማለት ኣይኮነን፣ ወይ ኩሎም መርዓ ይገብሩ ማለት ኣይኮነን። ግን እቶም ዓዲ ንሶምስ መርኣያ ኮይኖም ማለት እዩ። ተረዲእኻኒ? ሕጂ ከምኦም እንድሕር ናቶም ተመክሮ ወሲድካ፣ እንድሕር ሰሪሕኻ፣ እቲ በዓል ገዲፍካ፣ እቲ ተስካር ገዲፍካ፣ ኣኼባ ገለመለ ገዲፍካ፣ ሓንቲ ሰንበት እዮም ዝእከቡ። ንሳ እውን እንታይ እንታይ የድልየና ንክብሉ እዮም ዝእከቡ። ሕጂ ከምኡታት እንድሕር ጌርካ ኢኻ ክትልውጥ ትኽእል እምበር፣ ብዝኾነ ንዓኹም ይኹን እቲ ርእይቶ። እቶም ትፈልጥዋ ነታ ዓዲ ግን ሓግዙኒ ኢኹም፣ ኣባላሽያ ከይከውን እታ ታሪኽ ናይታ ዓዲ። እታ ዓዲ ግን ኣብርሃ ወኣጽብሃ እያ ትበሃል። ብጣዕሚ ብልጽቲ ዓዲ ገይሮማ ማለት እዩ ብልምዓት። እንታይ ትበሃል? ኣብርሃ ወኣጽብሃ እያ ትበሃል። ኣብ ኲናት ሓንቲ ኣለና እዚኣ ቤት ትምህርቲ እየ ዝፈልጥ። ኣብ ኲናት። ራሄል ተትህሉ ነይራ ትፈልጣ ትኸውን እያ ተዘይተጋግየ። ኣነ ሰሚዐ ኣለኹ እዛ ቦታ እዚኣ። ብጣዕሚ ዝገርመካ ተሸለምቲ ኮይኖም፣ ዓዲ ከም ዓዲ ተሸለምቲ ኮይኖም። ሃገረሰብ እዮም፣ እቲ ቦታ ጎቦታት ገለመለ ብጣዕሚ ጻድፍ ዘለዎ ዓዲ እዩ፣ ግን ኣልሚዖሞ። በዓል ዝበሃል ኣይፈልጡን እዮም። ካህኖም በሎም ዳይቆኖም በሎም ኣብ ስራሕ ተዋፊሮም። እዚ መርዓ እሞ ግደፎ፣ ተስካር ዝገበረ ጥምቀት እውን ወይ ሕፀ ኣግፊሑ ዝገበረ ይቕፃዕ፣ ሕጊ እዮም ኣፅዲቖም። ሕጂ ኣብ መላእ ትግራይ ይኹን ኣብ መላእ ኤርትራ ኣብቲ ትግርኛ ዝዛረብ ህዝቢ ከምኡ ዓይነት ሕጊ ኣፅዲቕካ ናብ ዝሓሸ ደረጃ ምበፃሕና፣ ናብዚ ስደት እውን ኣይምተሰደድናን፣ ንሕና እውን ዓድና ምተመለስና። ከምኡ እንተዝገብሩ። ብዝኾነ ብዙሕ ፀኒሐ፣ ብዙሕ ሒዘኩም፣ የቐንየለይ። ኣብ ቀፃሊ የራኽበና። ትሓተኒ ኢኻ መስለኒ ኣቶ ከሰተ፣ ወየኒ እሞ ንእሽተይ ሓሳበይ መሊሰ ክፍለይ። ምሓተትኩኻ ነይረ ኣነ። እሞ ክትሃድም ኢኻ። ክትሃድም ኢኻ፣ ምሓተትኩኻ ነይረ። ሕተቱኒ፣ ፀገም የለን። ናይ ክልቴኹም ርእይቶ ክቕበል እየ። ኮመንት ድማ ኣንብበለይ ኣብኡ ከለኻ። ኮመንት ኣብ ኲናት እምበር ብልምዓት እምበር ብኲናት ኣይንፈልጣን ኢና ኢላ ኣላ። ብኲናት? ብውራይ፣ ብልምዓት እምበር ብውራይስ ኣይንፈልጣን ኢና። ተሸሊሞም። ብልምዓት እምበር ብውራይ ኣይኮነን ተሸሊሞም ክበሃል ኣለዎ። እዎ፣ እሞ ኣነ እኮ ከምኡ እየ ኢለ፣ ብልምዓት እዮም ተሸሊሞም እኮ እየ ኢለ እቶም ዓዲ። እሞ ምሳይ ኣይፀንሐን እቲ ዝፅሕፍ ዘሎ። መን እዩ ፅሒፍዎ? ዝፀሓፎ መን እዩ? ሃቢተይ ዕረየ፣ ዕረየ። ኣነ ዝብል ዘለኹ ተሓቢእኒ ስለ ዝፀንሐ። ክደግመሉ እየ። ብልምዓት ተሸለምቲ ኮይኖም፣ ብሉፃት ኮይኖም እየ ዝብል ፀኒሐ። ተዘይተጋግየ ካብ ኣፍሪቃ ድዮም ዋላ ካብ ኢትዮጵያ? ካብ ክልቲኤን ካብ ኢትዮጵያ በል፣ ካብ ኢትዮጵያ በል። ካብ ኢትዮጵያ ካብ ኢትዮጵያ በል። እዎ፣ ግን በቲ ብረድዮ ገለ ዝውረ ዝነበረ ብጣዕሚ ገኒኑ ስለ ዝነበረ፣ ይዝከረኒ ብዓዲ ስለ ዝነበርኩ፣ በቃ በዓላት ኣይንሰርሕን ኢና እንትብለካ ኣላ። በዓላት ኣይንሰርሕን ኢና ትብለካ ኣላ። እዎ፣ እሱ እኮ እየ ይብል ነረ። ዝፈልጡስ ደቂ እቲ ዓዲ ክህልዉ ይኽእሉ እዮም። እዎ፣ ሕጂ ትብሎ ዘለኻ፣ ከም ኣነ ብርሃን ኣይፈልጦን እንድየ ቶታሊ፣ ግን ምናልባሽ ኣብ ኢትዮጵያ ተሸሊማ ተኢልካኒ፣ ምሳኻ ኣለኹ። ኣብ ኤርትራ ተላይ ተኢልካኒ ግን ኣይኣምነላን እየ። ማለት ኣይሰማዕኹን። ካብ ዘለናይ ዕድመ ማለት እዩ። ንፉዕ ሰብኣይ ግን ተሸሊሙ ነይሩ። ኣብ ናይ ኢትዮጵያ ኣብ ኣምፅኦሞ ነይሮም ቃለ መጠየቅ ትዝክር እንድሕር ኮንካ። ኣለኻ ዶ ከባሪ? ኣለኹ፣ ኣለኹ። ኣባ ሓዊ እዩ ዝበሃል እቲ ኣመሓዳሪ ናይታ ዓዲ። ደቂ ናይ ኣምፅኦሞ ነይሮም። ሰብኣይ ሃፍታም እዩ፣ ለሚዑ። ተዘይተጋግየ ከማን ሰበይቱ ተሸሊማ ተቐቲላ፣ ብወዳ ተቐቲላ። እሱ ኣምፅኣታ ነይራ ሓንቲ ጓል። ከባቢ ዓድና እዩ ንሱ፣ ኣብ ዓዲ ዓሮ እንዲ፣ እዚ፣ ልክዕ ኣለኻ፣ ኣብዚ ደቃ ቀቲሎማ ገለ። እወ፣ ወዳ ቀቲልዋ፣ ክልቲኦም ስመይቶም ወሲድዎም ነይሩ። ኣቲ ሰብኣይ ወፂኡ ብእግዚኣብሔር ኣምላኽ፣ ግን ዋላ እቲ ሰብኣይ ንፉዕ፣ ብዙሕ ሰብ እዩ ዝሽለም ነይሩ፣ ዋላ ብዙሓት ናይ ንዓ ኣምፂኦማ ነይሮም፣ ሸውዓተ ግዜ ድያ ገላ ተሸሊማ ንሳ። ሰብኣይ። እወ፣ እወ፣ ጽቡቕ ኣለኻ። ወረቐት ኣምፂኦም ነይሮም፣ ዋላ ምስ ናይቲ ታሪክ ናታ ሸውዓተ ከም ተሸለመት ኣምፂኦሞ ነይሮም። እሱ ውልቀ ሰብ እዩ። እሶም ግን ዝብለካ ዘለኹ እዛ ኣብርሃ ወኣጽብሃ ትበሃል ዓዲ ከም ዓዲ እዮም ሽሉማት በቃ። ብሉጻት። እቲ ሓደ ሲ ኢንተርቪው ገብሩሉ ነይሮም ይዝከረኒ። ማይ ክወቅዕ ከሎስ ክዳኑ ኣውፂኡ በቲ ክዳኑ ነቲ ኣብ ትሕቲ ነብሱ ዓፂፉ ማይ ይኽልክል ከይኸይድ ናብ ካሊእ እቲ ማይ ማለት ናብቲ ገደንኡ ንኽፈስስ። ሓመድ ስለ ዘይብላ እታ ከውሒ ይድቅሰላ፣ ማይ ክወቅዕ ከሎ ናብ ገደንኡ ንኽፈስስ ትብል። ስጋዕ ክንዱ ይገብር ነይሮም፣ ኢንተርቪው ገብርሎም ነይሮም በቲ ስርሖም ማለት እዩ። እወ፣ ማልባስ ከምዚ ዝብለካ ዘለኹ፣ ሶሪ፣ ደፊረካ ከይከውን፣ ምቕሬታ ክብሮም ሓወይ፣ ከባሪ። ኖ፣ ጸገም የብሉን፣ ጸገም የብሉን። ሓሳብ እንዲና እንታይ ሽሙ ንብል ዘለና። እወ፣ ማልባስ ምኽንያቱ ከመይ መሲልካ ስለ ዝረኣኹ ኣብቲ ናይ ውልቂ ሕጂ ከም ዝበልኩኻ፣ ርእይዎም እዩ፣ ዋላ ኩሉ እቲ ዶኮመንት ናታ ርእይዎም እዩ። እዚ፣ ከም ትብሎ ዘለኻ ከዓ እቶም ዓዲ ካብቲ ኢትዮጵያ ክትብሎም ትኽእል ኢኻ ተሸሊሞም። ዋላ እቲኣ ትብልዋ ነበሩ ከማን ሙሉእ ካብቲ ኢትዮጵያ ተሸሊማ እታ ሰበይታ ዝመተት ሰማዕኽዋ፣ ዋላ ይሪኦም ነይሩ ሰብኣያ። ዝኾነ ግን ክብረት ይሃበልና። ጸገም የብሉን። ሓፈሻዊ እቶም ዓዲ ዓሮ እዚ እንታይ እዩ ዝበሃል? ውሃ ጠለፋ ዝበሃል ኣለዎ። ናብዚ መዓስከር ክትከይድ ከለኻ ርኢኻያ ዶ ነርካ? ዲጋ፣ ክልተ ዲጋ ኣሎ። ኣይፈልጣን እየ፣ ኣነ ኢትዮጵያ ኣይፈልጣን እየ። ትማሊ እየ ርእያ መፅአ፣ ኣይፈልጣን እየ። ኦኬ፣ ኣብ ቀጻሊ ሒዘካ ክኸይድ እየ። እሺ። ጎቦ ዝበሃል የለን፣ እምኒ ዝበሃል የብሉን እቲ ዓዲ። ኩሉ ማንጎ፣ ናይቲ ሰብኣይ ነይርዎ፣ ኣብ ሱቕ ይከውን እቲ ዓዲ። ኖ፣ ኖ፣ ኢትዮጵያ እቲ ዓዲ ብምሉእ እየ ዝብለካ ዘለኹ። ትግራይ እምኒ ዝበሃል የብሉ። እዚ ማንጎታት በዓል ሑመራ ማለትካ ድዩ? ክብሮማ? ኖ፣ ኖ፣ እዚ ጠቕላላ እንታይ ሑመርኡ፣ ሑመራ ደኣ ግደፎ እንዶ። ጠቕላላ እምበር እቲ ዓዲ እምኒ ዝበሃል የለ። ኤፋ ትፈልጦ እንዲኻ? ከሰተ ደሓር፣ ኣቶ ከሰተ ፈልጦ እዩ። ኣቶ ከሰተ ክሕግዝ። እወ፣ ናይ ኣነ ክሕግዘካ ስለምንታይ ተልካኒ፣ ንመጀመርያ ግዜ ትማል ወርሒ 5 ንኢትዮጵያ በፂሐ መፅየ። እታ ኢትዮጵያ ትበሃል ሃገር ረጊፀ እያ፣ ኣዲስ ኣበባ ማለት እዩ። ሕጂ ኣይፈልጦን እየ። እሞ ከመይ ርኢኻዮ? ትግራይ ኣይከድካን? ኣይኮንኩን፣ ኣዲስ ኣበባ ጥራይ። ካብ ኣዲስ ኣበባ ከማን ትድፈቶ ኩሉ በዓል ኣራብሳ ዝበሃል ቦታ ኣዝዩ ዘዘኻኽረካ እዩ። እሱ ጥራይ ፈትየ ካብ ሙሉእ ኣዲስ ኣበባ ማለት እዩ። ትግራይ ተትኸይድ በፂሐ እየ ኩሉ ናይ ኣዲስ ኣበባ። ብጀካ ወይኒ ካሊእ ኣይትበልዕን፣ ካብቲ ገደናታት ገለመለ ወፂኻ ካሊእ የለን። ሓሊፉካ? እዋ ኣይፈልጦን እየ። ኣዲስ ኣበባ ግን ኩሉ ርእየ እየ። እታ ዝፈተኽዋ ካብ ኣዲስ ኣበባ ተልካኒ ኣራብሳ ትበሃል ቦታ ንፋስ ዘለዎ ናይ ዓድና ዘዘኻኽር ደራውህ ገለመለ ዘለዎ ፈርያ ገለ ምሻሉ መሓረስ ገለ ኩሉ ደስ ኢሉኒ። ሓቀይ ሓቀይ ክስሕቐካ ኢለ እየ። ኣብቲ ኮመንት እንታይ ይብሉ ኣለዉ ይፈልጥን እየ። ኩሉ ብርከይ ገለመለ ርእሰይ ትሪኦ ብእምኒ ዝወደቕኩ በሰላታት እዩ ብርከይ። የእማን እዩ ተዓዲ። ኣብሬሽ ንመጻኢ ክትሪኣ ኢላትካ ኣላ። እምኒ ዲኻ ተርእየኒ? ኣብሬሽ ንመጻኢ ክትሪኣ ኢልካ ሕጀካ ከይደ ኢልካኒ። ኣቢተይ ከዓ እንታይ ኢላትኒ? ኣብሬሽ ደሓን ክትመጽእ ኢኻ ክትሪኣ ኢኻ ኢልሃኒ እሞ ተገምጢልካ ከዓ እምኒ ኣለዎ ኢልካ እሞ። እወ እምበርከ ብጀካ እምኒ ካልእ የለን ዝበሃለካ። ሑመራ ጎልጎል እዩ ብርግጽ እምኒ የብሉን። ሑመራስ ደሓን፣ ሑመራስ ሽግር የብሉን። ዝኾነ ግን፣ ቻው በሉ ገዛ ክፍት ትብል ኣላ። እሺ ክብረተይ፣ እወ ሰዓት ኣኺሉ እዩ፣ 2 ሰዓት ጌርና ኢና። ተው ብሰላም በሎ ክለ ተባሃለ እዩ። ዘቢባ ኣለኹ ድዩ? እዋ፣ ኣነ እውን የቐንየለይ፣ ምሳኹም ኣምስየ፣ እቶም ምሳና ዘምስኹም ብጣዕሚ ኣብርሽ ኢና ሓወይ፣ ቆልዑ መፂአና ንኾነ፣ ኣረዳ፣ ሰዓተይ እውን ኣኺሉ እዩ። የቐንየልና፣ ምሳና ሓወይ፣ ዘምስኹም። ኩላትኩም ኣሕዋት ብልቢ እየ ዘመስግነኩም። ብልቢ ደሓን ኣይትውረዱ። ኣይትውረዱ። ወሪዱ ድዩ? ኣለዉ፣ ኣለዉ እኮ ኣብርሽ። እወ፣ እተው ብሰላም ከይበልና ሳይ ንኺድ ማለት እዩ። እሺ፣ ሕራይ ዘምረና ኣብርሽ ሓወይ፣ ቆልዓ ሃልየን እምበር፣ ሓጎስ ምዃና ዓቕሚ። ግን ብልቢ እየ ዘመስግነኩም ኩላትኩም፣ እዞም ኣብዚኣ ዘምስኹም ግዜኹም ሰዊእኹም። የቐንየለይ እዞም ኣሓተይ። ናባኻ ኣብርሽ ሓወይ። ኣነ ኣመስግነ ቅድም፣ ድሕሪኡ እተው ሰላም ስለ ዘየለ ኩልና ሸረ ሸረ ክንብል ኢና። በቃ፣ እሺ፣ እተው ብሰላም ዘምረና፣ ከምኡ ዘምረና ሓወይ። እሺ፣ ወዲኺ? እወ። እሺ። በስመ አብ ወወልድ መንፈስ ቅዱስ ዋህድ አምላክ አሜን። እግዚኣብሔር ኣምላኽና ዝተረፈ ሰዓታትና ባሪኹ ስለዝሃበና፣ ድማ ዝተረፈ ሰዓታትና ባሪኹ ቀዲሱን ይሃበና። እግዚኣብሔር ኣምላኽ እተው ብሰላም ክንብል ኢና። እተው በሰላም፣ እተው በሰላም፣ እተው በሰላም፣ እተው በሰላም፣ እተው በሰላም፣ እተው በሰላም። እግዚኣብሔር ምስ ኩላትና ይኹን። ኣሜን። ድንግል ማርያም ምስ ኩላትና ትኹን። ኣሜን። እተው በሰላም፣ እተው በሰላም፣ እተው በሰላም፣ እተው በሰላም፣ እተው በሰላም፣ እተው በሰላም። እግዚኣብሔር ምስ ኩላትና ይኹን። ኣሜን። ድንግል ማርያም ምስ ኩላትና ትኹን። ኣሜን። እግዚኣብሔር ምስ ኩላትና ይኹን። ኣሜን። ድንግል ማርያም ምስ ኩላትና ትኹን። ኣሜን። እተው ሰላም፣ እተው በሰላም፣ እተው በሰላም። እግዚኣብሔር ምስ ኩላትና ይኹን። ኣሜን። ድንግል ማርያም ምስ ኩላትና ትኹን። ኣሜን፣ ኣሜን፣ ኣሜን። እግዚኣብሔር ኣምላኽና ስለ ሓጢኣቱ ከይጸበበ ኣብዛ ሰዓት እዚኣ ስለ ዘምጻና፣ ኣጀሚሩ ስለ ዘፈጸመና፣ ክብርን ምስጋናን ኣምልኾን ውዳሴን ሎሚን ንዘንተ ዕለት ይኹን። ንዓይኒ ድኹም ሓጢኣተኛ ባርያ እግዚኣብሔር ኣምላኽ ሓውኹም ስለ ዝሰማዕኩምኒ፣ ኣብቲ ትገብርዎ ጾምን ምህለላን እግዚኣብሔር ኣምላኽ ጽን ይስማዕኹም። ዝነጠበን ዝጎደለን ብኣፍ መላእክቲ ይተኣርመለይ። ወስብሐት እግዚኣብሔር ወወላዲቱ ድንግል ወለመስቀሉ ክቡር። ይትአኮት ይሰባሕ ወኩሉ ግዜ ወኩሉ ሰዓት ኣሜን። ካባኹም ፈሊጠ ዘይኮነስ ንበረኸት ኮነን ኢለ። ኣሜን ኣሜን። ቃለ ህይወት የስምዓልና። ኣሜን። ሓወይ ብጣዕሚ ደስ ዘብል መዝሙር። እግዚኣብሔር ኣምላኽ ሰላም መዓልቲ ዋዕላና፣ ሰላም ለይቲ ክሕድረና ናቱ ቅዱስ ፍቓድ ይኹን። ክብረት ይሃበልና። ኣመስግንዎ ከሰተ ሓወይ። ኤፍየ ኣለኹም ዲኹም? ኣሜን ኣሜን። ጸጋውን በረኸቱን የብዝሓልካ ኣብርሽ። ኣሜን ከሰተ ሓወይ። ኤፋ ሓወይ ሰብ ኣለዎ መስለኒ። በቃ በሉ የቐንየለይ ተንፋተይ ከሰተ ሓወይ። ከባሪ ወሪዱ። ኣራይ በል የቐንየልና፣ እስከ ክብረት ሃበልና፣ ሰናይ ለይቲ ይግበረልና። ኣሜን። ዘለኩም ግዜ ከዓኒ የቐንየልና። ኣብ ኮለና ኣፀውና። ሓራይ።